ራንዴሌ ቤከተባሱባ። ጸውዕዎ ንመንፈስ ቅዱስ። ሃሌሉያ። ሎሚ ሃሌሉያ ከይባረኽካኒ ይገድፈካኒ ከም ዝተጻሕፈ። ቤሊካታካታካታካታ ሻታባሃታ ኤቪኒያማሃታካታ ሊብራዳካታያ ቬኒማታካታ ቬሌከተ ብሮሆቶ ዣባጋዳ በጋዳ ኤቪኒያማሃታ ፕራሳታ ሊብራካታ ኤቬኔማንታካታ ዣካቶ ብራሃ ኤሊብራካታ ፔሌበከተከተ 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 ላሱብራሃታ ቬኒካታ ቬኒካታ ዣሃንዳ ክራአቶቫ ሊብራሃ ቤለበደበደበደ ሻታካታካታ ላካታያ ዠከተ ብራዳያ። ጽቡቕ ትገብር ኢየሱስ፣ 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 ኢየሱስ። ላቲካታ ለበደበደበደበደበደበደበደውስ ዠበደበደበደበደበደበደውስ ረበደበደበደበደበደውስ ራካታ ሻታያ ኤቭሪና ማንዳ ራካቶስ ካሊብራያ። ምላዮ ነዚ ቦታ በሎ እስኪ። መንፈስ ቅዱስ ምላዮ ነዚ ቦታ፣ ምላዮ ነዚ ቦታ። ላፓካቶስ ካሊብራሃ ዠከቴ ብራዲካታ ሊብራሃታ ካታ ብራካታ ለበደበደበደበደበደ። ምላዮ ነዚ ቦታ መንፈስ ቅዱስ፣ ምላዮ ነዚ ቦታ መንፈስ ቅዱስ። ናይ እግዚኣብሔር መንፈስ ምላዮ፣ ናይ እግዚኣብሔር መንፈስ ምላዮ። ጸውዕዎ ነዚ መንፈስ እዚ ንቑሩብ ደቃይቕ ጸውዕዎ። ሃሌሉያ። ይጽዋዓካ ኣለኹ መንፈስ እግዚኣብሔር። ሬከቴ ፓሳካታ ኤሊፍራዳ ካሻታ ሌብሬዴ ኬቴ ሳካታ ቤሊፍራና ካቶስከማ ኤፍሪናሃታ ሊብራስ ካታያ ዣማንዳ ካታያ ሊብራ ካታያ ቬኒካ ሶቶ ሊብራሃታያ ዠከቴ ብራሃታ ብራስካታ ለበደበደበደበደበደ ዣካታ ብራሃታ ካታ ላቶ ብራኢደባ ዣሂደባካ ረበደበበ። ጸውዖ፣ ጸውዖ ነዚ መንፈስ እዚ። ሊብራ ኣንዳ ካታ። ላባሃዲ ላባጋዶስካ እጀለበገደለ በገደሎስካ ብራሃዲ ላማጋደለ በገደለባ እልብልግልብልግልብልግልብልግል ዣሃንዳ ካታያ እበደለ በደለ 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 በለይ ራካታ ካታ ካታ። ምልኣዮ ነዚ ጉባኤ፣ ምልኣዮ እዚ ጉባኤ። እዚ ጉባኤ ብስምካ ይቀደስ። እዚ ሰብ ኩሉ ብስምካ ይቀደስ። ህዝብኻ ብስምካ ይቀደስ። ሰማያትና ብስምካ ይቀደስ። እዚ ጉባኤ ይቀደስ ብሽም የሱስ፣ ይቀደስ ብሽም የሱስ። ፋላባጋዳ ለባጋዳ ሻቶባ ቪላካታ። ኢየሱስ ኢየሱስ ክበሃል እዩ ኣብዚ ቦታ። ኢየሱስ ገኒኑ ክውዕል እዩ ኣብዚ ቦታ። ኢየሱስ በዓል ናዝሬት ገኒኑ ክውዕል እዩ ኣብዚ ቦታ። ኢየሱስ ክርስቶስ ጎይታን ኣምላኽን። ሃሌሉያ። ሽም እግዚኣብሔር ኣምላኽ ብሩኽ ይኹን። ኣሜን። ሓደ ግዜ የሱስ ኣብቲ ቤት መቕደስ ከሎ ኢዱ ዝነቐጸት ሰብኣይ መጺኡ። ፈሪሳውያን ከኣ ብሕጊ ተታሒዞም ኣለዉ። ኢዱ ዝነቐጸ ኣይግድሶም፣ ዓይኑ ዝዓወረ ኣይግድሶም፣ ዝሓመመ ኣይግድሶም እዩ። ሰንበቶም ጥራይ ዘገድሶም። የሱስ ከኣ ሰንበት ኣየገድሶን እዩ። የሱስ ከኣ ካልእ እዩ ዘገድሶ። የሱስ ናትኪ ነገር እዩ ዘገድሶ። የሱስ ናትካ ነገር እዩ ዘገድሶ። ሽዑ ሓቲትዎም፣ ብሰንበትሲ ነዚ ዝነቐጸ ኢዱ ምሕዋይ እዩ ግቡእ ድዩ ኣይኮነን ኢሎም። ኩሎም ኣጉረምሪሞም፣ ኣጉረምሪሞም። እስኪ የሱስ ደንጋጺ ይበሉ። የሱስ ደንጋጺ ይበሉ። ነቲ ኢዱ ሕዊዎ። ሽዑ እንታይ ኢሎም? ብሰንበትሲ ጽቡቕ ምግባር ዶ ኣይከኣልን እዩ? የሱስ ጽቡቕ ጥራይ ዝገብር፣ ጽቡቕ ጥራይ ዝገብር የሱስ። ናይ ፈሪሳውያን ሕጊ ኣይግድሾን እዩ። ናይ ሄሮድሳውያን ሕጊ ኣይግድሾን እዩ። ናይ ኣጋንንቲ ሕጊ ኣይግድሾን እዩ። ናይ ዓለም ሕጊ ኣይሕግዞን እዩ። መጺኡ ጽቡቕ ጥራይ ዝገብር የሱስ። ነዚ መጽሓፍ ቅዱስ እንዳዘረ ጽቡቕ ዝገበረ ኢልዎ። ሃሌሉያ። ኢየሱስ ንስኻ ክትጥንቀቐለይ ክትኮነኒ ጎይታይ ኣምላኸይ። ኣነ መን እየ ቤተይ ከ እንታይ እያ? ሃሌሉያ። ዝራሕራ እናሓደረ የገርመኒ ካብ ሞት ምትራፈይ። ኣነ መን እየ ቤተይ ከ እንታይ እያ? ዝራሕራሕካለይ እናሓደረ የገርመኒ ካብ ሞት ምትራፈይ። ምድረ በዳ ናብ ገነት ለዊጥካዮ፣ ደረቕ ምድሪ ዓይኒ ማያት ኣፈልፊልካዮ። ራዳዳዳዳዳ። ምድረ በዳይ ናብ ገነት ለዊጥካዮ፣ ደረቕ ምድሪ ዓይኒ ማያት ኣፈልፊልካዮ። ከምታ ብዙሕ ማይ ዝሰተየ ኣታኽልቲ ኣጸቢቕካዮ ለዊጥካዮ ነገራተይሲ። ከምታ ብዙሕ ማይ ዝሰተየ ኣታኽልቲ ኣጸቢቕካዮ ለዊጥካዮ ነገራተይሲ። ቋንቋይ ለዊጥካዮ፣ ዘረባይ ቀይርካዮ፣ ምረተይ ወሲድካ ምስጋና መሊእካዮ። ታሪኸይ ለዊጥካዮ፣ ናብራይ ለዊጥካዮ፣ ውርደተይ ወሲድካስ ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ። እንደገና ሰሊምካዮ ምእማነይ፣ ጣዕሚ ሂቡ ኣወቂብካዮ ኩሉ ነገረይ። እንደገና ሰሊምካዮ ምእማነይ፣ ጣዕሚ ሂቡ ኣወቂብካዮ ኩሉ ነገረይ። ከምታ ብዙሕ ማይ ሰተየ ኣታኽልቲ ጸቢቕካዮ ለዊጥካዮ ነገራተይሲ። ከምታ ብዙሕ ማይ ዝሰተየ ኣታኽልቲ ኣጸቢቕካዮ ለዊጥካዮ ነገራተይሲ። ኢየሱስ፣ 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 ሃሌሉያ። ኢየሱስ፣ ኢየሱስ፣ ኢየሱስ። ጸውዕዎ ነዚ ስም ሓንሳእ፣ ሃሌሉያ። የሱስ፣ የሱስ፣ የሱስ። እናጸዋዕክዮ ደስታ ክመልኣኪ ጸውዕዮ። የሱስ። ኣብ ስሙ ሓይሊ ኣሎ። ሃሌሉያ። ኣብ ስሙ ቅብኣት ኣሎ። ሃሌሉያ። ኣብ ስሙ ደስታ ኣሎ። ሃሌሉያ። የሱስ። እረ ንዓይሲ፣ ንዓይሲ ምሕረትካ በዚሑለይ እኔኹ ቅድሜኻ ደው ኢለ። ኦዳ ማዳ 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 ማዳ። ንዓይሲ ምሕረትካ በዚሑለይ። ሃሌሉያ። እኔኹ ቅድሜኻ ደው ኢለ። እረ ንዓይሲ፣ ንዓይሲ ምሕረትካ በዚሑለይ እኔኹ ቅድሜኻ ደው ኢለ። ንዓይሲ ምሕረትካ በዚሑለይ እኔኹ ቅድሜኻ ደው ኢለ። ንዓይሲ ምሕረትካ በዚሑለይ። እኔኹ ቅድሜኻ ደው ኢለ። ንዓይሲ ምሕረትካ በዚሑለይ እኔኹ ቅድሜኻ ደው ኢለ። ንዓይሲ፣ ንዓይሲ ምሕረትካ በዚሑለይ እኔኹ ቅድሜኻ ደው ኢለ። ንዓይሲ ምሕረትካ በዚሑለይ እኔኹ ቅድሜኻ ደው ኢለ። ንዓይሲ ምሕረትካ በዚሑለይ እኔኹ ቅድሜኻ ደው ኢለ። ሃሌሉያ። ንዓይሲ ምሕረትካ ራማሻ ካታባሃንዳ ፍራሃዲዳ ካቶስ ሬከቴ ባሳታካ ማሻ ካታባሃ። ንዓይሲ፣ ንዓይሲ ምሕረትካ በዚሑለይ እኔኹ ቅድሜኻ ደው ኢለ። ንዓይሲ ምሕረትካ በዚሑለይ። ሃሌሉያ። እኔኹ ቅድሜኻ ደው ኢለ። ላላላላቦስ። ንዓይሲ ምሕረትካ በዚሑለይ እኔኹ ኣብ ቅድሜኻ ደው ኢለ። ንዓይሲ ምሕረትካ በዚሑለይ እኔኹ ቅድሜኻ ደው ኢለ። ሃሌሉያ። ኣምላኽና ሰናይ እዩ። ሽም እግዚኣብሔር ኣምላኽ ብሩኽ ይኹን። ስም የሱስ ክርስቶስ ብሩኽ ይኹን። እስኪ ስም የሱስ ብሩኽ ይኹን በሉ። ሽም የሱስ ብሩኽ ይኹን በሉ። ኣብ ሰማይ ብሩኽ ይኹን በሉ። ኣብዚ ምድሪ ይባረኽ በሉ። ኣብ ሰማይ ይባረኽ በሉ። ስም የሱስ ይኽበር በሉ። ስም የሱስ ይግነን በሉ። ስም የሱስ ልዕል ይበል በሉ። ስም የሱስ ይግነን በሉ። ኣብ ሰማይ ይግነን በሉ። ኣብዚ ቦታ ይግነን በሉ። ኣብዚ ምድሪ ይግነን በሉ። ስም እግዚኣብሔር ይባረኽ በሉ። ስም እግዚኣብሔር ይባረኽ በሉ። ስም እግዚኣብሔር ልዕል ይበል በሉ። ስም እግዚኣብሔር ልዕል ይበል። ሽም እግዚኣብሔር ልዕል ይበል። ሽም እግዚኣብሔር ልዕል ይበል። ኦሆ፣ ኦሆ፣ ሌማና ማና ማና ሞስ። ዓይንኹም እስከ ጨፍኑ ሓንሳእ። ሃሌሉያ። ኤፍራዳ ካታ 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 ካታ። መጽሓፍ ቅዱስ ከምኡ ኢሉ፣ እንታይ ኢሉ መሲልኩም መጽሓፍ ቅዱስ? ዘስተምህሮም ቅዱስ መንፈስ ከሃብካዮም ምስ በለ፣ ካብ ኣፎም ማና ኣየጉደልካን ኢሉ፣ ዝስተ ጽሩይ ማይ ከኣ ሃብካዮም። እዚ መዓስ መሲልኩም? ደቂ እስራኤል እንዳበደልዎ ከለዉ ከም ዝገብረሎም ነይሩ ኣምላኽ። ኣሜን ዶ? እንዳሸገርዎ ከለዉስ ቅዱስ መንፈሱ ሂብዎም። እንዳሸገርዎ ከለዉስ ማና መጊብዎም። እንዳሸገርዎ ከለዉስ ዝስተ ማይ ሂብዎም። ንዓኻ ኸ ደኣ እሞ? ንዓኺ ኸ? ኢየሱስ ዝረኣየልካ፣ ኢየሱስ ዝረኣየልኪ። እስከ ከምልኾ እየ ነዚ ኣምላኽ በሉ። እስከ ዓው ኢልኩም ሽም ኣምላኽ ይባረኽ እስከ በሉ። ሽም እግዚኣብሔር ይባረኽ በሉ። ሽም እግዚኣብሔር ይባረኽ በሉ። ሽም እግዚኣብሔር ይባረኽ በሉ። ሽም እግዚኣብሔር ይባረኽ። ሽም እግዚኣብሔር ይባረኽ። ኣነ ፈትየ ንኸምልኸካ፣ ጎይታ ህይወተይ ኢለ ሸይመካ፣ ትርጉም የብሉን ከንቱ እዩ ኩሉ። ዕጋበተይ፣ ዕጋበተይ ኢየሱስ ኢኻ። ኣነ ፈትየ ንኸምልኸካ፣ ሃሌሉያ፣ ጎይታ ህይወተይ ኢለ ሸይመካ፣ ትርጉም የብሉን ከንቱ እዩ ኩሉ። ዕጋበተይ፣ ዕጋበተይ ኢየሱስ ኢኻ። ኧረ ኣነ ፈትየ፣ ኣነ ፈትየ ንኸምልኸካ፣ ጎይታ ህይወተይ ኢለ ሸይመካ፣ ትርጉም የብሉን ከንቱ እዩ ኩሉ። ዕጋበተይ ኢየሱስ ኢኻ። ኧረ ኢየሱስ እኮ፣ ኢየሱስ እኮ ኣይለመንን፣ ኢየሱስ እኮ ኣይለመንን፣ ኢየሱስ እኮ ኣይለመንን፣ ኢየሱስ እኮ ኣይጸገብን። ሃሌሉያ። ኢየሱስ እኮ ኣይጸገብን። ኢየሱስ እኮ ሰውን ይወዳል። ሃሌሉያ። ኢየሱስ እኮ ሰውን ያከብራል። ኢየሱስ እኮ እኔን ይወዳል። ኢየሱስ እኮ ኢየሱስ እኮ አይለመድም። እስኪ ከምዚ በልዎ፣ በቃኝ የማልለው፣ ይለፈኝ የማልለው፣ ሰለቸኝ የማልለው ያንተ ህልውናህ፣ ደስታዬ ያለበት ያለፈ ሰላሜ መገኘት ነው መዋያ ማደሪያዬ። ኧረ በቃኝ፣ በቃኝ፣ በቃኝ የማልለው፣ ይለፈኝ የማልለው፣ ሰለቸኝ የማልለው ያንተ ህልውናህ፣ ደስታዬ ያለበት ያለበት ሰላሜ መገኘት ነው መዋያ። ኧረ በቃኝ የማልለው፣ በቃኝ የማልለው፣ ይለፈኝ የማልለው፣ ሰለቸኝ የማልለው ያንተ ህልውናህ፣ ደስታዬ ያለበት ያለፈ ሰላሜ መገኘት ነው መዋያ ማደሪያ። እስኪ ከምዚ በሎ፣ ሃሌሉያ። አለ፣ ኢየሱስ አለ፣ አለ፣ ኢየሱስ ኣብዚ ቦታ አለ፣ ኢየሱስ አለ፣ አለ፣ እግዚአብሔር አለ፣ አለ፣ እግዚአብሔር አለ፣ አለ፣ እግዚአብሔር አለ፣ አለ፣ እግዚአብሔር አለ። ኧረ አለ እንደገና። አለ። እንደገና ሃሌሉያ። ኣለ። ኢየሱስ ኣሎ ብርግጽ ኣብዚ ቦታ። ኣለ። ላማጃና ማጋዳቦስ። ኣለ። ከበርትዓክለ ኢየሱስ ኣብዚ ቦታ። ሃሌሉያ። ኣለ። ኣለ። እግዚአብሔር ኣለ። ኣለ። እግዚአብሔር ኣለ። ኣለ፣ ኣለ። ኣለ። እግዚአብሔር ኣለ። ኣለ። እግዚአብሔር ኣለ። ኧረ ከምዚ በልዎ። ንድኹም ሓይሊ፣ ስኑፍ ብርትዐ፣ ሓገዙ ኢኻ ንዝቓሕተወ። ኧረ ንድኹም፣ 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 ንድኹም ሓይሊ፣ ንስኑፍ ብርትዐ፣ ሓገዙ ኢኻ ንዝቓ ኧረ ኣለ፣ ኣለ፣ እግዚአብሔር ኣለ፣ ኣለ፣ እግዚአብሔር ኣለ፣ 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 እግዚአብሔር ኣለ፣ ኣለ፣ እግዚአብሔር ኣለ። ኣለ፣ ኣሎ፣ ኢየሱስ ኣሎ ብርግጽ። ኣለ። ኦራ ማዳ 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 ሞሮስ። ኣለ። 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 እግዚአብሔር ኣለ። ኣለ። እግዚአብሔር ኣለ። ኣለ። እግዚአብሔር ኣለ። ኣለ። እግዚአብሔር ኣለ። ከመይ ኢሉ ኾነለይ ኢየሱስ ከፍቅረኒ፣ ንዓይ ድኹም ሕዙን ፈትዩ ከቕርበኒ፣ ዝረአ ዘይረአ። ከመይ ኢሉ ኾነለይ ኢየሱስ ከፍቅረኒ፣ ንዓይ ድኹም ሕሱር ፈትዩ ከኽብረኒ፣ ዝረአን ዘይርአን ኩሉ ዝፈጠረ፣ ከመይ ኢሉ ኾነለይ ክብለኒ ጓለየ። ከፍቅረኒ፣ ንዓይ ድኹም ሕሱር ፈትዩ ከኽብረኒ፣ ዝረአን ዘይርአን ኩሉ ዝፈጠረ፣ ከመይ ኢሉ ኾነለይ ክብለኒ ጓለየ። ተዓዊተ ተመስገን፣ ተመስገን ኣምላኸይ። ተዓዊተ ተመስገን፣ ተመስገን ተዓዊተ ተመስገን፣ ተመስገን ኢየሱሰይ። ተዓዊተ ተመስገን፣ ተመስገን ኢየሱሰይ። ሃሌሉያ። ሃሌሉያ፣ ሃሌሉያ። እግዚኣብሔር ሰናይ እዩ። ሃሌሉያ። እግዚኣብሔር ሰናይ እዩ። ሃሌሉያ። እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። ምሕረቱ ኸኣ ንዘለኣለም ይነብር። እግዚኣብሔር ሰናይ እዩ። ምሕረቱ ኸኣ ንዘለኣለም ይነብር። እግዚኣብሔር ሰናይ እዩ። ምሕረቱ ኸኣ ንዘለኣለም ይነብር። ስለዚ ኣመስግንዎ ይብል ቃል ኣምላኽ። ሃሌሉያ። ሃሌሉያ። እቲ ምሕረቱ ንዘለኣለም ዝነብር እግዚኣብሔር ስሙ ይባረኽ። ሃሌሉያ። ሃሌሉያ ኣሕዋተይ፣ እግዚኣብሔር ለውሃቱ ካብ ህይወት ይበልጥ እዩ። ሃሌሉያ። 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 እግዚኣብሔር ለውሃቱ ካብ ህይወት ይበልጥ እዩ። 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 ሃሌሉያ። ሃሌሉያ። Thank you, Jesus. ምሕረትካ እንክሓስቦ ከለኹ፣ ለውሃትካ ክዝክሮ ከለኹ፣ ተማሪኸ የእዳወይ የዘልዕል፣ ናተይ ዝብሎ ከም ዘየለ ዝክር። ምሕረትካ እንክሓስቦ ከለኹ፣ ለውሃትካ ክዝክሮ ከለኹ፣ ተማሪኸ የእዳወይ የዘልዕል፣ ናተይ ዝብሎ ከም ዘየለ ዝክር። ዝቖርዓሉ የብለይ ናተይ ዝብሎ፣ እዚ ኣሎኒ ናብ ቅድሜኻ ዝምክሖ። ንስኻ ኢኻ ምንጪ ኩሉ ናይ ጽቡቐይ፣ ዝሃብካኒ እዩ ዘሎኒ ኢየሱሰይ። ኢየሱሰይ፣ ኢየሱሰይ፣ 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 ዝሃብካኒ እዩ ዘሎኒ ኢየሱሰይ። ምሕረትካ እዩ ኣቒሙኒ ዘሎ፣ ዘይምምስጋን ከመይ ኢለ ክኽእሎ? ፍቕርኻ እዩ ሓቒፉኒ ዘሎ፣ ዘይምዝማር ከመይ ኢለ ክኽእሎ? ጸጋኻ እዩ ዘንብረኒ ዘሎ፣ ዘይምምስጋን ከመይ ኢለ ክኽእሎ? ስቕ ኣይብልን ጸጋኻ ከም ዘይጠዓመ፣ ስቕ ኣይብልን ከም ዘይፈወስካኒ ሓሚመ፣ ስቕ ኣይብልን ንሞተይ ከም ዘይሰዓርካ፣ ስቕ ኣይብልን ህይወተይ ከም ዘይባረኽካ፣ ስቕ ኣይብልን ምሕረትካ ከም ዘይጠዓመ፣ ስቕ ኣይብልን ከም ዘይፈወስካኒ ሓሚመ፣ ስቕ ኣይብልን ህይወተይ ከም ዘይሰዓርካ። ኣይብልን ህይወተይ ከም ዘይባረክ። ኢየሱስ፣ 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 በዓል ውዕለታይ ንነፍሰይ ዘዕረፍካ፣ ትርድኣለይ ትድግፈኒ ድኻመይ ርኢኻ፣ በዓል ውዕለታይ ዘዕረፍካ፣ ትርድኣለይ ትድግፈኒ ድኻመይ ርኢኻ። ምሕረትካ እዩ ዘንብበኒ ዘሎ፣ ዘይምምስጋን ከመይ ኢለ ክኽእሎ? ፍቕርኻ እዩ ዘቑርበኒ ዘሎ፣ ዘይምዝማር ከመይ ኢለ ክኽእሎ? ጸጋኻ እዩ ዘንብበኒ ዘሎ፣ ዘይምምስጋን ከመይ ኢለ ክኽእሎ? ኧረ ስቓይ የብለን ጸጋኻ ከም ዘይሰዓበ፣ ስቓይ የብለን ከም ዘይፈወስካ ንሓሚመ፣ ስቓይ የብለን ንሞተይ ከም ዘይሰዓርካ፣ ስቓይ የብለን ህይወተይ ኣለይ ትድግፈኒ ድኻመይ ርኢኻ። በዓል ውዕለተይ ንነፍሰይ ዘዕረፍካ፣ ትርድኣለይ ትድግፈኒ ድኻመይ ርኢኻ። ፍቕርኻ እዩ ዘሎ፣ ዘይምምስጋን ከመይ ኢለ ክኽእሎ? ፍቕርኻ እዩ ዘሎ፣ ዘይምዝማር ከመይ ኢለ ክኽእሎ? ጸጋኻ፣ ጸጋኻ እዩ ዘሎ። ከመይ ኢለ ክኽእሎ? መንበሪየይ ኢኻ፣ መንበሪየይ ኢኻ፣ መንበሪየይ ኢኻ። ሃሌሉያ። መንበሪየይ ኢኻ፣ መንበሪየይ ኢኻ፣ መንበሪየይ ኢኻ፣ መንበሪየይ ኢኻ። ሃሌሉያ። መንበሪየይ ኢኻ፣ መንበሪየይ ኢኻ፣ መንበሪየይ ኢኻ፣ መንበሪየይ ኢኻ። ሃሌሉያ። መንበሪየይ ኢኻ፣ መንበሪየይ ኢኻ። ሃሌሉያ። ትርጉም ምንባረይ ንስኻ ኢኻ፣ ትርጉም ምንባረይ ንስኻ ኢኻ፣ ትርጉም ምንባረይ ንስኻ ኢኻ፣ ትርጉም ምንባረይ ንስኻ ኢኻ። ፈትዩሳለኻ፣ ምንባረይ ፈትዩሳለኻ፣ ምንባረይ ፈትዩሳለኻ። ትርጉም ምንባረይ ንስኻ ኢኻ፣ ትርጉም ምንባረይ ንስኻ ኢኻ፣ ትርጉም ምንባረይ ንስኻ ኢኻ፣ ትርጉም ምንባረይ ንስኻ ኢኻ። ምንባረይ ፈትዩሳለኻ፣ ምንባረይ ፈትዩሳለኻ፣ ሳላኻ። ጎይታ ሳላኻ እዩ ናባኻ ዝተላለዩ ናብራይ ጥዕሞ ናብራይ ጥዕሞ። ሃሌሉያ። ናብራይ ጥዕሞ። ሃሌሉያ። ሃሌሉያ። ጎይታ ሳላኻ እዩ ካባኻ ዝተላለየ ናብራይ ጥዕሞ። ናብራይ ጥዕሞ። የሱስ ተጥዕመሉ። ናብራይ ጥዕሞ። ሃሌሉያ። ጎይታ ሳላኻ እዩ ካባኻ ዝተላለየ ናብራይ ጥዕሞ። ናብራይ ጥዕሞ። ናብራይ ጥዕሞ። ሃሌሉያ። ከምዚ ስለ ዝኾንኩ፣ ከምዚ ስለ ዝኾንኩ፣ ንዓይ ድማ ኸለተ ኣይኮንኩን ዘለኹ። ብምሕረት ዓቢ ኣምላኽ ተንብረኒ ኣለኻ። ሰላመይ ኮይነ ኣለኹ ኣብ በረኻት ኣእዳውካ። ከምቲ ስለ ዝኾንኩ፣ ከምቲ ስለ ዝኾንኩ፣ ንዓይ ድማ ኸለተ ኣይኮንኩን ዘለኹ። ብምሕረት ዓቢ ኣምላኽ ተንብረኒ ኣለኻ። ሰላመይ ኮይነ ኣለኹ ኣብ ብሩኻት ኣእዳውካ። ቀላጽምካ ይፈናኒ ኣለዋ። ዘላለማዊ ቀላጽምካ የሪፈናኒ ኣለዋ። ዘላለማውያን ቀላጽምካ የሪፈናኒ ኣለዋ። ዘላለማውያን ቀላጽምካ የሪፈናኒ ኣለዋ። ጎይታ ሳላኻ እዩ ካባኻ ዝተላለየ ናብራይ ጥዕሞ። ናብራይ ናብሩ ዝጠዓመ፣ ሃሌሉያ። ናብራይ ጥዕሞ፣ ሃሌሉያ። ኧረ ጎይታ፣ ጎይታ ሳላኻ እዩ ካባኻ ዝተላዕለ እዩ። ናብራይ ጥዕሞ፣ ናብራይ ጥዕሞ፣ ናብራይ ጥዕሞ። ሃሌሉያ። ጎይታ ሳላኻ እዩ ካባኻ ዝተላዕለ እዩ። ናብራይ ጥዕሞ፣ ናብራይ ጥዕሞ፣ ናብራይ ጥዕሞ። ሃሌሉያ። ከምቲ ስለ ዝኾንኩ፣ ከምቲ ስለ ዝኾንኩ፣ ንዓይ ድማ ኸለተ ኣይኮንኩን ዘለኹ። ብምሕረት ዓቢ ኣምላኽ ተንብረኒ ኣለኻ። ሰላመይ ኮይነ ኣለኹ ኣብ ብሩኻት ኣእዳውካ። ቀላጽምካ የሪፈናኒ ኣለዋ። ቀላጽምካ ደጊፈናኒ ቀላጽምካ ደጊፈናኒ። ጸጋ የበዛለ እንደኔ ያለ፣ እንደኔ ያለ፣ አቤት ጸጋ የበዛለ እንደኔ ያለ፣ እንደኔ ያለ። ላመስግን እንጂ ስላደረግልኝ ምን ቃል አለ? ሌላ ምን ቃል አለ? ላመስግን እንጂ ስላደረግልኝ ሌላ ምን ቃል አለ? ሌላ ምን ቃል አለ? እኔ በልቤ እኔ የምመኘው አንተን ማመስገን ስምህን ማክበር ነው። ዓይኔን በርቶልኝ በውስጥ ሀሳቤ አይቼ ተገቤ ኧረ ሁሌ ሁሌ በልቤ እኔ የምመኘው አንተን ማመስገን ስምህን ማክበር ነው። ዓይኔን በርቶልኝ የውስጥ ሀሳቤ አይቼ ልኑር ተግቤ፣ ልኑር ተግቤ። ስላደረግልኝ ሌላ ምን ቃል አለ? ምን ቃል አለ? ስላደረግልኝ ሌላ ምን ቃል አለ? ምን ቃል አለ? ላመስግን እንጂ ስላደረግልኝ ሌላ ምን ቃል አለ? ሌላ ምን ቃል አለ? በልቤ እኔ የምመኘው አንተን ማመስገን ስምህን ማክበር ነው። ዓይኔን በርቶልኝ የውስጥ ሀሳቤ አይቼ ልኖር ተገቤ፣ ልኖር ተገቤ። ሁሌ በልቤ እኔ የምመኘው አንተን ማመስገን ስምህን ማክበር ነው። ዓይኔን በርቶልኝ የውስጥ ሀሳቤ አይቼ ልኖር ተገቤ። ሌላ ምን ቃል አለ? ላመስግን እንጂ ስላደረግልኝ ሌላ ምን ቃል አለ? ሌላ ምን ቃል አለ? ላመስግን እንጂ ስላደረግልኝ ሌላ ምን ቃል አለ? ቃል አለ። ሃሌሉያ። ሃሌሉያ። ኢየሱስ። ሃሌሉያ። ኢየሱስ። ሃሌሉያ። ፍትወይ ጥዑም ኢኻ። ሃሌሉያ። ፍትወይ ጥዑም ኢኻ። ሃሌሉያ። ፍትወይ የሱስ ጥዑም ኢኻ። ፍትወይ የሱስ ጥዑም ኢኻ። ሃሌሉያ። ካብ ኩሉ ኢኻ ትምረጽ የሱስ። ሃሌሉያ። ካብ ኩሉ ኢኻ ትሕረ የሱስ። ካብ ኩሉ ኢኻ ትሕረ። ሃሌሉያ። ሃሌሉያ። ምስ ማንም ዘየወዳደሮ ምርጫ ኢኻ የሱስ። ምስ ማንም ዘየቐምጠካ ምርጫ ኢኻ የሱስ። ናይ መወዳእታ ምርጫ እዩ። ሃሌሉያ። ካልኣይ ዘይብልካ ተወዳዳሪ ምርጫ እዩ። ሃሌሉያ። የሱስ፣ ሃሌሉያ። ምርጫ ኢኻ ንዓይ የሱስ። ሃሌሉያ። ፍትወ የሱስ። ምርጫ ኢኻ የሱስ። ሃሌሉያ። ካልኣይ ዘይብሉ ምርጫ፣ ሓደ በይኑ ምርጫ የሱስ። ሃሌሉያ። ፍትወ የሱስ። ካብ ኩሉ ትሕረ፣ ካብ ኩሉ ትሕረ የሱስ። ሃሌሉያ። ካብ ኩሉ ኢኻ ትሕረ። ሃሌሉያ። ፍትወይ ጥዒመዮ ኣብ ህይወተይ፣ ካብ መዓር ወለላ ዝመቀረዮ። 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 ካብ ኣፉ ክቡር ዘፈረ ወፀ፣ ዝማጎቶ የለን ዋላ ዝፃረር። ድምፁ ከም ብዙሕ ማያት እዩ፣ ዝሰምዖ ዘበለስ ብኡ ይግረም። ኣብ መኣዱ ባህ ኢሉኒ እቕመጥ፣ ጠጥዕሙ ሰቲ ሰስብሖ በለ። ምስ ፍትወይ ብሓጎስ ትወፅእ፣ ብሓይሊ ክብሮስ ኣብ ኩሉ ገጽ። ሃሌሉያ። እስኪ ሽብሸባ። ሃሌሉያ። ኢየሱስ ዕልልታ እስኪ ነዚ ኣምላኽ እዚ። ሃሌሉያ። ዝግብኦ ዕልልታ። ሃሌሉያ። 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 ሽብሸባ። ሃሌሉያ። ሽብሸባ ዕልልታ። ሃሌሉያ። ኢየሱስ። ፍትወይ ጥዒመዮ ኣብ ህይወተይ፣ ካብ መዓር ወለላ ዝመቀረዮ። ፍትወይ ጥዒመዮ ኣብ ህይወተይ፣ ካብ መዓር ወለላ ዝመቀረዮ። ፍትወይ፣ ፍትወይ ጥዒመዮ ኣብ ህይወተይ፣ ካብ መዓር ወለላ ዝመቀረዮ። ፍትወይ ጥዒመዮ ኣብ ህይወተይ፣ ካብ መዓር ወለላ ዝመቀረዮ። ካብ ኣፉ ክቡር ዘበለ ወፀ፣ ዝማጎቶ የለን ዋላ ዝፃረር። ድምፁ ከም ብዙሕ ማያት እዩ፣ ዝሰምዖ ዘበለ ብኡ ይገረም። ፍትወይ ጥዒመዮ ኣብ ህይወተይ፣ ካብ መዓር ወለላ ዝመቀረዮ። ፍትወይ ጥዒመዮ ኣብ ህይወተይ፣ ካብ መዓር ወለላ ዝመቀረዮ። ፍትወይ፣ ፍትወይ ጥዒመዮ ኣብ ህይወተይ፣ ካብ መዓር ወለላ ዝመቀረዮ። ፍትወይ ጥዒመዮ ኣብ ህይወተይ፣ ካብ መዓር ወለላ ዝመቀረዮ። ኣብ መኣዱ ባህ ኢሉኒ እቕመጥ፣ ጠጥዕሙ ሰቲ ሰስብሖ በለ። ምስ ፍትወይ ብሓጎስ ትወፅእ፣ ብሓይሊ ክብሮስ ዕዮ ኣብ ህይወተይ ከም መዓር ወለላ ዝመቀረ እዩ። ካብ ማንም ግዜ እዚ ግዜ እዚ ዝዝምረሉ እዋን እዩ፣ ዝዝምረሉ እዋን እዩ። ካብ ማንም ግዜ እዚ ግዜ እዚ ዝዕልለሉ እዋን እዩ፣ ዝዕልለሉ እዋን እዩ። ካብ ማንም፣ ካብ ማንም ግዜ እዚ ግዜ እዚ ዝዝምረሉ እዋን እዩ፣ ዝዝምረሉ እዋን እዩ። ካብ ማንም ግዜ እዚ ግዜ እዚ ዝዕልለሉ እዋን እዩ፣ ዝዕልለሉ እዋን እዩ። ዓልለሉ መፂኡኒ፣ ዓልለሉ፣ ዘምረሉ መፂኡኒ፣ ዘምረሉ፣ ነዚ ጎይታ እዚ ዘምረሉ፣ ከበሮን በገናን ሒዘ ቃንየሉ። ዓልለሉ መፂኡኒ፣ ዓልለሉ፣ ዘምረሉ መፂኡኒ፣ ዘምረሉ፣ ነዚ ጎይታ እዚ ዘምረሉ፣ ከበሮን በገናን ሒዘ ቃንየሉ። ምስጋናይ ትፈትዎ ኢኻ እሞ ኣምላኸይ የመስግነካ፣ ኣምላኸይ የመስግነካ። እልልታይ ትፈትዎ ኢኻ እሞ ኣምላኸይ ይዕልለልካ፣ ኣምላኸይ ይዕልለልካ፣ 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 ይዝምረልካ፣ ይዝምረልካ። ኣብ ዝተወድአ፣ ኣብ ዝተፈጸመ ናብራይ ኮይኑ ፈጸመ ዝጠዓመ፣ ናብራይ ኮይኑ ፈጸመ ዝጠዓመ። ብዘይ ናተይ ስራሕ የሱስ ብምማነይ ሰሊጡኒ ረሓቦት ኮይኑለይ፣ ሰሊጡኒ ረሓቦት ኮይኑለይ። ኣብ ዝተወድአ፣ ኣብ ዝተፈጸመ ናብራይ ኮይኑ ፍጹም ዝጠዓመ፣ ናብራይ ኮይኑ ፍጹም ዝጠዓመ። ብዘይ ናተይ ስራሕ የሱስ ብምማነይ ሰሊጡኒ ረሓቦት ኮይኑለይ፣ ሰሊጡኒ ረሓቦት ኮይኑለይ። ቋንቋይ ምስጋና ጌርካዮ፣ ምስጋና ጌርካዮ፣ ምስጋና ጌርካዮ፣ ምስጋና፣ ቋንቋይ ምስጋና ጌርካዮ፣ ምስጋና ጌርካዮ፣ ምስጋና ጌርካዮ፣ ምስጋና። ስሌኻ ምዝማር፣ ንዓኻ ምውዳስ፣ ስሌኻ ምዝማር፣ ንስምካ ምቕዳስ የሐጒሰኒ እሞ ከማስወካ እናበለኒ ባህባ፣ ባህባ እናበለኒ ባህባ፣ ደስ ደስ እናበለኒ ደስ ደስ፣ ደስ ደስ እናበለኒ ደስ ደስ። ስሌኻ ምዝማር፣ ንዓኻ ምውዳስ፣ ስሌኻ ምዝማር፣ ንስምካ ምቕዳስ የሐጒሰኒ እሞ ከማስወካ ባህባ እናበለኒ ባህባ፣ ባህባ እናበለኒ ባህባ፣ ደስ ደስ እናበለኒ ደስ ደስ፣ ደስ ደስ፣ ደስ ደስ እናበለኒ ደስ ደስ። ከምቶም ከዋኽብቲ፣ ከምቶም መልክዕ ሰማይ፣ ከም ድምቕቲ ወርሒ፣ ከም በርቂ ናይ ፀሓይ፣ ብመዝሙር ብግጥሚ ክስውእ ምስጋና ፈትየዮ ኣለኹ ስሌኻ ምቅናይ። ከመስግን፣ ከመስግን ተሎ፣ ኧረ ቋንቋይ፣ ቋንቋይ ምስጋና ጌርካዮ፣ ምስጋና ጌርካዮ፣ ናብራይ ምስጋና ጌርካዮ፣ ስርሐይ ምስጋና፣ ቋንቋይ ምስጋና ጌርካዮ፣ ናብራይ ምስጋና ጌርካዮ፣ ስርሐይ ምስጋና ጌርካዮ፣ ናብራይ ምስጋና። ክበር ኢለኒ ዘይጸገብኩኻ፣ ደጋጊመኒ ክበር ዝብለካ፣ ክበር ዝብለካ። ንገስ ኢለኒ ተዘመርኩኻ፣ ደጋጊመኒ ክበር፣ ደጋግሞ፣ ደጋግሞ። ንገስ ዝብለካ። ተዘመርኩ፣ ተዘመርኩ፣ ክበረለይ። ክበር፣ ክበር፣ ክበር። ተዓለልኩ፣ ክበረለይ። ክበር፣ ክበር፣ ክበር። ክብርኻ ይኹነለይ። ክበር፣ ክበር፣ ክበር። ተወዳዳሪ ስኢነልካ። እምበር ተመሳሳሊ ስኢንልካ ተወዳዳሪ፣ ተወዳዳሪ ስኢንልካ እምበር ተመሳሳሊ እስከ ብሓንሳብ። ልዕሊ ኩሉ ኢየሱስ ክብሪ፣ ልዕሊ ኩሉ ኢየሱስ ክብሪ፣ ልዕሊ ኩሉ ኢየሱስ ክብሪ፣ ልዕሊ ኩሉ ኢየሱስ ክብሪ፣ ልዕሊ ማንም፣ ልዕሊ ማንም ኢየሱስ ክብሪ፣ ልዕሊ ማንም ኢየሱስ ክብሪ። ኢየሱስ ዝብል ኢየሱስ፣ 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 ኢየሱስ። ሃሌሉያ። ናይ እግዚኣብሔር ቃል እንታይ ይብል መሲልኩም? ኢደይ እያ ነዚ ዝገበረቶ። ሃሌሉያ። ኢድ እግዚኣብሔር እያ ነዚ ዝገበረቶ። ኢድ ኣምላኽና እያ ነዚ ዝገበረቶ። ኢድ እግዚኣብሔር እያ ነዚ ትገብሮ ዘላ። ሃሌሉያ። ኢድ እግዚኣብሔር እያ ተበርትዓና ዘላ። ሃሌሉያ። ኢድ እግዚኣብሔር ኣብ ልዕሌኹምን ኣብ ልዕለይን እያ። ሃሌሉያ። እስከ ዕልልታ ድምቕ ዝበለ። ሃሌሉያ። ሃሌሉያ። ከምዚ ክንብሎ ኢና። ሃሌሉያ። እቲ ሰማይ ተዛረቦ ኣብ ልዕለይ፣ ከይፍጸም መን ይዓግቶ ኣብ ህይወተይ? ሃሌሉያ። እቲ ሰማይ ተዛረቦ ኣብ ልዕለይ፣ ከይፍጸም መን ይዓግቶ ኣብ ህይወተይ? ሃሌሉያ። ትንቢት እዚ። እቲ ሰማይ ተዛረቦ ኣብ ልዕለይ፣ ከይፍጸም መን ይዓግቶ ኣብ ህይወተይ? ተኣዚዙለይ በረኸት ተኣዚዙለይ፣ ተኣዚዙለይ ዕረፍቲ ተኣዚዙለይ፣ ተኣዚዙለይ ሰናይ ተኣዚዙለይ፣ ተኣዚዙለይ ፈውሲ ተኣዚዙለይ። እስከ ድገሞ። እቲ ሰማይ ተዛረቦ ኣብ ልዕለይ፣ ከይፍጸም መን ይዓግቶ ኣብ ህይወተይ? እቲ ሰማይ ተዛረቦ ኣብ ልዕለይ፣ ከይፍጸም መን ይዓግቶ ኣብ ህይወተይ? ተኣዚዙለይ በረኸት ተኣዚዙለይ፣ እስከ ጣቕዒት። ተኣዚዙለይ ሰላም ተኣዚዙለይ፣ ተኣዚዙለይ ክብሪ፣ ተኣዚዝልካ ክብሪ፣ ተኣዚዝልኪ በረኸት፣ ተኣዚዝልካ ሰላም፣ ተኣዚዝልኪ ሃሌሉያ ዕረፍቲ። ዕልልታ፣ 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 ዕልልታ። ሽብሸባ፣ ሽብሸባ። ገና፣ ገና፣ ገና ከነምልኾ ኢና። ክብሪ ለብዚ ቤት። እቲ ሰማይ ተዛረቦ ኣብ ልዕለይ፣ ከይፍጸም መን ይዓግቶ ኣብ ህይወተይ? ዕልልታ፣ ዕልልታ፣ ሃሌሉያ። እቲ ሰማይ ተዛረቦ ኣብ ልዕለይ፣ ከይፍጸም መን ይዓግቶ ኣብ ህይወተይ? ሰይ፣ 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 ሰይ። እቲ ሰማይ ተዛረቦ ኣብ ልዕለይ፣ ከይፍጸም መን ይዓግቶ ኣብ ህይወተይ? ተኣዚዙለይ፣ ተኣዚዙለይ በረኸት፣ ተኣዚዙለይ፣ ተኣዚዙለይ ሰላም፣ ተኣዚዙለይ፣ ተኣዚዙለይ ፍቕሪ፣ ተኣዚዙለይ፣ ተኣዚዙለይ ዕረፍቲ፣ ተኣዚዙለይ፣ ተኣዚዙለይ፣ ተኣዚዙለይ ፍቕሪ፣ ተኣዚዙለይ፣ ተኣዚዙለይ በረኸት፣ ተኣዚዙለይ። እቲ ሰማይ፣ እቲ ሰማይ ተዛረቦ ኣብ ልዕለይ፣ ከይፍጸም መን ይዓግቶ ኣብ ህይወተይ? እቲ ሰማይ ተዛረቦ ኣብ ልዕለይ፣ ከይፍጸም መን ይዓግቶ ኣብ ህይወተይ? እስከ ብሓንሳብ ተኣዚዙለይ፣ ተኣዚዙለይ በረኸት፣ ተኣዚዙለይ፣ ተኣዚዙለይ በረኸት፣ ተኣዚዙለይ፣ ተኣዚዙለይ ዕረፍቲ፣ ተኣዚዙለይ፣ ተኣዚዙለይ፣ ተኣዚዙለይ ሰናይ፣ ተኣዚዙለይ። ዕድለኛዬ፣ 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 ኧረ ዕድለኛ ኢኺ፣ ዕድለኛ ኢኻ፣ ዕድለኛዬ ምዃነይ ናትካ፣ ዕድለኛዬ፣ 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 ሃሌሉያ፣ ምዃነይ ናትካ፣ ዕድለኛዬ፣ ዕድለኛዬ፣ ዕድለኛዬ። ኣኽራን ተሰበረ፣ ኩርቤት ነነይ ተበለ፣ ኣኽራን ነነይ ተበለ፣ ምሕረትካስ ንዓይ ኣይተርፍን እዩ። ኪዳን ሰላምካ ኣይብጻሕን እዩ። ስለዚ ኣነ ንዓኻ ሒዘ ተረጋጊኤ ፍጹም ሃሪኤ። ስለዚ ኣነ ንዓኻ ሒዘ ተረጋጊኤ ፍጹም ሃሪኤ። ዕድለኛ፣ ዕድለኛዬ፣ ዕድለኛዬ፣ ዕድለኛ ዝኾነ ኣሎ ድዩ ኣብዚ ጉባኤ? ኢየሱስ። ዕድለኛዬ፣ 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 ዕድለኛዬ ምዃነይ ናትካ። ዕድለኛዬ፣ ዕድለኛዬ፣ ዕድለኛዬ። ርእሱን ጸጉሩን ጻዕዳን ጻዕዳዩ ከም ጸብሪ፣ ጻዕዳዩ ከም ጸብሪ። ኣዒንቱ እውን ከም ሃልሃልታ ሓዊ፣ ሃልሃልታ ሓዊ። ርእሱን ጸጉሩን ጻዕዳን ጻዕዳዩ ከም ጸብሪ፣ ጻዕዳዩ ከም ጸብሪ። ኣዒንቱ እውን ከም ሃልሃልታ ሓዊ፣ ሃልሃልታ። ኣእጋሩ፣ ኣእጋሩ ኣብ ሓጎሎ ዝረሰነ ኣስራዚ ሊባኖስ ይመስላ። ኣእጋሩ ኣብ ሓጎሎ ዝረሰነ ኣስራዚ ሊባኖስ። ርኢኻዮ፣ ርኢኻዮ ዘይምኖ ክብሪ። ኣቤት ኣቤት ክብሪ። ጠሚትካዮ ዘይምኖ ግርማ። ኣቤት ኣቤት ግርማ። ርኢኻዮ ዘይምኖ ክብሪ። ኣቤት ኣቤት ክብሪ። ጠሚትካዮ ዘይምኖ ግርማ። የሱስ ኣሎ። ናይ የሱሰይ ግርማ። እስከ ብሓንሳብ። ናይ የሱሰይ፣ ናይ የሱሰይ፣ ናይ የሱሰይ፣ ናይ የሱሰይ፣ ናይ የሱሰይ፣ ናይ የሱሰይ። ንሱ ምስ ከፈተ ሓደ እኳ ዘይዓጹ፣ ሓደ እኳ ዘይዓጹ። መርሖ ዳዊት ዘለዎ ንሱ ኣምላኸዩ፣ ንሱ ኣምላኸዩ። ንሱ ምስ ከፈተ ሓደ እኳ ዘይዓጹ፣ ሓደ እኳ ዘይዓጹ። መርሖ ዳዊት ዘለዎ ንሱ ኣምላኸዩ፣ ንሱ ኣምላኸዩ። ነቲ ማሕተም ክፈትሖ፣ እቲ መጽሓፍ ክግንጽሎ፣ ኢየሱስ ስዒርሎ። ነቲ ማሕተም ክፈትሖ፣ እቲ መጽሓፍ ክግንጽሎ፣ ኢየሱስ ስዒርሎ። ርኢኻዮ ዘይምኖ ክብሪ፣ ዘይምኖ ክብሪ። ኣቤት ኣቤት ክብሪ፣ ኣቤት ኣቤት ክብሪ። ጠሚትካዮ ዘይምኖ ግርማ፣ ዘይምኖ ግርማ። ኣቤት ኣቤት ግርማ። ኣቤት ኣቤት። እስከ ብሓንሳብ። ናይ የሱሰይ፣ ናይ የሱሰይ፣ ናይ የሱሰይ፣ ናይ የሱሰይ፣ ናይ የሱሰይ፣ ናይ የሱሰይ። ክስውኤ ምስጋና፣ ክስውኤ ምስጋና፣ ክስውኤ ምስጋና። ሎሚ እውን እንደገና ክስውኤ ምስጋና፣ ክስውኤ ምስጋና፣ ክስውኤ ምስጋና። ሎሚ እውን እንደገና ክስውኤ ኣምልኾይ፣ ክስውኤ ኣምልኾይ፣ ክስውኤ ኣምልኾይ። ሎሚ እውን ኣሃ፣ ኣሃ፣ ምሕረት ዝበዝሓሉ፣ ኣሃ፣ ኣሃ፣ ጸጋ ዝተቐበለ፣ ኣሃ፣ ኣሃ፣ ምሕረት፣ ምሕረት፣ ሃሌሉያ፣ ኣሃ፣ ኣሃ፣ ጸጋ ዝተቐበለ። ኣብ ቅድሚ መን? ኣብ ቅድሜኻ ክቐውም ሞጎስ ረኺበ። ኧረ ሰይ! መን ኣሎ ከማይ ዝተዓደለ? መን ኣሎ ከማይ ዝተዓደለ? መን ኣሎ ከማይ ዝተዓደለ? መን ኣሎ ከማይ ዝተዓደለ? ኣሃ፣ ኣሃ፣ ምሕረት ዝበዝሓሉ፣ ኣሃ፣ ጸጋ ዝተቐበለ፣ ኣሃ፣ ምሕረት ዝበዝሓሉ፣ ኣሃ፣ ጸጋ ዝተቐበለ፣ ኣብ ቅድሜኻ ክቐውም ሞጎስ ረኺበ። መን ኣሎ ከማይ ዝተዓደለ? መን ኣሎ ከማይ ዝተዓደለ? መን ኣሎ ከማይ ዝተዓደለ? ከምዚ ናትካ ገይሩ ዝሓሊ ኣይረኹን ኣነ ኣይረኹን፣ ከምዚ ናትካ ገይሩ ዘፍቅር ኣይረኹን ኣነ ኣይረኹን፣ ከምዚ ናትካ ገይሩ ዝሓሊ ኣይረኹን ኣነ ኣይረኹን፣ ከም የሱሰይ ገይሩ ዘፍቅር ኣይረኹን ኣነስ ኣይረኹን። ስምካ ክባርኾ እየ ኣነ ኩሉ ግዜ የሱሰይ፣ እንተዘመርኩልካ እዩ ዝዓርፍ ውሽጠይ። ንስምካ ክባርኾ እየ ኣነ ኩሉ ግዜ የሱሰይ፣ ክባርኾ እየ ኣነ። ብኢየሱሰይ ሓራ ኮይነ በቲ ደም ናይ መወዳእታ ነጻ ወፅየ፣ ሓራ ምእንቲ ክኸውን የሱስ ሓራ ኣውፂኡኒ እዩ። ኣሰይ ብየሱሰይ ክዝምረሉ እየ፣ ከም ዝተፈትሐት ብርዒ ክዘለሉ እየ። ኣሰይ ብየሱሰይ ክዝምረሉ እየ፣ ከም ዝተፈትሐት ብርዒ ክዘለሉ እየ። የሱስ ጎይታ እዩ። ሃሌሉያ። የሱስ ይባረኽ። ሃሌሉያ። ክብሪ ኣሎ ኣብዚ ቤት እዚ፣ ሓይሊ ኣሎ ኣብዚ ቤት እዚ። ኣሜን። የሱስ ክርስቶስ ሲ ነታ ዒሉ ኣምፅዋ ክብሎም ከሎ ፈቲሕዋ እዩ እኮ ካብቲ ተኣሲራቶ ዝነበረት፣ ሓቀይ? እንታይ ክገብረላ? ክኸብረላ ባዕሉ ተወጢሑ ሲ። ሃሌሉያ። ሎሚ ሃሌሉያ የሱስ ክኸብረልካ እዩ። ኣሜን። የሱስ ክኸብረልካ እዩ። ሃሌሉያ። ክኸብረልካ ስለ ዝኾነ እዩ ፀዊዕካ ካብቲ እስራት። ሃሌሉያ። እስከ ክብሪ ምፅኡ። ሃሌሉያ፣ ሃሌሉያ። እስከ ናይ መወዳእታ ክንሽብሽብ ኢና ብሓንሳብ ኮይና። ሃሌሉያ። ዝቅ እስከ ትሕት ኢልኩም ሸብሽቡ። ሃሌሉያ። ዕልልታ። ዕልልታ። ይኽበር፣ ይኽበር የሱስ፣ ይኽበር የሱስ። ሽብሸባ። ነቲ ዝተሓርደ ገንሸል ኣብ ዝፋኑ ክብሪ ይኹን ክብሪ በሉ። ነቲ ዝተሓርደ ገንሸል ኣብ ዝፋኑ ክብሪ ይኹን ክብሪ በሉ። ነቲ ዝተሓርደ ገንሸል ኣብ ዝፋኑ ክብሪ ይኹን ክብሪ በሉ። ክብሪ ይኹን፣ ክብሪ ይኹን፣ ክብሪ ይኹን፣ ክብሪ ይኹን፣ ክብሪ ይኹን፣ ክብሪ ይኹን። ይነፋሕ መለኸት ይነፋሕ፣ ይነፋሕ ኣንዊሑ ይነፋሕ፣ ይነፋሕ መለኸት ይነፋሕ፣ ይነፋሕ ኣንዊሑ። ይተዓለል፣ ይተዓለል ንኽብሩ፣ ይተዓለል፣ ይተዓለል ንኽብሩ። ዕልልታ። ይተዓለል ንኽብሩ፣ ይተዓለል ንኽብሩ። ይዘለል፣ ይዘለል ከም ብተይ ይዘለል፣ ይዘለል ከም ብተይ ይዘለል፣ ይዘለል ከም ብተይ ይዘለል፣ ይዘለል ከም ብተይ ይዘለል። ነቲ በራሪ ገበል ወጊኣቶ ኢዱ ብመንፈስ እግዚኣብሔር ሰማያትና ጸሪጉ። ነቲ በራሪ ገበል ወጊኣቶ ኢዱ ብመንፈስ እግዚኣብሔር ሰማያትና ጸሪጉ። ጸሪጉ፣ ጸሪጉ ሰማያትና ጸሪጉ። ጸሪጉ፣ ጸሪጉ ሰማያትና ጸሪጉ። ጸሪጉ፣ ጸሪጉ ሰማያትና ጸሪጉ። ጸሪጉ፣ ጸሪጉ ሰማያትና ጸሪጉ። ነቲ በራሪ ገበል ወጊኣቶ ኢዱ ብመንፈስ እግዚኣብሔር ሰማያትና ጸሪጉ። ነቲ በራሪ ገበል ወጊኣቶ ኢዱ ብመንፈስ እግዚኣብሔር። እስከ ጸሪጉ። ሰማያትና ጸሪጉ። ጸሪጉ፣ ጸሪጉ ሰማያትና ጸሪጉ። ጸሪጉ፣ ጸሪጉ ሰማያትና ጸሪጉ። ጸሪጉ፣ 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 ጸሪጉ። ጎልያድ ወዲቑ፣ ጎልያድ ወዲቑ ኣብዛ ከተማ ዕልልታ ኮይኑ። ጎልያድ ወዲቑ፣ ጎልያድ ወዲቑ ኣብዛ ከተማ እስከ ዕልልታ፣ ዕልልታ ኮይኑ፣ ዕልልታ ኮይኑ፣ እልልታ ኮይኑ፣ እልልታ ኮይኑ፣ እልልታ ኮይኑ፣ እልልታ ኮይኑ። ጎልያድ ወዲቑ፣ ጎልያድ ወዲቑ ኣብዛ ከተማ እልልታ ኮይኑ። ጎልያድ ወዲቑ፣ ጎልያድ ወዲቑ ኣብዛ ከተማ እልልታ ኮይኑ፣ እልልታ ኮይኑ፣ እልልታ ኮይኑ፣ እልልታ ኮይኑ። ምን ልሁና፣ ምን ልሁና፣ ምን ልሁና፣ ከዚህ በላይ፣ ከዚህ በላይ ምን ልሁና፣ ምን ልሁና፣ ምን ልሁና፣ ምን ልሁና፣ ከልጅ በላይ፣ ከልጅ በላይ ምን ያለና? በአባቴ ቤት በሰማዩ ስፍራ መቀመጤ ከቅዱሳን ጋራ መዘመሬ ለጌታ መዝሙር ከዚህ በላይ ምን አለ? ምን አለ ክብር? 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 ምን ልሁና? ምን ልሁና? ምን ልሁና? ከዚህ በላይ፣ ከዚህ በላይ ምን ልሁና? ምን ልሁና? ምን ልሁና? ምን ልሁና? ከልጅ በላይ፣ ከልጅ በላይ ምን ያለና? በአባቴ ቤት በሰማዩ ስፍራ መቀመጤ ከቅዱሳን ጋራ መዘመሬ ለጌታ መዝሙሬ ከዚህ በላይ ምን አለ ክብር? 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 ክብሪ ንየሱስ ይኹን። ካብ ኣብ ሰማይ ምቕማጥ እንታይ ደሊኻ? ሃሌሉያ። ኣብዚ ምድሪ ኣይትቀመጥ እስከ በልዎ። ሃሌሉያ። ኣብቲ ሰማይ ቦታ ኣለካ እስከ በሎ። ቦታ ኣለኪ። ሃሌሉያ። ሃሌሉያ። ናይ እንደገና ኣምላኽ ንዓይ ምስ ሓሰበ እንደገና ንኽብሩ ደው ኢለ፣ እንደገና ንኽብሩ ደው ኢለ። ናይ እንደገና ኣምላኽ ንዓይ ምስ ፈጠረ እንደገና ንኽብሩ ደው ኢለ፣ እንደገና ንኽብሩ ደው ኢለ። ናይ እንደገና ኣምላኽ ንዓይ ምስ ሓሰበ እንደገና ንኽብሩ ደው ኢለ፣ እንደገና ንኽብሩ ደው ኢለ። እንደገና ትሓሊ፣ እንደገና፣ እንደገና ተፍቅር፣ እንደገና፣ እንደገና ትረድእ፣ እንደገና፣ እንደገና ተፍቅር፣ እንደገና። ናይ እንደገና ኣምላኽ ንዓይ ምስ ወለደ እንደገና ንኽብሩ ደው ኢለ፣ እንደገና ንኽብሩ ደው ኢለ። ናይ እንደገና ኣምላኽ ንዓይ ምስ ፈጠረ እንደገና ንኽብሩ ደው ኢለ፣ እንደገና ንኽብሩ ደው ኢለ። እንደገና ተፍቅር፣ እንደገና፣ እንደገና ትሓሊ፣ እንደገና፣ እንደገና ትረድእ፣ እንደገና፣ እንደገና ተፍቅር፣ እንደገና። ካብ መረጽካኒ ዕጣን ክዓጥን መቕደስካ ኣትየ ተመስገን ክብል፣ እዚ ካብ ኮነ ጻውዒት ናተይ ከኽብረካ እየ ምሉእ ዘመነይ። ኩሉ ግዜ ክበር እብለካ፣ ደደጋጊመ የኽብሮ ስምካ። ኩሉ ግዜ ክበር እብለካ፣ ደደጋጊመ የኽብሮ ስምካ ኣይደክምኒ ኣትየ መቕደስካ። ሓድሽ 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 ክብሪ እንድዩ ዘሎካ ኣይስልክኒ ኣትየ መቕደስካ። ሓድሽ ሓድሽ ክብሪ እንድዩ ዘሎካ ኣይደክምኒ ኣትየ መቕደስካ። ሃሌሉያ፣ ሃሌሉያ፣ እግዚኣብሔር ይባረክ። እስኪ ብዝጸናሕና ኣምልኾ ደስ ዝበሎ እንተልዩ፣ ሃሌሉያ። እስኪ ዕልልታ ንእግዚኣብሔር ይኹን፣ ሃሌሉያ። ሎሚ ሓድሽ ነገር ምርኻብ ክኸውን እዩ፣ ሃሌሉያ። ካብ ጎይታ ዝኾነ ምርኻብ ክኸውን እዩ። እስኪ ነጣኹም ዘለኹም በልዎ፣ ሓድሽ ነገር ተጸባበ በልዎ። ናይ እግዚኣብሔር ዝኾነ በልዎ፣ ካብ ኣምላኽ ዝኾነ በልዎ፣ ካብ ጎይታ ዝኾነ በልዎ። ሎማዓንቲ በልዎ፣ ምርኻብ ክኸውን እዩ በልዎ፣ ምርኻብ ክኸውን እዩ በልዎ፣ ምድያብ ክኸውን እዩ በልዎ። እስኪ ዝኣመነ ዕልልታ ንእግዚኣብሔር ይኹን፣ ሃሌሉያ። ራካታ ሲካታ ላቫንዳ የማን ኢድኩም ሓፍ ኣብሉ እስኪ፣ ሃሌሉያ። ሎሚ ካብ ጎይታ ዝኾነ በሎ፣ ካብ ጎይታ ዝኾነ በሎ፣ ሓድሽ ነገር ኣሎ በሎ፣ ሓድሽ ነገር ኣሎ በሎ፣ ካብ እግዚኣብሔር ዝኾነ በሎ፣ ሓድሽ ነገር ኣሎ፣ ምድያብ ኣሎ በሎ፣ ምውሳኽ ኣሎ በሎ፣ ምውሳኽ ኣሎ በሎ። እስኪ ዝኣመነ ዕልልታ ንእግዚኣብሔር ይኹን፣ ሃሌሉያ። ላካታሲ ካታላ ባህታ ዚላ ባንዳ። እስኪ ከም ሰራዊት ኣምላኽ ካብዚ ሰዓት ጀሚረ በሉ እስኪ፣ ከም ወራሲ ዝመላለስ በሉ፣ ወራሲ ኣነ በሉ እስኪ፣ ኣይተሓዝን እየ በሉ፣ ደው ኣይብልን እየ በሉ፣ ወራሲ እየ በሉ፣ ኣይተሓዝን እየ፣ ደው ኣይብልን እየ፣ ኣይተሓዝን እየ በሉ፣ ካብ እግዚኣብሔር እየ በሉ፣ ካብ ኣምላኽ እየ በሉ፣ ካብ ጎይታ እየ በሉ፣ ኣይተሓዝን እየ በሉ፣ ደው ኣይብልን እየ በሉ። እስኪ ዕልልታ ንእግዚኣብሔር ይኹን፣ ሃሌሉያ። ላካታ ሲካታ ላባንዳ ኤላ ባንዳ ሲካታ ላባ። ነጣኹም ዘሎ ቆልዑ በልዎ፣ ሃሌሉያ። ሎማዓንቲ በልዎ፣ ኣብቲ ጎይታ ዝበለካ ክትውስኽ ኢኻ በልዎ፣ ክትውስኽ ኢኻ በልዎ። ኣብ ነፍሲ ወከፍ መዓልቲ በልዎ፣ ኣብ ነፍሲ ወከፍ በልዎ፣ በቲ ናይ እግዚኣብሔር ክብሪ ክትውስኽ ኢኻ በልዎ፣ ንቕድሚት ክትውስኽ ኢኻ በልዎ። እስኻ ናይ ቅድሚት ሰብ ኢኻ በልዎ፣ ንስኻ ናይ ክብሪ ሰብ ኢኻ በልዎ፣ ናይ ሓይሊ ሰብ ኢኻ በልዎ። ካብዚ ሰዓት ጀሚርካ ንቕድሚት በልዎ፣ ከም ኣምላኽ በልዎ፣ ካብ ኣምላኽ በልዎ፣ ንቕድሚት ክትከይድ ኢኻ በልዎ። እስኪ ዝኣመነ ኣሜን ይበ፣ ዝኣመነ ኣሜን ይበ፣ ዝኣመነ ኣሜን ይበ፣ ዝኣመነ ኣሜን ይበ። ሻካታራ ባህታ ዚላ ባንዳ። እግዚኣብሔር ይባረኽ። ሎማዓንቲ ሓድሽ ነገር ኣሎ። እስኪ ናይ እምነት ሰብ ተልዩ ኣሜን ይበ። እስኪ ናይ እምነት ሰብ ተልዩ ኣሜን ይበ። ሎሚ ባዶ ኣይትኸይድን ኢኻ። እግዚኣብሔር ከቐብለካ እዩ። ጎይታ ከቐብለካ እዩ። ኢየሱስ ከቐብለካ እዩ። መላእክቲ እግዚኣብሔር ክንቀሳቐስ እዮም። ወዲ ኣምላኽ፣ ህያው ወዲ ኣምላኽ ኣብ ማእኸልና ኣሎ። ኢየሱስ ወዲ ኣምላኽ ኣብ ማእኸልና ኣሎ። ሎሚ ዝሞተ ነገር ክትንስእ እዩ። እግዚኣብሔር ዝጸውዓካ ነገር፣ ሃሌሉያ፣ ብምልኣት ክትርእዮ ኢኻ። ብምልኣት ክትርእዮ ኢኻ። ብሓይሊ ክትርእዮ ኢኻ። ብቕጽበት ክትኣቲ ኢኻ። ብፍጥነት ክትኣቲ ኢኻ። ዝኣመነ ኣሜን ይበ። ዝኣመነ ኣሜን ይበ። ብእምነት ተጸባበዩ። እግዚኣብሔር ሎሚ ኣብ ውሽጠይ ዘቐመጦ እንታይ እዩ? ኣብዛ ዓመት ዝበልክዎ ኣብዛ ዓመት ክፍጽሞ እየ። ጎይታ ከምኡ ኢሉኒ ኣሎ። ሃሌሉያ። ሎማዓንቲ ክልተ መዓልቲ ተሪፍዋ፣ ሰሙን ተሪፍዋ ኣይትበሉ። ኣብዛ ዓመት ዝተባህለ ኣብዛ ዓመት ክፍጸም እዩ። እስኪ ዝኣመነ ኣሜን ይበ። ዝኣመነ ኣሜን ይበ። ኣብዛ ዓመት ክፍጸም ዘለዎ ክፍጸም እዩ። ሎማዓንቲ መላእኽቲ ክለኣኽ እዩ። ወዲ ኣምላኽ ክለኣኽ እዩ። ቃሉ ክለኣኽ እዩ። ድምፁ ክለኣኽ እዩ። ዝኣመነ ኣሜን ይበ። ዝኣመነ ኣሜን ይበ። ዝኣመነ ኣሜን ይበ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ላካታሲ ካታላባንዳ። ነጣኹም ዘሎ እመን በልዎ። እምነት በልዎ። ሓቂ በልዎ። ግምት ኣይኮነን። እምነት እንታይ? ሓቂ እዩ። ምኽንያቱ ኣብ ማእኸልና መን ኣሎ? ኢየሱስ ኣሎ። ኢየሱስ ኣሎ። ኢየሱስ ማለት እዩ እምነት። ሃሌሉያ። እምነት ማለት መን ማለት እዩ? ኢየሱስ ማለት እዩ። ሎሚ ድምፅኻ ክሰምዕ እዩ። ወረቐትካ ክርእዮ እዩ። ኣጀንዳኻ ክርእዮ እዩ። ፍቓዱ ኣብ ልዕለኻ ክርእዮ እዩ። ሎሚ ጠጠው ኣይብልን እዩ። ደው ኣይብልን እዩ። ደው ኣይብልን እዩ። ዝኣመነ ኣሜን ይበ። የማናይ ኢዱ ሓፍ ኣቢሉ ኣሜን ይበ። ዝኣመነ ኣሜን ይበ። ዝኣመነ ኣሜን ይበ። በይነይ ኣይኮንኩን በል። በይነይ፣ ህያው ወዲ ኣምላኽ በሎ። ኢየሱስ በሎ። ምሳይ ኣሎ በሎ። ምሳይ ኣሎ በሎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ብፍቕሪ ኣምላኽ ኮፍ ክንብል ኢና። ራጋንታ ሲካ ኣላባ ኣቶ ጂና ማንዳ፣ ራዱና ማሃንታ ሲካ ኣላባ ኣቶ ጂና ማንዳ፣ ሪካታ ሲካ ኣላባ ኣቶ ጂና ማንዳ። ሎሚ ሒዝናዮ ዘለና ሰናብቲ ናይ ምድላው ጉባኤ ዝብል እዩ። ካብ መጀመርታ ዕለት 1 ናይዚ ወርሒ ጀሚርና ሳልሳይ ሰንበት ኮይኑ ኣሎ። ምድላው ዝብል ሓሳብ ኢና እንታይ ንገብር ዘለና፣ ከም ኣርእስቲ ሒዝና ከምቲ ጎይታ ዝሃበና ምርዳእ፣ ኣዋጅ፣ ጸሎት ንለቅቕ ኣለና ማለት እዩ። ስለዚ ምርዳእ እንተልዩ በልዎ፣ ኣዋጅ ኣሎ በልዎ። ዝትከል ክትከል እዩ፣ ዝብቆስ ከዓ ክብቆስ እዩ በልዎ። እግዚኣብሔር ዝሰመሮ ኩሉ በልዎ፣ ሎማዓንቲ ክጸንዕ እዩ በልዎ፣ ክጸንዕ እዩ በልዎ። ካብ ኣምላኽ ዘይኮነ ኸዓ ዓንቃፊ ዘበለ፣ ጎታቲ ዘበለ፣ ኣዛሕታሊ ዘበለ ክንቀል እዩ በልዎ፣ ክንቀል እዩ በልዎ፣ ክብቆስ እዩ በልዎ። እስኪ ዝኣመነ ኣሜን ይበል፣ ዝኣመነ ኣሜን ይበል። ዝሓለፈ ሰንበት እንታይ ኢና ንዳለው ዝብል ክልተ ነጥቢ ኣልዒልና ነይርና። መጀመርታ ሰብ ክዳለዎ ዘለዎ ነዚ ዝወሃበና ዘሎ ሓድሽ ዝመጽእ ዓመት፣ ነፍሲ ወከፍ መዓልቲ ካብ ኣምላኽ እዩ። ብዓመት ክንቆጽር ተጀሚርና ግን ዓመት 24 ትውድእ፣ ዓመት 25 ከኣ ትኣቱ ኣላ። ስለዚ ነታ ትኣቱ ዘላ 25 እግዚኣብሔር ኣብ 24 ዝነበረ ኣካይዳ፣ ኣብ 24 ዝነበረ ኩሉ ጎይታ ዝኸበረሉን ጎይታ ክትእርሞ ዝደለየካን ነገር ብምፍታሽ፣ ቁጽሪ 1 ክፍተሽ ዘለዎ እንታይ ኢልና? ኣእምሮ ኢልና። ምኽንያቱ ኣብ ኣእምሮ ሰለስተ ቦታ ኣሎ ኢልና። እቲ መኸዘኒ ወይ ከዓ ትሕተ ውነ ዝበሃል፣ ሳብኮንሸስ ዝበሃል ኣብ ኣእምሮ ኣሎ። እቲ ንቑሕ ቦታ ከዓ ካልኣይ ክፋል እዩ። እቲ ሳልሳይ ከዓ እቲ ንመጻኢ ዝሓስብ ኣእምሮ ማለት እዩ። ሂፖካምፓስ፣ ሌፍት ኢንተሪየር ሂፖካምፓስ ዝበሃል እቲ ንመጻኢ ዝሓስብ ኣብ ብሬን፣ ንመጻኢ ስቕ ኢሉ ኣይኮነን ዝሓስብ ሰብ፣ ምስኡ ዝተፈጥረ ኣብ ኣእምሮኡ ኣሎ ማለት እዩ። ስለ ሕሉፍ ስቕ ኢሉ ኣይኮነን ዝሓስብ፣ ምክንያቱ ሳብኮንሸስ ስለ ዘሎ እዩ። ምክንያቱ ንሕሉፍ ዝኽዝን እንታይ ኣሎ? ኣእምሮ ኣሎ። ስለ ሕጂ ዝሓስብ ከዓ ኮንሸስ እዩ። ሕጂ ክትእውጁ ከለኹም ምሳይ እቲ ንቑሕ ቦታ ናይ ሓንጎልኩም እዩ ምሳይ ዝሰማማዕ፣ ካብ ውሽጥኹም ናብ ኣእምሮኹም ማለት እዩ። ስለዚ ኣእምሮ እዩ ቀዲ ክፍተሽ ዘለዎ። ኣእምሮ ከዓ ኣብቲ ሳብኮንሸስ ብፍላይ ብብዙሕ መንገዲ ኣብ ሕሉፍ ህይወትካ ዝተጎዳእካዮ፣ ኣድማዒ ዘይኮነ ነገር፣ ዝበኸኻዮ፣ ዘቐንዘወካ ኩሉ ኣምላኽ ዘይከብረሉ፣ ፕላስ ዝተምሃርካሉ፣ እሱ እዩ መጀመርታ እንታይ ክኸውን ዘለዎ ማለት እዩ። ንሱ እዩ ክሓልፍ ዘለዎ። የሱስ ክርስቶስ ወይ ድማ እግዚኣብሔር እንታይ ኢሉ? "ደጊም ሓጢኣትካ ኣይዝክርን እየ" ማለት ናበይ እዩ ዝመጽእ? ኣብ ሕሉፍ ኣይነብርን እዩ ኣምላኽ፣ ኣብ ሕጂ እዩ ዝነብር። ስለዚ ኣብ ሕጂ ስለ ዝነብር፣ ዝሓለፈ ኣብ ሕጂ ከተምጽኦም እንተዘይክኢልካ፣ ኣብ ዝሓለፉ ኩሉ ዓይነት መጉዳእቲ፣ ኩሉ ዓይነት ክሳራ፣ ኩሉ ዓይነት ማንኛው ውጽኢታዊ ዘይኮነ ነገር ኣብ ሳብኮንሸስ ኮይኑ ኣይትሓልፍን እዩ ይብለካ ማለት እዩ። ኣብ ደገ ኮይኑ ይኮነ ገለ ይኮነ፣ ኣበይ? ኣብቲ መኽዘን ናይ ኣእምሮኻ። ኣብ ኣእምሮኻ እንታይ ኣሎ? መኽዘን ኣሎ፣ ሳብኮንሸስ፣ እቲ ንቑሕ ቦታ ዘይኮነ። ሕጂ ምጽራይ ክበሃል ከሎ፣ ሕጂ ናበይ ኢኹም ክትምለሱ ዘለኩም ማለት እዩ? ናብ መኽዘንኩም ኢኹም ክትምለሱ ዘለኩም። ዓመት ተዓሪቕና ኢና ክበሃሉ ዝጸንሑ ሰብኣይን ሰበይትን፣ "ዋ፣ ዝረሳዕክዎ ድዩ መሲሉካ?" ትብል። "ዝረሳዕክዎ መሲሉካ?" ክልተ ኣዕሩኽ ብሓንሳብ ክኸዱ ጸኒሖም፣ "ዓሚ እውን እኮ እዛ ዓመት ተሓይሽ ኢለ እየ ሓሲበ እምበር፣ ዓሚ እውን እኮ ርእየካ እየ ነይረ።" ዋይ፣ ኣበይ ዘሎ እቲ? ኣብ መኽዘን እዩ ዘሎ ማለት እዩ። ዳእኩም ኣሎ? ስለዚ ኣብ መኽዘን እንድሕር ሒዝኩም ዕቤት የለን። ሕጂ ንጥፈታት ክንደይ ኣትዩ ክንደይ ወፂኡ ይኮነን እንታይ ክገብር ዘለዎ ክትግምግሙ ዘለኩም። ክትግምግምዎ ዘለኩም ናይ ኣእምሮ ኩነት እዩ። ኣእምሮኹም ካብ መንፈስ ቅዱስ ምእንቲ ክቕበል፣ ኣብዚ ምድሪ እዚ ኸዓ ኣእምሮ ኣፈጻማይ ስለ ዝኾነ፣ ካብ መንፈስካ ተቐቢሉ ትኽክል ፍቓድ ኣምላኽ ከፈጽም እንተኾይኑ፣ እንዳኸዘነ ክኽልክል የብሉን ማለት እዩ። እንዳኸዘነ፣ ሕሉፍ እንዳኸዘነ፣ መጉዳእቲ፣ ኩሉ ዓይነት ብኽያት እንዳኸዘነ እንታይ ክገብር የብሉን፣ ጠጠው ከብለካ የብሉን ማለት እዩ። ስለዚ ኩሉ ዓለም ሓደ ካብቲ ኣብ ምዕባለ ዝሓለፈ ዓመታት ኮሎናይዜሽን፣ ግዝኣት ናይ ጥልያን፣ ናይ ግብፂ ገለ ንብሎ፣ ኩሉ ዓይነት ኮሎናይዜሽን እንታይ እዩ ዝገብር ተልኩሞ፣ ኣብ ሕሉፍ ንኽትነብር ኣብ ኣእምሮኻ ይገዝእ ማለት እዩ። ገዛኢ ዝበሃል ንብረት ዝወስድ ኣይኮነን። ኣቕሓ ዝወስድ ኣይኮነን። ገዛኢ ዝበሃል ኣእምሮኻ ዝቆጻጸር እዩ። ኣብ ዝኸድካ ከይድካ እንታይ ዘይገብር፣ ዘይለቅቕ ማለት እዩ። That's why እስራኤላውያን ስቕ ኢሎም ኣይኮነን ኣብ ምድረ በዳ ጠፊኦም። ኣብ ውሽጢ ግብጺ ብትኽክል እዩ ኣእምሮኦም እንታይ ኮይኑ ተገዚኡ። ንመጻኢ ክሓልፉ ወላ እንተበሉስ ክሓልፉ ኣይከኣሉን። እምነት ስኢኖም። ምክንያቱ ትሕልፎም እንታይ ነይሩ? ከቢድ እዩ ነይሩ። ሕጡብ፣ ምብዓጥ፣ በቃ መዓልታዊ ድኻም ኣብ ዘለዎ እዋን ከም እንስሳ ኣብ ዝቑጸረሉ ደረጃ ኣውሪዶሞም ማለት እዩ። ስለዚ ኣእምሮ ድሕርኡ ይጭበጥ፣ ይፈርሕ። እቲ ናይ መጻኢ ሓንጎል እንታይ ይኸውን ማለት እዩ? ሽሪንክ ይገብር። ግዝኣት እንታይ ይገብሮ? ይቆጻጸሮ ማለት እዩ። እቲ ናይ መጻኢ ሓንጎልካ ስለ መጻኢ እስኻ እኮ መራሒ ኢኻ፣ ንስኻ እኮ ክትወርስ ትኽእል ኢኻ ወላ ኢልካ ኣይሰምዓካን እዩ። That's why እስራኤላውያን ናይ ብሓቂ ናይ መዓርን ጸባን ዘውሕዝ ቦታ እግዚኣብሔር እንታይ ኢሉ? ናብኡ ከእትወኩም እየ ኢልዎም። መጻኢኹም ንሱ እዩ። ንሱ እዩ ኣዳልየልኩም ኢልዎም። ግንከ እቲ ናይ መጻኢ ኣእምሮኦም ፍጹም ክቕበሎ ኣይከኣልን። ዓቕሚ ስኢኖም ማለት እዩ። ስለዚ ዝተጎድአ ሰብ ነቲ ዝተጎድኦ ቦታ ኣብ ሕሉፉ ዝነበረ እዩ። That's why መንፈስ ቅዱስ እንታይ ዝገብር ማለት እዩ? ንዑ እዩ ዘልዕሎ ማለት እዩ። እቲ ኣብ ሕሉፍካ ኮይኑ ዝኣስር ንሱ እዩ። ሕጂ እቲ ሕሉፍ መኽዘን ምስ ኮነ ናበይ እዩ ዝኣቱ ማለት እዩ? ናብቲ ናይ ጸልማት ዓለም። እንድሕር ኩሉ መጉዳእቲ ክፉእ ኮይኑ ኣጋንንቲ ዝበሃሉ ሕጂ ካብ ግዜኡ ዝሓለፈ ምኽዛን እንታይ ይኸውን ማለት እዩ? ናብ ኣጋንንቲ ይኸይድ ማለት እዩ። ኣብ ግዜኡ ተዘይበቂስካዮ ካብ ግዜኡ ዝሓለፈ ኣተሓሕዛ ናይ ነገራት፣ ናይ ሰባት፣ ናይ ፍጻመታት፣ ዘጉህዩኻ ፍጻመታት ማንኛው ዓይነት ማለት እዩ፣ ኣምላኽ ዘይከብረሎም ናበይ ይኸዱ ማለት እዩ? ሽዑ ጸልማት ቀልጢፉ ስሕበት ይፈጥረሉ ማለት እዩ። That's why ቀልጢፍኩም ክትኣልይዎ ዘለኩም እንታይ እዩ? ኣብ ሕሉፍ ምንባር ባዕልኹም እዮም ክትውስኑ ዘለኩም። ካብ ሕሉፍ ምንባር ንምውጻእ ኣብ ሓንጎልኩም እዩ ዘሎ እቲ ምስጢር ማለት እዩ። ጎይታ መንፈስ እዩ፣ እቶም ዝሰግዱሉ ኸዓ ብመንፈስን ብሓቅን እዩ። መንፈስ ከዓ ሕጂ እዩ፣ መንፈስ ከዓ ሙሉእ እዩ፣ መንፈስ ከዓ ጎደሎ የብሉን። መንፈስ እንታይ? ፍጹም እዩ። That's why እቲ ፍጹም ነገር ናይ ክርስቶስ ኣባኻ ዘሎ ናብ ኣእምሮኻ ንኸይመጽእ ዝኽልክል ግን እንታይ እዩ? ምሕዳስ ጥራይ ኢልዎ ዘሎ ጳውሎስ ንሱ ማለት እቲ ትራንስፎርሜሽን፣ ሜታሞርፎ ኢልዎ ዘሎ ቀሊል ኣይኮነን። ሕሉፍን ሕጅን መጻእን ኣበይ ዘሎ? ኣብ ኣእምሮኻ እዩ ዘሎ። ነዚ ኢኻ ሕጂ እንታይ ክትገብሮ ዘለካ? ነቲ ሕሉፍ ኣእምሮኻ፣ ነቲ ሕጂ ዘሎ ኣእምሮ፣ ነቲ ናይ መጻኢ ዝኸይድ ኣእምሮ እንታይ ክትገብሮ ኣለካ ማለት? ከተጠናኽሮ ኣለካ። ንጽባሕ ክትኣትዋ እንድሕር ኮንካሲ እቲ ናይ መጻኢ ኣእምሮኻ እንታይ ክኸውን ኣለዎ? ተባዕ ክኸውን ኣለዎ። እቲ ናይ መጻኢ ኣእምሮኻ ስትራተጂ ክሕዝ ኣለዎ። እቲ ናይ መጻኢ ኣእምሮኻ እንታይ ክሕዝ ኣለዎ? ብትኽክል ካብ ኣምላኽ ዝተቐበሎ ሓቂ ዘይወድቕ ነገር ክሕዝ ኣለዎ ማለት እዩ። ክስጉም፣ ነቲ ዝወሃቦ ዘሎ ግዜ እንታይ ክገብሮ? ብትኽክል ክጥቀመሉ። That's why ዲያብሎስ ኣበይ ዝዋጋእ? ኣእምሮ እዩ ዝዋጋእ። ኣማኒ ኩሉ ወሪሱ እዩ ብክርስቶስ። ኩሉ ኸዓ ሃብቲ ክብሪ ተዋሂቡ እዩ። ግን ስለምንታይ እዩ ኣብዚ ቦታ እዚ? ስለምንታይ ንዓለም ኣብቲ ዝግባእ ግዜ ዘይተቋጻጸርናያ? ግደፍዎ በብውልቅና። ዓለም ብምልእታ እውን ማሕበር ስለምንታይ ዘይተቋጻጸረቶ እንተኢልና ኣእምሮ እዩ ደንጊዩ ማለት እዩ። እንታይ ደንጊዩ? ኣእምሮ እዩ ደንጊዩ። ነቲ ኣብ መንፈስ ዘሎ ልክዕ ከምኡ ከቐምጦ ኣይከኣለን። ነቲ ኣብ መንፈስ ዘሎ ኣእምሮ ክሰማምዖ ኣይከኣለን። ኣብ መንፈስ ናቱ ኣእምሮ ኣለዎ። ነፍሲ ኸዓ ናቱ ኣእምሮ ኣለዎ። ኣብዚ ምድሪ እዚ ግን መሰል ዘለዎ መን እዩ? ኣእምሮ ናይ ነፍሲ እዩ። ኣብዚ ምድሪ መሰል ዘለዎ ኣእምሮ ናይ ነፍሲ እዩ። እግዚኣብሔር ይባረኽ። ስለዚ ምሕዳስ ማለት በልዎ፣ ገዛ ምልቕላቕ፣ ሸሓኒ ምሕጻብ ኣይኮነን በልዎ። ምክንያቱ ኣብ ሓድሽ ዓመት ተሪኢኹሞ ልምዲ ኮይኑ ናይ ቀደም ዝነበረ ኣረጊት ክዳን ደርብዮ፣ እዛ ንለቕልቆ፣ ኣእምሮኻ ኣይተለቕለቐን። ናበይ ኢኻ ክትሓልፍ? ምስ ቂምታኻ ኢኻ እኮ ዘለኻ። ንጎረቤትካ ከምዚ ኢልካ እንዳረኣኻ፣ ከነጽርዮ ኢና ገዛና፣ ካንሸሎና ኸዓ ክነብሎ ኢና፣ ከምዚ ኢልካ እኳ እንዳተጠማመትካ ኣይከውንን እዩ፣ ኣይከውንን እዩ። ኣእምሮ እንታይ ኣይኮነን ዘሎ? ኣይጸረየን ዘሎ፣ ኣይተሓደሰን ዘሎ። ምኽንያቱ እቲ ቁፅሪ ሓደ ክኸውን ኣእምሮ ምስ ተሓደሰ እንታይ እዩ ዝሓስብ ማለት እዩ? ስለ ጎረቤት እዩ ዝሓስብ። ስለ ሳሎን ምሕዳስ ኣይኮነን ዝሓስብ፣ ስለቲ ዝጠሚ ዘሎ ሓዊ እዩ ዝሓስብ። ስለቲ ኢየሱስ ክርስቶስ ዝሃቦ ተልእኾ እዩ ዝሓስብ። እዚ ዓመት እዚ ናብ መን እየ ክኸይድ? ናብ መን እየ እቲ ናትካ ሓቀኛ ዝኾነ መልእኽቲ ከብፅሕ? ናብ መን እየ እቲ ዝሃብካኒ ከብፅሖ ዝብል ኣእምሮ፣ ኣእምሮ ናይ ክርስቶስ እዩ ማለት እዩ ኣብ መንፈስካ ዘሎ። ነዚ እምበኣር ዝቃወሞ ማለት እዩ። ስለዚ ብትኽክል ምሕዳስ ዘድልዮ፣ ብትኽክል ምድላው ዘለዎ ነዚ እዩ። እዚ እንተዘይተዳልዩ እንታይ እዩ ዝኸውን ማለት እዩ? ከምቲ እስራኤላውያን ቀጻሊ ናብቲ ናይ ምድሪ ኣተሓሳስባ፣ ናብቲ ዝጠፍአ ኣተሓሳስባ እንታይ ዝኸውን ማለት እዩ? ዝምለስ፣ ከምቲ ናይ እስራኤላውያን ማለት እዩ። ጎይታ ይባረኽ። ስለዚ ቀዳማይ ክሕደስ ዘለዎ እምበኣር እንታይ እዩ? እዚ ዓይነት ንቕሓት እዩ። እዚ ዓይነት ንቕሓት እዩ። ኣእምሮ ከይነቕሐ በልዎ፣ ኣእምሮ ከይተዳለወ በልዎ፣ መጻኢ ክሕዝ ኣይክእልን እዩ። መጻኢ ክትሕዝዎ ሕጂ 2025፣ that's why ዝቕጽል ዘሎ ሓሳብና ንሱ እዩ። ኣእምሮኹም ምስ ተዳለወ እዩ መጻኢ እንታይ ዝኸውን ማለት እዩ? ክትሕዙ ትኽእሉ። እግዚኣብሔር ከም ዝህነጸለይ፣ ከም ዝሕዘለይ፣ ከም ዝሕዘለይ ክብል ከሎ ብፍጽም እንታይ ኣይኮነን? ናይ መጻኢ ኣእምሮኹም ድልው እዩ። ፍርሒ የብሎን። ፍቕርን ሓይልን ትብዓትን ጥራይ እዩ ዘለዎ። ምስ ጎይታ፣ ምስ መንፈስ ቅዱስ ኮይኑ እንታይ ክገብሮ እዩ? ክሰርሖ እዩ። ሕጂ መንፈስ ቅዱስ ኩሉ ሻብ ሬዲ እዩ። ንመን እዩ ዝጽበዮ? ኣእምሮኻ ክኣምን። ውሽጢ እኮ ኣምን እዩ፣ ኣሜን ይብል እኮ ኣብ ውሽጢ። ኣእምሮ ምስ ኣመነ እዩ ግን ኣብ ባይታ እንታይ ዝኸውን? እቲ ቅርጺ ዝወጽእ፣ እቲ ዲዛይን ዝወጽእ፣ እቲ ስትራቴጂ ዝወጽእ፣ እቲ ኣፈጻጽማ ዝወጽእ፣ እዚ እንታይ ክኸውን ኣለዎ? ምሉእ ብምሉእ ምስቲ ኣብ ውሽጢ ዘሎ ናይ ኣምላኽ ኣጀንዳ ክሰርጽ ኣለዎ። ጎይታ ይባረኽ። ኢየሱስ ጎይታ ነው። ኣብ ሕሉፍ ኣእምሮ በሉ፣ ኣይነብርን እየ በሉ። ኣብ ናይ ሕሉፍ ኣእምሮ በሉ፣ ኣምላኽ ዘይከብረሉ ኣይነብርን እየ በሉ። ኣይቅመጥን እየ በሉ። ኣይቅመጥን እየ በሉ። ኣብኡ ኣይቅመጥን እየ በሉ። ኣብ ኣሜሪካ ሓደ ካብቲ ሽግር ዘሎ ጸለምቲ ኣፍሪቃውያን ክሳብ ሕጂ ካብቲ ናይ ባርነት ኣተሓሳስባ ኣይወጹን። ጥራይ እስራኤላውያን ኣይኮኑን። ብዘመንና ምእንቲ ክንከዶ፣ እስራኤላውያን ቀደም እዩ፣ ቅድሚ የሱስ ክርስቶስ ምምጽኡ እዩ። የሱስ ክርስቶስ ዝመጻሉ ዘበን ካብ ኣፍሪቃ ብንግዲ ዝኸዱ ጸለምቲ ኣፍሪቃውያን ክሳብ ሕጂ፣ ክሳብ ሕጂ ስጋዕ ኦባማ ዝነግሰሉ ግዜ ጸሊም እንታይ እዩ ነይሩ ማለት እዩ? ካብ ሕሉፉ ክወጽእ ኣይከኣለን። እንታይ ገይሮሞ ማለት እዩ? እቲ ብሬን ከምኡ ኢሉ ካብ ወለዲ ናብ ወለዲ ይሓልፍ። ቀሊል ኣይኮነን። እንድሕር ኣእምሮኻ ድሁል ኮይኑ፣ ብኻልእ ኣዘራርባ ብባርነት ተኣሲሩ፣ ቀልጢፍካ እቲ ጅን ናብ ወደይ ስለ ዝሓልፍ ቀልጢፈ እንታይ ክገብሮ ኣለኒ ማለት እዩ? ክሕድሶ ኣለኒ። That's why እኮ ኢያሱን ካሌብን እንታይ ኢልዎም? ብሓድሽ ወለዶ እንደገና እንታይ ክገብር እየ? ኣእምሮ ክሰርሕ እየ። መንፈስ ደኣ ሓደ እንድዮም። እንታይ ግን ክሰርሕ እየ? ኣእምሮ ክሰርሕ እየ። እግዚኣብሔር ይባረክ። ምክንያቱ ኣብዚ ምድሪ እዚ ብፍላይ ኩሉ ቦታ ክትሕዝ፣ ትካል ክትሕዝ፣ እግዚኣብሔር ዝበለካ ኩሉ ክትሕዝ፣ ኣእምሮ ናይ ክርስቶስ ኣገዳሲ እዩ። እግዚኣብሔር ይባረክ። ስለዚ እቲ፣ ግደፎ ናይ እስራኤል ክብለኩም ኢለ ነዊሕ ዝኸደ እዩ። ኣብ ኣፍሪቃ እተፈጸመ ፍጻመ ስጋብ ሕጂ እውን፣ ኣብ ዝኾነ ሃገራት ከም በዓል ቻይና ቤተ ኣምላኽ ዘይቅበላ ወይ ወንጌል ዘይቅበላ እንታይ እዩ ዘሎ? ከምዚ እቲ ኣእምሮ መጨረሽታ እንታይ እዩ ዝኸውን? ይዓንው እዩ። ኣሎ እኮ፣ ትርእዮ ኢኻ እኮ፣ ከም ዝርእዮ ከማና እዩ። ግን ብጸልማታዊ ኣተሓሕዛ ምስ ተታሕዘ፣ እቲ ኣብ ውሽጢ ዝነበረ ሰለስተ ፋንክሽን ዝነበሮ፣ ንሕሉፍን ንሕጅን ንመጻእን ዝሓስብ ኣእምሮ እንታይ ይኸውን? ይዓኑ። ከም ዘይሓስብ ይኸውን። That's why የሱስ ክርስቶስ እንታይ ኢሉ ኣብ ቃሉ፣ ኣብ ወንጌል እንታይ ኢሉ? ነቶም ንነፍስን ንስጋን ዝቐትሉ ኣይትፍርሕዎም ማለት ንሱ እዩ። ነታ ህይወት ግን እንታይ ይገብርዋን እዮም? ሓንቲ ይገብርዋን እዮም። ግን ንኻልእ እንታይ ክገብርዎ ይኽእሉ እዮም? ከዕንውዎ ይኽእሉ እዮም። እንታይ ከይትሰርሕ? ኣብዚ ምድሪ እዚ ከይትሰርሕ፣ ኣብዚ ምድሪ እዚ ከይተፈጽም፣ ኣብዚ ምድሪ እዚ ከምቲ ኣብ ሰማይ ናይ እግዚኣብሔር መንግስቲ ኣብ ገዛኻ፣ ኣብ ህይወትካ፣ ኣብ ስራሕካ ምእንቲ እንታይ ከይትኸውን? ከይተፈጽም። ምድሪ ብምልእታ ብናይ እግዚኣብሔር ነገስታት ምእንቲ ከይትወረስ፣ ብናይ እግዚኣብሔር ነጋዶ ከይትውረስ፣ ብናይ እግዚኣብሔር ሰበኽቲ ከይትውረስ፣ ብናይ እግዚኣብሔር ሓቂ ዘለዎም ናይ ፍትሒ ሰባት ምእንቲ ከይትውረስ እንታይ ይገብር ማለት እዩ? ነቲ ናይ ክርስቶስ ስነ ሓሳብ ዘለዎ ኣእምሮ ከፍርሶ ኣለዎ። ኣለስ ተዘይቀዲምናዮ ማለት እዩ። እንድሕር ዘይቀዲምናዮ እንታይ ዝገብር ማለት እዩ? ናይ ክርስቶስ ኣእምሮ እንተሪኡ ከምዚ ኢሉ ዝርእየካ ማለት እዩ። ምክንያቱ በየን ትወፅእ ኣለኻ ይርእየካ ኣሎ። ናይ ክርስቶስ ኣእምሮ ኣብዚ ምድሪ እንታይ ክገብር ስለ ዝኽእል? ሓድሽ መንግስቲ ናይ እግዚኣብሔር ከፈጽም ስለ ዝኽእል። ምክንያቱ የሱስ ክርስቶስ ከምኡ ኢሉ፣ መንግስቲ ኣምላኽ ቀሪባ እያ ተነስሑ ክብል ከሎ፣ ናይ ኣቦኡ መንግስቲ ከፈጽመሉ ዝኽእል ዓቕሚ ሒዙ ይመጽእ የሱስ ክርስቶስ። እግዚኣብሔር ይባረክ። ኢየሱስ ጌታ ነው። ኣነ በሉ ኣእምሮ ክርስቶስ ኣለኒ። ብማንም ደው ኣይብልን እየ በሉ። ብሕሉፍ ደው ኣይብልን እየ በሉ። ብመጉዳእቲ ደው ኣይብልን እየ በሉ። ብማንኛው ጸቕጢ ደው ኣይብልን እየ በሉ። ኣእምሮይ ክሕድስ እየ በሉ። ተሓዲሰ ድማ በሉ። ንቕድሚት ክስጉም እየ በሉ። ንቕድሚት ክስጉም እየ በሉ። ንቕድሚት ክስጉም እየ በሉ። ጠጠው ኣይብልን እየ በሉ። ጠጠው ኣይብልን እየ በሉ። ኢየሱስ ጌታ ነው። ቀጺሉ ዝረኣናዮ ብዛዕባ መዝገብ ነይሩ፣ ብዛዕባ ምጽራይ ነይሩ። ሎሚ ንሪኦ ኸኣ ኣብ ሓደ ኣርእስቲ ኢና ናይ ምድላው ጉባኤ ኢልና ሒዝናዮ ዘለና። ቅድሚ ናብቲ ዝቕጽል ዘሎ ዓመት ምእታውና ብዛዕባ ኣብ 2025 ክኾነልና እንደልዮ ሓድሽ ነገር እንታይ ዓይነት ምድላው ኢና ንገብር? ምኽንያቱ ሰብ ናይ ኣዲስ ኣበባ ኣመሓዳሪ ክትከውን ኢኻ ምስ ተባህለ፣ ከምዚ ሕጂ ትራምፕ ጥሪ 2025 ዕለት 20 ድዩ፣ I don't know፣ ኣብ ጥሪ መንበሩ ክሕዝ እዩ። ክሳብ ሕጂ ግን እንታይ እዩ ዝገብር ዘሎ? ዝነበረ ዓመት ኣዝዩ ብዙሕ ብዙሕ ምድላዋት እዩ ገይሩ ማለት እዩ። እንታይ እቲ ምድላው? ንኣሜሪካ ክቕይራ ይኽእል እዩ ዝበሃል ኣተሓሕዛ፣ ስትራተጂ፣ ሓሳባት፣ ርእሱ ክሃንጾ ዝኽእል ሰባት ዘድልይዎ እንታይ ይገብር ነይሩ ማለት እዩ? ይዳለው ነይሩ። ምኽንያቱ ምስ ደየበ ኣይኮነን ክዳሎ፣ ምስ ደየበ ናብ ስራሕ እዩ ዝኣቱ። ሕጂ እቲ ዓመት ምስ ኣተወ ኣይኮንካን ትዳሎ፣ ከይኣተወ ኢኻ ትዳሎ። The moment 2025 ዕለት 1 ምስ ተባህለት ግን ናብ ስራሕ ክትከይድ ኣለካ ከምዚ ኢልካ። ኢየሱስ ጌታ ነው። ሎሚ ናይ ምድላው ሰዓት እዩ በሉ። ሎሚ ናይ ምድላው ሰዓት እዩ። እዚ ወርሒ እዚ ክዳለው እየ በሉ። ምስ ጎይታ ክማኸር እየ በሉ። ራእይ ክቕበል እየ በሉ። ሕልሚ ክቕበል እየ በሉ። ድምፂ ክሰምዕ እየ በሉ። ብቓል ኣምላኽ መሰረት በሉ። ጎይታ በሉ፣ ኣብ ውሽጠይ በሉ፣ ናብ ዝቕጽል ዓመት በሉ፣ ኣነ በይነይ ዝሰርሖ በሉ፣ ክዳለው እየ በሉ። ዘይተዳለወሲ እንታይ ክሰርሕ? ኣይኣመነን። ዓቢ ኣጀንዳ እግዚኣብሔር ኣዳልዩሉ ከም ዘሎስ እንታይ ገበረን? ኣይኣመነን። ዓቢ ኣጀንዳ ኣዳልዩልካ ኣሎ በልዎ ነጣኹም ዘሎ። እስኻ ጥራይ ክትሰርሖ ትኽእል። ኣምላኽ በልዎ፣ ናባኻ እዩ ዝርኢ በልዎ። ናብ ካልእ ኣይርእን እዩ በልዎ። ናብ ደቁ እዩ ዝርኢ በልዎ። ኣቦ ኣለና እኮ፣ ጎይታ ኸኣ ኣለና። እንታይ ዝገብር? ዘስርሕ፣ ዘፍጥን፣ ስትራተጂ ዝህብ፣ ለውጢ ዘምጽእ ማለት እዩ። ስለዚ ምድላውካ ግን እንታይ ይገብር ማለት እዩ? ይሪኦ። ስለዚ ምድላውካ ክሪኦ እንተኾይኑ ግን ቀዳሚታ ኣብ ኢድና ዘሎ ይርኢ ማለት እዩ። ቀዳምነት እንታይ ዝርኢ? ኣብ ኢድና ዘሎ እዩ ዝርኢ። እንታይ ማለት እዩ ብኢድና ዘሎ ዝርኢ? 2024 ኣብ ኢድካ እያ ነይራ። ሕጂ እውን ኣላ እዛ ወርሒ ብኢድካ እያ ዘላ። ስለዚ ኣብዛ ዓመት እዚኣ ኣብ ኢድካ ዘሎ ይሪኦ፣ ኣብ ኣእምሮኻ ዘሎ ይሪኦ፣ ጸጋኻ ይሪኦ። እንታይ ትገብር ነይርካ? ከም በሎ እንጣም ዘሎ ኣብ ኢድካ ዘሎ በሎ፣ እግዚኣብሔር በሎ፣ ይሪኦ እዩ በሎ። ነታ ኣባኻ ዘሎ ግዜ፣ ጸጋ፣ ኣእምሮ፣ ሓይሊ፣ ጥበብ ብወዱ ኣባኻ ዘቐመጦ፣ ኣባኻ እንታይ ዓይነት ምንቅስቓስ ኣሎ? ቀዳማይ እግዚኣብሔር እዩ ዝሪኦ በሎ። ሕጂ ናብቲ ዘሎ መጀመርታ ቅድሚ ናብ ዝቕጽል ናይ ምኽውሳኽ ሓሳብ ቅድሚ ምሕሳብና፣ ኣብ ኢድና ዝጸንሐ ግዜ ብኸመይ ሓሊፉ እውን እንታይ ክንገብር ኣለና? ክንሪኦ ኣለና። ኣብ ኢድና ዝጸንሐ ግዜ ብኸመይ ሓሊፉ ክትግምግሙ ኣለኩም። ምክንያቱ ኣብ ኢድካ ዝጸንሐ ግዜ እንተዘይተጠቂምካ፣ እግዚኣብሔር ብመጠንቲ ዝተጠቀምካ ኢኻ ትውስኽ ማለት እዩ። ምክንያቱ ኣብ ቃል ኣምላኽ ከምኡ ኣሎ፣ ሓሙሽተ፣ ሰለስተ፣ ሓደ ተዋሂብዎም። ጎይታ ምስ ተመልሰ ኸዓ እንታይ ኢሉ? ነቲ ሓሙሽተ ሓሙሽተ ተጠቂሙ ማለት እዩ። ብግዜኡ ሰሪሑ ማለት፣ ብግዜኡ ተጠቂሙ፣ ኣሽሪፉ ማለት እዩ። ነቲ በዓል ሓደ ማለት ቁጽሪ ኣይኮነን። ነቲ ኣብኡ ዝነበረ ጸጋ ግን እንታይ ገይሩ? ሓቢኡ፣ ቀቢርዎ። ነቲ ኣብ ውሽጡ ዘሎ፣ ምስኡ ዘሎ ግዜ ኣይተጠቀመሉን ማለት እዩ። ስለዚ ኣብ ኢድና ዘሎ እንታይ እዩ? ጸሎት ተኾይኑ ምጽላይ ነይሩ ዶ? ቃል ኣምላኽ ተኾይኑ ናይ ምስባኽ ድዩ፣ ናይ ምምሃር ድዩ፣ ወይ ንርእስኻ ናይ ምንባብ ድዩ? ተጠቀመሉ እንተ ነይርካ ኣብ ስራሕ ነይርካ ማለት እዩ። ብኻልእ ኩሉ ዓይነት መንፈሳውን ምድራውን እግዚኣብሔር ኣብ ዝሃበካ ቦታ ብትኽክል ትጥቀምን ንኻልኦት እውን ትጠቅምን እንተ ነይርካ፣ ኣብ ኢድካ ዝነበረ ኩሉ እንታይ ጌርካ ኣለኻ ማለት እዩ? ሰሪሕካሉ ኣለኻ። እግዚኣብሔር ከኣ እንታይ ገይርዎ ኣሎ? ርእይዎ ኣሎ። ሓደ ሓደ ግዜ ኣብዚ ስራሕ ዓለም ከምዚ ናይ 6 ወርሒ፣ ናይ 3 ወርሒ ኢሉ ክወሃበካ ከሎ፣ እቲ ባጀት ኮፍ ኢሉ እንድሕር ዓመት ሙሉእ ሓሊፉ፣ እንታይ እዮም ዝብሉኻ? እንታይ ትሰርሑ ነይርኩም ዓመት ሙሉእ እዩ ዝብለካ፣ እንድሕር ትኽክል ንፉዕ ማናጀር መጺኡ ማለት እዩ። 1 ሚልዮን ሓቲትኩም፣ ግን ኣበይ ኣሎ እቲ ስራሕ? ኣበይ ኣሎ? ሕጂ ሰብ ሕጂ ብደገ እንዳሓሰበ እዩ ተዋሪዱ ዘሎ። ኣማኒ ግን ብደገ ክሓስብ የብሉን። ኣብ ውሽጢ ዘሎ እንታይ ኣሎ? ናይ ኣምላኽ ውህበት ኣሎ። ናይ ኣምላኽ ንስኻ ጥራይ ከተሽርፎ ዘለካ ኣለዎ። ብኸመይ ናቱ ዝኾነ መንገዲ እግዚኣብሔር ይህበካ፣ ምስኡ እዩ ክትዘራረብ። እቲ ካልኣይ ንዝመጽእ ዘሎ ግዜ፣ ኦልረዲ ቀዳመይቲ ኣብ ኢድና ዘሎ ንፈትሽ። ካልኣይ ከኣ ንዝመጽእ ክንኣቱ እንድሕር ኮይንና፣ ክንዳሎ ሕጂ ከይኣተና ዘለና እንታይ ይርኢ ማለት እዩ? ከይኣተና ከለና ምቅርራብና ይርኢ፣ ምጽብባይና ይርኢ ማለት እዩ። ገሊኦም ዋላ 2025 ኢልካ፣ እንታይ ኢልካኒ? 2025 ኣቲና ዲና ይብለ። ዋላ ሓንቲ ማለት ምድላው የለ፣ ገለ የለ፣ ፑል እንዳተጻወተ እዩ ዝብለካ። ኣትያ ድያ 2005? ብግዜኻ ትጻወት ኣለኻ ማለት እዩ። ስለዚ ነቲ ዘሎ ምጽብባይካ ይርኢ፣ እግዚኣብሔር ምቅርራባትካ ይረአ። እግዚኣብሔር ኣነ ብርቱዕ ነገር ሎሚ ፕሮጀክት ክትበና ኣለካ ኢሉ ኣብ ጌጋታትካ ዝነበረ ምትዕራይ ክትገብር ክርእየካ ኣለዎ። ምስትኽኻል ክትገብር፣ ክትጸባበ፣ ብጸሎት፣ ብቃል፣ በቲ ዝነበረካ ድኽመታት ናብ እግዚኣብሔር ክትቀርብ። እንታይ ጎዲሉካ? ባጀት ድዩ ጎዲሉካ? ጥበብ ድዩ ጎዲሉካ? ምኽሪ ድዩ ጎዲሉካ? ሰብ ድዩ ጎዲሉካ? ቦታ ድዩ ጎዲሉካ? እግዚኣብሔር እንታይ ይደሊ? ምቅርራብ ይደሊ፣ ምጽብባይ ይደሊ። ቅድሚ ምምጻእ እቲ ግዜ። ምኽንያቱ ኣብቲ ግዜ እቲ ውጽኢታዊ ዝኾነ ስራሕ ክሰርሕ ይደሊ። ውጽኢታዊ ዝኾነ ንኽብሪ ኣምላኽ ዝኸውን። እግዚኣብሔር ክህበካ እንታይ ይደሊ ማለት እዩ? ክትጸባበ ደሊ። ሓቀኛ ፍርዲ ንርእስኻ ክትህባ ትደሊ። ሓቀኛ ፍርዲ ዲኻ ትህብ፣ ወላስ ከም እስራኤላውያን ኣብ ምድረ በዳ ብምምራር ኢኻ ትሓልፎ? ኣብ ምምራር እንድሕር ትሓልፎ ሃሊኻ፣ ኣምላኽ ከም ዘይብልካ ትሓስብ ኣለኻ። ኣምላኽ ኣብ ምድረ በዳ ማይ ከም ዘውፅእ ኣይሓሰብካን ማለት እዩ። እምነት ይጠፍእ ኣሎ ማለት እዩ። እምነት ተጠፊኡ ኸዓ እንታይ የለ? ምቅርራብ የለን፣ ምድላው የለን፣ ምትዕርራይ የለን። ድሮ ካብ እምነት ወፂኻ ትመላለስ ኣለኻ። ምጉርምራም ማለት እኮ ኣብ ስምዒት ዝነብሩ ሰባት እዮም ዘጉረምርሙ። ምጉርምራም ኣብ እምነት ዝነብር ሰብ ኣይኮነን ዘጉረምርም። ምጉርምራም ኣብ ምንታይ ዝነብር እዩ? ኣብ ስምዒት ዝነብር እዩ። ስምዒት እንታይ እዩ? ኩሉ ይትንክፎ እዩ ንስምዒት። That's why ፍረ መንፈስ ሓደ እንታይ እዩ? ይኣኽለኒ ምባል ወይ ድማ ሰልፍ ኮንትሮል። ርእስኻ ምግታእ ማለት እኮ ስምዒትካ እንታይ ስለ ዘሎ እኮ እዩ። ስምዒት ተዘይህሉ ነይሩ ርእሰ ምግታእ ኣይመድለየን። እግዚኣብሔር ይባረኽ። ስለዚ ነጣኹም ዘለኹም በልዎ፣ ምጽብባይካ ከመይ እዩ በልዎ። እግዚኣብሔር ዘለካ ምጽብባይ ይርኤ እዩ በልዎ። ስለዚ ልቢ በሉ፣ ነቲ ዝመጽእ ዘሎ ዓመት ድራማ ኣይኮንና ንሰርሕ ዘለና፣ ክዳን ኣይኮንናን ከነጽሪ፣ እንታይ ደኣ ምድላውናን ምጽብባይናን እግዚኣብሔር እንታይ ይገብሮ እዩ? ይርኤ እዩ። እንታይ ኢኻ መደብካ በልዎ ነጣኹም ዘሎ። እንታይ ኣጀንዳኻ በልዎ። እዚ ዓመት እዚ ክትፍትሻ ኣለካ በልዎ። ነታ ትቕጽል ዘላ ዓመት ከኣ በልዎ። ክትጸባበዮ ዘለካ፣ ክትቀራረቦ ዘለካ፣ ከተዕርዮ ዘለካ፣ ክትሓቶ ዘለካ፣ ክትዳለው ኣለካ። እንታይ ማለት እዩ ደኣ እንድሕር ሓረስታይሲ ኩሉ ሰብ እንዳሓረሰ ከሎ ብገዝኡ ኮፍ ኢሉ፣ ኣብዑር የብለይን ይብል። ኣብዑር ተለቂኻ ሕረስ፣ ድሕሪኡ ካብቲ ዝሓረስካዮ ትህቦም ኢልካዮ ኣይሰምዓካን። ኮፍ ኢሉ ብዓራቱ ተሓሊፍዎ፣ ቀውዒ ምስ ኮነ እኽሊ ገለ መትሓዚ ሒዙ እኽሊ ሃቡን እንተ ኢሉ እንታይ እዩ ዝብል ዘሎ? ጌጋ እዩ ዝገብር ዘሎ። ምክንያቱ ኣብ ውሽጢ ዘሎ ጸጋ እንታይ ይገብር ኣሎ? ይቐትሎ ኣሎ። ኣብ ውሽጢ ዘሎ ጥበብ ይቐትሎ ኣሎ። ኣብ ውሽጢ ዘሎ ዓቕሚ ይቐትሎ ኣሎ። ኣብ ውሽጢ ዘሎ ኣገባብ ናይ ኣምላኽ ክሓትት ኣለዎ። በየን ክወፅእ ዘለኒ ጎይታ? በየን ክወፅእ ዘለኒ? በየን ክድይብ ዘለኒ? ኣነ መን እየ? በቲ ናይ ስራሕ መንገዲ ማለት እዩ። ኣነስ ኣብዚ ምድሪ ዘፈጽሞ ስራሕ እንታይ እዩ? በየናይ በረኸተይ ዝኽፈት? በየናይ ስርሐይ ዝኽፈት? እዚ ሕጂ ሓደ ካብቲ ምጽባይ ዝበሃል እዩ። ክትጸባበ ምስ ረኣየካ እግዚኣብሔር እንታይ ይገብር ማለት እዩ? ብብዙሕ መንገዲ። እዚ ክብል ከለኹ ግን ብዙሕ ዝሓለፈ ስለ ዝተምሃርናዮ፣ ብዙሕ ሰይጣን ዝኽልክሎ በሉ እስኪ፣ እግዚኣብሔር ምሳይ እዩ በለው። ጎይታ ይባረኽ። ስለዚ ብኸመይ ኢና ንዳለው? እዚ ዝበልኩ ክልተ ጀነራል ነጥቢ ከሎ፣ ትሕት ኢልና ግን ሓደ ሓደ ነጥብታት ኣብቲ ናይ ምድላውና ክንጸባበ ከለና፣ ንኣብነት ቁጽሪ 1፣ ኣብ 2024 ብዙሕ ፈተነታት ነይሩ እዩ። ብውልቅኻ ክኸውን ይኽእል፣ ብስራሕካ ክኸውን ይኽእል፣ ብማሕበርካ ክኸውን ይኽእል፣ ብዝተፈላለየ ፈተነታት ማለት እዩ። ያዕቆብ 1፣ ምዕራፍ 1 ካብ 2 ተሪእናዮ ግን እንታይ ይብል? ኣሕዋተይ፣ በበይኑ ዝኾነ ፈተና እንተበጽሓኩም፣ ንኹሉ ከም ሓጎስ ቁጸርዎ። እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩም እሲ፣ ብሓንቲ እኳ ከይገደልኩም፣ ፍጹማትን ምሉኣትን ምእንቲ ክትኮኑ፣ እታ ትዕግስቲ ይሃልዋ ይብል። ጎይታ ይባረኽ። ስለዚ ብዙሕ ዘይተሳኽዐ፣ ብዙሕ ዘድከመካ፣ ብዙሕ እውን ዘጉሃየካ፣ ብዙሕ እውን ጸዓት ዘጥፍኣልካ ፈተነታት ነይሩ ክኸውን ይኽእል እዩ። ቃል ኣምላኽ ግን እንታይ እዩ ዝብል ዘሎ? ነቲ ዝተፈላለየ ዓይነት ፈተነታት ከም ሓጎስ እንታይ ግበሮ? ቁጸሮ። እዚ ሓደ ናይ ምድላው ብቕዓት እዩ። ንዝቕጽል ዓመት እንዳጓሃኻ ኣይትዳለውን ኢኻ። እዚ ዓመት እዚ ኩሉ ፈተነ ንትምህርተይ እዩ፣ ኩሉ ፈተነ ኸኣ ንሰናየ እዩ፣ ኩሉ ፈተነ ኸኣ ንቕድሚት ምእንቲ እግዚኣብሔር እንታይ ክገብረኒ? ክደፍኣኒ እዩ። ስለዚ እዚ ሕጂ ዘሎ ኩሉ ፈተነ እንታይ? ከም ሓጎስ ንዓይ ሃኒጹኒ እዩ፣ ንዓይ ሰሪሑኒ እዩ፣ ንዓይ ሰብኣይ ገይሩኒ እዩ። ስለዚ ብሓጎስ እየ ዝቕበሎ። ምክንያቱ ጅግንነት ንኹሉ ዓይነት ፈተና ብሓጎስ ዝቕበል ሰብ ጥራይ ጅግና ዝበሃል። ናብ ጅግንነት ክኣቱ ዘለዎ ሰብ ንፈተነ ናብ ፍቕሪ ዝቕይሮ እዩ። ንፈተነ ናብ ሰላም ዝቕይሮ እዩ። ንመከራ ናብ ሓጎስ ዝቕይሮ እዩ። ምክንያቱ ናይ ኣምላኽ ባህሪ ንሱ እዩ። ናይ ኣምላኽ ባህሪ ኩሉ ግዜ እንዳወሓጠ እዩ ዝውሕጥ። ብፈተና እንታይ ኣይከውንን እዩ? ንድሕሪት ኣይብልን እዩ። እግዚኣብሔር ይባረኽ። ከም በሉ ኣንጣም ዘሎ ፈተነታት በሉ፣ ከውድቐኒ በሉ፣ ጸላኢ ልኢኽዎ ክኸውን ይኽእል በሉ፣ መንፈስ ኣምላኽ ግን በልዎ ንሰናየ እንታይ ገይርዎ እዩ? ለዊጥዎ እዩ በሉ እስኪ። ለዊጥዎ እዩ በሉ። ለዊጥዎ እዩ በሉ። ለዊጥዎ እዩ በሉ እስኪ። እግዚኣብሔር ይባረኽ። ስለዚ ንዝቕጽል ሓደ ዝዳለው ሰብ እንዳጉረምረመ እንተመጺኡ፣ እዚ ዓመት እዚኣ እውን ክትጥንቀቐላ ኣለካ። ምኽንያቱ እዛ ዓመት እዚኣ ብዘይብልካ ባዶ ከለኻ ኣብ ሓጎስ ተሊኻ ግን ንስኻ ሰብኣይ ኢኻ። ከም በሎ እንታ ዘሎ ባዶ ከለኻ ጅግና እንተዘይኮይንካ ምስ ሓዝካ ጅግና ኣይትኸውን ኢኻ ብሎ። ሰብ ምስ ሓዘ ጅግና ድዩ ኣይ ጅግናን ኣይትፈልጦን ኢኻ። ጅግና ክኸውን እንተኾይኑ ባዶ ከሎ በይኑ ከሎ እዩ እንታይ ዝኸውን? ጅግንነቱ ተጻሪ ዝሓልፍ። ሽዑ እግዚኣብሔር ብባዶ ከለኻ ኣብ ዝኾነ ጎልጎል ከለኻ ብሓጎስ ንኣምላኽ እንታይ ጌርካ ኢኻ? ኣኽቢርካ ኢኻ። ብሓጎስ ተቐቢልካኒ ኢኻ። ሕጂ ግን እንታይ ክገብረካ እየ? ከልዕለካ እዩ። ዘበን ልቕሶ ኣብቂዑ፣ ዘበን ብኽያት ኣብቂዑ፣ ዘበን መከራ ኣብቂዑ፣ ዘበን ሽመትካ ክኸውን እዩ፣ ዘበን ንግስነትካ ክኸውን እዩ። እስኪ ዝኣምን ኣሜን ይበል፣ ዝኣምን ኣሜን ይበል። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ራካታ ሲካ ተላባ። ዛትስ ዋይ እኮ ኣብ ሮሜ ከዓ እንታይ ይብል? ኩሉ ንሰናይኩም ይድግፍ። እሱ ማለት እዩ። መንፈስ ቅዱስ ኩሉ ግዜ ይርእዮ እዩ፣ ንታሕቲ ላዕሊ ክትብል ከለኻ። ግን ንሱ እንታይ እዩ ዝገብር? ኩሉ ንሰናይካ እዩ ዝሰርሖ። እግዚኣብሔር ይባረኽ። መከራይ ንሰናይ ተለዊጡ ይበሉ እስኪ። ሽግር ንሰናይ ተለዊጡ ይበሉ። ጠጠው ኣይብልን ይበሉ። ደው ኣይብልን ይበሉ እስኪ። ስለዚ ሓደ ናይ ጅግንነት ባህሪ እምበኣር ንፈተነ ከም ሓጎስ ምቑጻር እዩ። ያዕቆብ ከምኡ ኢልዎም፣ በቃ ብዙሕ ዳይቨርስ ትራይል፣ ብዙሕ ዓይነት ፈተነ ደረጃ ከማን ኣለዎ። ንእሽቶን ዓብይን ማእከላይን ዝተፈላለየ ማለት እዩ። እዚ ነገር እዚ እንታይ ከም ሓጎስ ቁጸርዎ። ከም ሓጎስ ቁጸርዎ። ዘይምብላዕ እንተልዩ ከም ሓጎስ ቁጸሮ። ዘይምስታይ እንተልዩ ከም ሓጎስ ቁጸሮ። ገንዘብ ተዘይሃልዩ ከም ሓጎስ ቁጸሮ። ምክንያቱ ጎይታ ኣለካ። መን ኣለካ? የሱስ ኣለካ። ናይ ሽመት ሰዓትካ ክመጽእ እዩ። ናይ ንግስነት ግዜኻ ክመጽእ እዩ። እግዚኣብሔር የቋጽሮ ኣሎ። እስከ ኣይበክን እየ በሉ፣ ኣየልቅስን እየ በሉ፣ ጎይታ ኣለኒ በሉ፣ ኣቦ ኣለኒ በሉ፣ ሰዓተይ በሉ፣ ወቕተይ በሉ፣ ሕልው እዩ በሉ። እስኪ ሕልው እዩ በሉ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ካልእ እንድሕር ንዳሎ ሃሊና ናይ ምሕዳስ ስጉምቲ ክንወስድ ኣለና። እንታይ ናይ ምሕዳስ ስጉምቲ? ናይ ምሕዳስ ስጉምቲ ማለት ንስኹም በይንኹም ትፈልጥዎ፣ ካብ ውልቅኹም ጀሚሩ ክሕደስ ዘለዎ ማለት እዩ። ንኣብነት ይቕረ ዘይበልኩምሉ እንተልዩ ናይ ይቕረታ መንገዲ ምሓዝ፣ ምሕዳስ። ምስ ሰባት ተኾይኑ እቲ ክስታይ ምስ ሰባት፣ ምስ ጉዳይ ናይ ገንዘብ ተኾይኑ ምስ ጉዳይ ናይ ገንዘብ፣ ምስ ስራሕ ተኾይኑ ምስ ስራሕ። እንታይ ክትገብሩ ኣለኩም? እንደገና ክትሰርዕዎ ኣለኩም። ዘይስሩዕ እንተልዩስ እንታይ ክትገብሩ ኣለኩም? እንደገና ክትሰርዕዎ ኣለኩም። ምሕዳስ ማለት ከምኡ ማለት እዩ። ድብልቕልቕ ዝበለ ርክብካ፣ ኣብ ናይ ገንዘብ ድብልቕልቕ ዝበለ ተልዩ፣ ኣብ ናይ ሰብ፣ ኣብ ናይ ማሕበር፣ ኣብ ኣገልገልቲ፣ ኣብ ዝኾነ ይኹን ማለት እዩ። ንዓኻ ዝትንክፍ ዝተዳባለቐ ካብ መስርዕ ዝወፀ እንተልዩካ እንታይ ግበሮ? ናብ መስርዕ የእትዎ። እዚ እንድሕር ትገብር ሃሊኻ እግዚኣብሔር ይርእየካ ኣሎ። ትዳሎ ከም ዘለኻ፣ ትቀራረብ ከም ዘለኻ። ኣብቲ ዓመት ከዓ ንሱ እንታይ ከዳልወልካ እዩ? ዝኾነ ፕሮጀክት ከዳልወልካ እዩ። ምክንያቱ እንታይ ጌርካ ኣለኻ? ናይ ምትዕርራይ ስጉምቲ ወሲድካ ኣለኻ። ስለዚ ምሕዳስ ስጉምቲ የድልዮ እዩ፣ ውሳኔ የድልዮ እዩ። ዝነበረ ማንኛው ናይ ቀደም ነገር ሒዝካ ክትኣቱ ኣይከኣልን እዩ። ምስ ቂምታኻ ኣይእተውን እዩ፣ ምስ ባእሲ ኣይእተውን እዩ። ምክንያቱ እግዚኣብሔር እንታይ ክገብሮ ይደሊ እዩ? ዲስኦርደር ዝነበረ ኦርደር ክሕዝ ይደሊ እዩ። ገዛ እንድሕር ፋሕፋሕ ኢሉሉ እዩ፣ ናብ ኦርደር ኣምጻዮ። ኣደ ምስ ውሉድ፣ ኣቦ ምስ ወዲ፣ የሕዋት፣ ርሑቕን ቀረባን፣ መዓይይቲ፣ መሳርሕቲ፣ መጓይይቲ፣ ዓርከ መሓዛ፣ ኩሉ ኣብ ምንታይ ከተምጽኦ ኣለኩም? ኣብ መስመር ከተምጽኦ ኣለኩም። እግዚኣብሔር ይባረክ። ስለዚ ይዳለው ኣሎ ዝበሃል ሰብ እዚ እዩ ዝገብር። ዘይዳለው እንተልዩ ግን ዕድል ሒዝካ ኣይትኣቱን ኢኻ፣ ሰሪሕካ ኢኻ ትኣቱ። ናብ ዝቕጽል በልዎ፣ ናብ ዝቕጽል ዓመት በልዎ። ብዕድል ኣይኮነን ዝእቶ በልዎ፣ ሰሪሕካ ኣስተኻኺልካ እዩ ዝእቶ በልዎ። ስራሕ ማለት ነዚ ዝብለኩም ምድላው፣ ስጉምቲ ምሕዳስ ማለት እዩ። እቲ ካልኣይ ኣብ ራእይ ዮሃንስ ከምኡ ኢሉ ኣሎ። ኣብ ራእይ ዮሃንስ ተሪኢኹሞ፣ ራእይ ዮሃንስ 21 ካብ 4፣ ኣምላኽ ከኣ ንብዘሎ ንብዓት ካብ ኣዒንቶም ክደርዝ እዩ። እቲ ቀዳማይ ሓሊፉ እዩ እሞ ድሕሪ ደጊም ሞት ኣይክኸውንን። ድሕሪ ደጊም እውን ሓዘን ወይ ጫውጫው ወይ ጻዕሪ ኣይክኸውንን እዩ ክብል ከሎ ሰማዕኩ። እቲ ኣብ ዝፋን ተቐመጠ ኸኣ፣ እንሆ ንኹሉ እሕድሶ ኣለኹ በለ። እዚ ቃል እዚ እሙንን ሓቅን እዩ እሞ ጸሓፍ በለኒ። ንኹሉ እንታይ ገብሮ ኣለኹ? እሕድሶ ኣለኹ። ስለዚ ናብ ውልቅኹም ኣውርድዎ። እግዚኣብሔር ንምድሪ ምሉእ ይሕድሶ ኣሎ። ንኹሉ እቲ ፍቓድ ዝሃበ ክሕድሶ እዩ። ንስኻ ንውልቅኻ ግን እንታይ ግበር ማለት እዩ? ናይ ምሕዳስ ስጉምቲ ውሰድ። ዘይተሓደሰ ፓርት ተልዩካ፣ ክፍወስ ዘለዎ ነገር ተልዩካ፣ ናይ ምሕዳስ ስጉምቲ ውሰድ። ከም በሎ እንጣም ዘለዎ ናይ ምሕዳስ ስጉምቲ ውሰድ በልዎ። ናይ ምሕዳስ ስጉምቲ ውሰድ በልዎ። እግዚኣብሔር ይባረክ። ኢየሱስ ጌታ ነው። እስከ ኣምላኸይ ህያው እዩ በሉ። ነገረይ ክሕደስ እዩ በሉ። መስርዕ ዘይሓዘ በሉ። መስርዕ ክሕዝ እዩ በሉ። ዝተዳባለቐ ነገር በልዎ። መስርዕ ክሕዝ እዩ በልዎ። ድሕሪ ሕጂ በሉ፣ ቤተሰባዊ ዝምድና፣ ማሕበራዊ ዝምድና፣ ምስ ማሕበረይ ዘለኒ ዝምድና፣ ምስ ኣሕዋተይ ዘለኒ ዝምድና፣ ማንኛው በሉ፣ ካብ መስርዕ ዝወፀ በሉ፣ መስርዕ ክሕዝ እዩ በልዎ። መስርዕ ክሕዝ እዩ በልዎ። መስርዕ ክሕዝ እዩ በልዎ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ሪካታ ሲካታ ላቫንዳ። ዝኾነ ኣብ 2000 እንተተዋህበካ ዓመት ተስፋ ዝቆረጽካሉ ወይ ድማ ዝሞተ ዝበልካዮ ነገር ህያው ክኸውን ከም ዝኽእል ምድላው ማለት እዩ። ሕጂ ብዙሕ ግዜ 2024፣ 23 ዋ ካብ 20 እንደ ተጸበዮ መይቱ እዩ፣ መይቱ እዩ ዝተባህለ፣ ከይተዳለኻ ህያው ክኸውን ኣይክእልን እዩ። ድሮ ኣይኣመንካን ማለት እዩ። ዝሞተ ከም ዝትንስእ እሲ በልዎ ነቲ ከም ዘሎ። እቲ ዝሞተ ክትንስእ እንተኾይኑ፣ እግዚኣብሔር ህያው ክገብሮ እንድሕር ኮይኑ፣ ህያው ከም ዝኸውን ምድላዋትካ ሓደ ናይ እምነት ስጉምቲ ይበሎ። ስለዚ ሰብ ዝሞተ ነገሩ፣ ቕላዕ ዕፀዎ እቲ ፋይል እቲ መይቱ እንድዩ ዝብል፣ ኦልረዲ ሙት ከም ዘተንስእ እግዚኣብሔር፣ ዝሞተ ተስፋ ዘይብሉ ከም ዘተንስእ ቀዳማይ እንታይ ክትገብር ኣለካ ማለት እዩ? ንስኻ ኢኻ ክትዳለው ዘለካ። ኖ፣ ኖ፣ ኣይሞተን፣ ኣይሞተን እስኪ በሉ። ኣይሞተን፣ ኣልዓዛር ኣሎ በሉ እስኪ። ኣልዓዛር ኣይሞተን ኣሎ በሉ እስኪ። እንታይ ወረቐት መይቱ፣ ገለ መይቱ፣ ጉዳይ መይቱ፣ እንድሕር ክስታይ ኮይንካ፣ ብስጋ ዝሞተ ከማን እግዚኣብሔር እንታይ ገይርዎ እዩ? ኣርባዕተ መዓልቲ ዝተቐብረ፣ ዝሸተተ ኣልዓዛር እንታይ ኣይኮነን? ኣይሞተ። ሎም መዓልቲ ዝሞተ ነገር ክትንስእ እዩ። ነገርካ ዝሞተ ክትንስእ እዩ። ዝረሓቕካ ክመጽእ እዩ። እግዚኣብሔር ከቕርቦ እዩ። ተስፋ ዝቆረጽካሉ ክመጽእ እዩ። ጎይታ ከምጽኦ እዩ። ክሕድሶ እዩ። ህያው ክገብሮ እዩ። ከተንስኦ እዩ። ከተንስኦ እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ኣብርሃም ዝበሃል ሰብኣይ ናይ እምነት ሰብ ኣብ ሮሜ ከምኡ ኢሉ። ኣብ ሮሜ ኣቦና ኣብርሃም ምዕራፍ 4 ካብ 17 እንታይ ይብል? ከምቲ ኣቦ ብዙሓት ኣህዛብ ገይረካ ኣለኹ ዝብል ጽሑፍ ዘሎ ኣብ ቅድሚ እቲ ዝኣመኖ ንምዉታት ዘተንስኦም ነቲ ዘየለውን ከም ህልው ገይሩ ዝጽውዕ ኣምላኽ ኢሉ። ነቲ ዘየለውን እንታይ ከም ህልው ገይሩ ዝጽውዕ። ኣንታ ኣምላኽካ ሓያል ኣምላኽ እዩ። ንዘየለ ከም ዘሎ ገይሩ እዩ ዝጽውዕ። ንዝሞተ ከም ህያው ገይሩ ይጽውዕ። ሎሚ ዝሞተ ነገር ህያው ክኸውን እዩ። ህያው ክኸውን እዩ። ከምቲ ብሁል ድማ ዘርእኻ ከምዚ ክኸውን እዩ። ተስፋ ኣብ ዘይብሉስ ኣቦ ብዙሓት ኣህዛብ ክኸውን ብተስፋ ኣመነ። ኣስታት ወዲ 100 ዓመት ክንሱስ ሙማት ስጉን ሙማት ማህፀን ሳራ እናረኣየ ንምእማን ኣይደኸመን ይበል። እስኪ ንምእማን ኣይደክምን እየ በሎ። ንምእማን ኣይደክምን እየ በሎ። ንምእማን ኣይደክምን እየ በሎ። ንምእማን ኣይደክምን እየ በሎ። ኣይደክምን እየ በሎ። ኣይደክምን እየ በሎ። እስኪ ራካታሳ ግናኸ ንኣምላኽ ክብሪ እናሃበ እያ ትብል። ይኣምን ኣለኹ ጥራይ ኣይኮነን። ጌና ጌና ብዓይኑ ዝረኣየ የለን። ግን ከ ንኣምላኽ ክብሪ እናሃበ ንምእማን በርትዕ እምበር ነታ ተስፋ ኣምላኽ ብዘይምእማኑ ኣይተወላወለን ኢሉ። ንምእማን በርትዕ በልዎ። ንኣምላኽ ክብሪ እንዳሃብካ ንምእማን በርትዕ በልዎ። ብዓይንኻ ኣይትርአ ይበልዎ። ብልብኻ ርአ ይበልዎ። ብክርስቶስ ርአ ይበልዎ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረክ። ሻካታላ ባሃቶ ጂዘስ። እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። ሃሌሉያ። ሎሚ ሓድሽ ነገር፣ ዝሞተ ነገር ክትንስእ እዩ። ዝሞተ ነገር ክትንስእ እዩ። ኣብ ህዝቅኤል እውን ከምኡ ንርኢ ኢና። ምኽንያቱ ኣብዚ 24 መይቱ ኢልኩም ዝሓደግኩሞ፣ ተስፋ ዝቆረጽኩምሎ እግዚኣብሔር ህያው ክገብሮ እዩ። ህያው ክገብሮ እዩ። እስኪ ህያው ክኸውን እዩ በሎ። ህዝቅኤል 37 ካብ 1 ኸዓ፣ ኢድ እግዚኣብሔር ኣብ ልዕለይ ነበረት፣ እግዚኣብሔር ከዓ ብመንፈስ ኣውፃኒ፣ ኣብ ማእከል እቲ ጎልጎል ድማ ኣንበረኒ፣ ንሳ እውን ዓጻጽምቲ መሊእዋ ነበረ። ኣብ ጥቕኦም ብዙርያኦም ኣሕለፈኒ፣ እንሆ ኣብቲ ዝባን ጎልጎል ኣዝዩ ብዙሕ ነበረ፣ እንሆ እውን ኣዝዩ ንቑጽ ነበረ ይብል። ንሱ ኸዓ፣ ኣታ ወዲ ሰብ፣ እዚ ዓጻጽምቲ እዝስ ህያው ዶ ክኸውን እዩ በለኒ። ኣነ ድማ፣ እግዚኣብሔር ኣምላኽ፣ ንስኻ ትፈልጥ ኢለ መለስኩሉ። እስኪ ዝነቐጸ ነገር በልዎ ነጠቓጡር። ህያው ከም ዝኸውን፣ ህያው ከም ዝኸውን ትኣምን ዲኻ በልዎ። ነቒጹ ዝተባህለ ህያው ከም ዝኸውን ትኣምን ዲኻ በልዎ። ሎሚ እግዚኣብሔር ህያው ክገብሮ እዩ በሎ። ኣብ ፍቕዲ 4፣ ንሱ ኸዓ ኣብ ልዕሊ እዚ ዓጻጽምቲ እዚ ተነበ። ኣቱም ንቑጻት ዓጻጽምቲ፣ ቃል እግዚኣብሔር ስምዑ ኢልካ እውን ንገሮም በለኒ ይብል። ሎሚ ዝነቐጸ ተልዩ እመና ኢድኩም ሓፍ ኣብሉ። ሃሌሉያ። ሎሚ ትንቢት ማለት ይፈጥር ማለት እዩ። ንዝሞተ የተንስእ ማለት እዩ። ቃል ክወፅእ ከሎ ንዝነቐጸ ህይወት ይህብ ማለት እዩ። ሓይሊ ይህብ ማለት እዩ። ትንፋስ ይህብ ማለት እዩ። ሎሚ ዝነቐጸ ነገር ክትንስእ እዩ። ህያው ክኸውን እዩ። ዝነቐጸ ነገር ህያው ክኸውን እዩ። ኣምላኽ ህያው ክገብሮ እዩ። ሎሚ ተነበየሉ። ሃሌሉያ። ኣብ ቤትካ ህያውነት ክኸውን እዩ። ኣብ ስራሕካ ህያው ክኸውን እዩ። ኣብ በረኸትካ ህያው ክኸውን እዩ። ኣብ ቤትካ ሓይሊ ክኸውን እዩ። ሎሚ ቃል ኣምላኽ ወፂኡ ኣሎ። ዝነቐጸ ህያው ክኸውን እዩ። ዓጻጽምቲ ክጋጣጠሙ እዮም። ትንፋስ ኣምላኽ ክኣትዎም እዩ። ህይወት ኣምላኽ ክኣትዎም እዩ። መንፈስ ኣምላኽ ክኣትዎም እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝገርም እዩ። እግዚኣብሔር ሎማዓንቲ ተነበ ክብለካ እዩ። ሃሌሉያ። ዝሞተ ዓጽሚ ተነበ ክብለካ እዩ። ህይወት ክኣትዎ እዩ። ዝነቐጸ ነገር ህይወት ክኣትዎ እዩ። ተስፋ ዝቖረጽካሉ ህይወት ክኣትዎ እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። እስከ ዕልልታ ንእግዚኣብሔር ይኹን። ሃሌሉያ። ላካታ ሲካታ ካታ። ሎሚ እግዚኣብሔር ኣብ ህይወት ሎማዓንቲ ህይወት ክህብ እዩ። ሃሌሉያ። ጉዳይ ተዓጽዩ ዝበልካዮ ሎማዓንቲ ናይ እግዚኣብሔር ቃል ክኣትዎ እዩ። ናይ እግዚኣብሔር ቃል ክኣትዎ እዩ። ዘተንስእ ቃል ክኣቱ እዩ። ህይወት ዘልብስ ቃል ክኣቱ እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ጎይታ ይባረኽ። እዚ ምዕራፍ እዚ እንተንቢብኩሞ ኣብቲ ዘይከኣል እግዚኣብሔር እንታይ ከም ዝገበረ፣ ሓድሽ ነገር ከም ዝገበረ። ጎይታ ይባረኽ። ጅማውቲ ከንብረልኩም፣ ስጋ ክገብረልኩም፣ ብቆርበት ክኸድነኩም፣ ትንፋስ ከእትወልኩም እየ። ህያዋን ክትኮኑ ኢኹም። ኣነ እግዚኣብሔር ምዃነይ ድማ ክትፈልጡ ኢኹም። ከምቲ እተኣዘዝክዎ ኸኣ ተነበኹ። ክንበ ከለኹ ድማ ደሃይ ኮነ። እስኪ ደሃይ ኮነ በሉ። ፍንሕንሕ ኮነ በሉ። ዓጻጽምቲ በሉ። ህይወት ለቢሱ በሉ። ደሃይ ገይሩ እዩ በሉ። ፍንሕንሕ ኮይኑ እዩ በሉ። ጉዳይካ በልዎ። ፍንሕንሕ ኮይኑ እዩ በልዎ። ደሃይ ገይሩ እዩ በሉ። እስኪ ደሃይ ዘጥፍአ ተልዩ፣ ሃሌሉያ። ደሃይ ዘጥፍአ ሎማዓንቲ ደሃይ ክኸውን እዩ። እግዚኣብሔር ከተንስኦ ክጅምር እዩ። ፍንሕንሕ ከብሎ እዩ። ፍንሕንሕ ከብሎ እዩ። ከተንስኦ እዩ። ከተንስኦ እዩ። ከተንስኦ እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። እቲ ቃል ተንቢብናዮ ስጋዕ ታሕቲ። እንሆ ኸኣ ጅማውትን ስጋን ክወጾም፣ ቆርበት ድማ ክኽደኖም ርኤኹ፣ ትንፋስ ግና ኣይነበሮምን። ሽዑ ኣታ ወዲ ሰብ ተነበ፣ ንንፋስ ተነበየሉ። ንንፋስ ከኣ እግዚኣብሔር ኣምላኽ፣ ኣታ ትንፋስ፣ እዞም ቅቱላት ህያዋን ክኾኑስ፣ ካብቶም ኣርባዕተ ንፋስ ንዓ እሞ ኣብኦም ንፈስ ይብል ኣሎ ኢልካ ንገሮ በለኒ። ኣነ ኸኣ ከምቲ ዝኣዘዘኒ ተነበኹ፣ ትንፋስ ድማ ኣተዎም፣ ህያዋን ኮኑ፣ በእጋሮም ከኣ ቆሙ። ኣዝዩ ዓቢ ጭፍራ ነበሩ ይብል። ሎሚ ነገርካ ክቐውም እዩ። ጭፍራ ክኸውን እዩ። ሎሚ ሓደ ዝነበረ ጭፍራ ክኸውን እዩ። በእጋሩ ክቐውም እዩ። ጉዳይካ ክቐውም እዩ። ጉዳይኪ ክቐውም እዩ። እግዚኣብሔር ትንፋስ ሂብዎ እዩ። ሎሚ ሓይሊ ክትቅበል ኢኻ። ሎሚ ናይ ኣምላኽ መንፈስ ክኣትዎ እዩ። ናይ እግዚኣብሔር ሓይሊ ክትኣትዎ እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ጎይታ ይባረኽ። ናይ መጨረሻ ነጥቢ ቅድሚ 2025 ኣብ ምድላው ንኣትዎ ሓደ ነጥቢ ክንኣምኖን ክንዳለዎ ዘለናን ድማ ንሓድሽ ጥበብን ምግላጽ ምድላው። ሓደ ዝዳለወ ሰብ ንሓድሽ ጥበብን ምግላጽን እንታይ ክገብር ኣለዎ? ክዳለው ኣለዎ። ንዓመታ ሓድሽ ጥበብን ሓድሽ ምግላጽን እንተዘይተዋሂቡካ ትርጉም የብሉን። በዛ ሕጂ ዘላ ምግላጽ ኢኻ ትከይድ ማለት እዩ። ስለዚ ንናይ ዓመታ ብሓድሽ ጥበብን ብሓድሽ ምግላጽ እንታይ ክትገብር ኣለካ? ክትዳለው ንእግዚኣብሔር ኣለካ። እግዚኣብሔር ኣብዚ ዝመጽእ ዓመት ሓድሽ ጥበብን ሓድሽ ምግላጽን የእትወኒ። ናብ ሓድሽ ጥበብን ናብ ሓድሽ ምግላጽ እንታይ ይግበረኒ? የእትወኒ። ህይወት ምግላጽ እንድሕር ኣቋሪጹ ሞት ቀሪቡ ማለት እዩ። ህይወት ብምንታይ እዩ ዝኸይድ? ብምግላጽ እዩ ዝኸይድ። ብጥበብ እዩ ዝኸይድ። That's why ጳውሎስ ኣብ ኤፌሶን 1:17 ከምኡ ኢሉ፣ መንፈስ ጥበብን ምግላጽን ክህበኩም እጽሊ ኣለኹ። ምኽንያቱ መንፈስ ምግላጽን ጥበብን ዘጉደለ ኣማኒ ጠጠው እዩ ዝብል። ዕቤት የለን። ህይወት መዓልታዊ ብምግላጽ እዩ። ስራሕ መዓልታዊ ብምግላጽ እዩ። ማሕበር መዓልታዊ ብምግላጽ እዩ። ሓዳር ንርእሱ መዓልታዊ ብምግላጽ ኢኻ ትሕዞ። ሰበይቲ መዓልታዊ ዘይትግለጸልካ እንተለያ፣ እቲ ሓዳር እንታይ ክኾነካ እዩ? ኖርማል ክኾነካ እዩ። ነቶም ሰብ ሓዳር እዩ። ሰበይትኻ ቀጻሊ ብምግላጽ ዘይትኣቱ እንተሊኻ በልዎ። ሰብኣይ እውን ብምግላጽ እንተዘይትሕዝዮ ኮይንኪ እንታይ እዩ ማለት እዩ? ኔንተ እቲ ሓዳር እንታይ እዩ ዝኸውን? ናቹራል ሓዳር እዩ ዝኸውን። ስራሕ እውን ከምኡ ማለት እዩ። መዓልታዊ ዘይግለጸልካ እንተልዩ ምዕባይ የለን ማለት እዩ። ንመዓልቲስ ናታ ጥበብን ምግላጽን የድልያ። ኣይኮነን ንሰብ ዝትሕዞ ሰብ ድሕሪ ዘይግለጸልካ ሃልዩ እቲ ሰብ፣ እታ በዓልቲ ቤትካ ዘይትግለጸልካ እንተልያ፣ ኣበያ ትዕረ፣ ኣበያ ትመሓየሽ፣ ኣበያ ትውስኽ፣ እንታይ ትገብሮን ኢኻ ማለት እዩ? ኣይትፈልጦን ኢኻ። ስለዚ ብመንፈስ ጥበብን ምግላጽን ክትኣቱ ክትዳለው ኣለካ። ምክንያቱ ከምኡ ተዘይጌርካ እንታይ የለን? ጠጠው እያ። መንፈስ ጥበብን ምግላጽን ምስ ጎደለ ምጉርምራም ይጅምር። ወላ ብሓዳር መንፈስ ምግላጽን እንታይ ምስ ጎደለ? ጥበብን ምስ ጎደለ ይጅምር ማለት እዩ። ጉርምርምርምርም። ኖ፣ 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 ኖ። መንፈስ ምግላጽ ኢኻ ኣጥፊእኻ። ናብ መንፈስ ምግላጽ ሕተት። እንታይ እዩ ጎይታ ኢልካ ክግለጸልካ ሕተት። ኢየሱስ ጌታ ነው። ስለዚ ማሕበር ህይወት፣ ናይ ርእስኻ ህይወት ከይተረፈ ኣብ መዓልታዊ መንፈስ ምግላጽን መንፈስ ጥበብን እንታይ ክትኮን ኣለካ? ክትዓቢ ኣለካ። ኢየሱስ ጌታ ነው። እግዚኣብሔር ይባረክ። እስኪ መላ ኢልኩም ሓፍ ኣብሉ። ብመንፈስ ምግላጽ እዩ ዝተሓዝ በልዎ። ዝኣትዎ ዘለኹ ዓመት በልዎ። ብመንፈስ ምግላጽ እዩ ዝእቶ። ብመንፈስ ጥበብ እዩ ዝእቶ በልዎ። ንዑ እየ ዝዳሎ በሉ። ንዑ እየ ዝዳሎ በሉ። ብመንፈስ ጥበብ እየ ዝዳሎ በሉ። ብመንፈስ ምግላጽ እየ ዝዳሎ በልዎ። እታ ዓመት ክትግለጸለይ በልዎ። ስርሐይ ክግለጸለይ፣ መዓይተይ ክግለጹለይ፣ ቤተሰበይ ክግለጸለይ፣ ሓዳረይ ክግለጸለይ፣ መጻኢየ ክግለጸለይ፣ ጎይታ በልዎ። ይዳለው ኣለኹ በልዎ። ንዓመታ በልዎ። ነዚ ዝመጽእ ዘሎ በልዎ። ብምድላው በልዎ። ብመንፈስ ጥበብ በልዎ። ብመንፈስ ምግላጽ በልዎ። ክኣቱ በልዎ። ይዳለው ኣለኹ በልዎ። ሎሚ ክትቀበል ኢኻ። መንፈስ ጥበብ ክትቀበል ኢኻ። መንፈስ ምግላጽ ክትቀበል ኢኻ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። እስከ ዕልልታ ንእግዚኣብሔር ይኹን። ሃሌሉያ። መንፈስ ምግላጽ እንድሕር ጠጠው ኣቢልካ፣ እቲ ዝኸበደ ንሱ እዩ። እቲ ዝኸበደ ንሱ እዩ። ሰብ እንጀራ ብምብላዕ ዝነብር እዩ ዝመስሎ። ኣይኮነን። ኣማኒ ማለት እዩ። መንፈስ ምግላጽ ተልዩ፣ ንስኻ እንታይ ኢኻ? ኣብ ቀጻሊ ዕቤት ኢኻ ትነብር። ኣብ ቀጻሊ ህይወት ኢኻ ትነብር። ኣብ ቀጻሊ ፍቕሪ ንርእሳ መዓልታዊ እያ ትግለጸልካ። እምነት ንባዕላ መዓልታዊ እያ ትግለጸልካ። ጥበብ ንባዕሉ መዓልታዊ ዝግለጸልካ። እዚ መግብታት እዚ ዘድልየካ ማለት እዩ። ምኽሪ በዓስ በቃ ቀጻሊ እያ ትግለጸልካ ማለት እዩ። ፍልጠት ቀጻሊ ዝግለጸልካ ማለት። እዚ መግቢ እዚ ዘድልየኒ እስኪ በሎ። እዚ መግቢ እዚ ዘድልየኒ በሎ። እዚ መግቢ በሎ። ወሳኒ በሎ። ኣብ ህይወተይ ወሳኒ፣ ኣብ ስርሐይ ወሳኒ፣ ኣብ ስርሐይ ወሳኒ፣ ኣብ ሓዳረይ ወሳኒ፣ ኣብ ማሕበረይ ወሳኒ፣ ኣብ ህይወተይ ወሳኒ በሎ። ብዘይ መንፈስ ምግላጽ በሎ፣ ብዘይ መንፈስ ጥበብ በሎ፣ ጉዕዞ የለን በሎ፣ ምድያብ የለን፣ ምስፋሕ የለን በሎ። እስኪ ዝኣመነ ኣሜን ይበል፣ ዝኣመነ ኣሜን ይበል። ጳውሎስ እኮ ተረዲእዎ፣ ጸልዩ እኳ ኢሉ፣ ጸልዩ። ዘይተበጽሐ ክበኩም እግዚኣብሔር ማለት እዩ። እግዚኣብሔር እንታይ ዘይኣተኻዮ ክበካ፣ ዘይበጻሕካዮ ክበካ፣ ዘይተበጽሐ ከእትወካ፣ ዘይተበጽሐ ክብሪ ከእትወካ፣ ዘይተበጽሐ ሓድሽ ነገር ከእትወካ። እስኪ ዝኣመነ ኣሜን ይበል፣ ዝኣመነ ኣሜን ይበል። ንሓድሽ ነገር በሎ፣ ብመንፈስ ጥበብን በሎ፣ ብመንፈስ ምግላጽ ክቀባበሎ እየ በሎ፣ ክቀባበል እየ በሎ፣ ክጸባበ እየ በሎ። ዝኣመነ ኣሜን ይበል፣ ዝኣመነ ኣሜን ይበል። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ላካታ ሲካታ ላባንዳ ኤላቫንታ ሲካታ ላባንዳ ሪካቱ ሳካቱና ማሃታ ኤላቡንታ ሲካታ ላባንዳ። ካብ ዘለኹም ሓፍ ክትብሉ ኢኹም። ሃሌሉያ። ሎሚ ዘዳልወኩም ጸጋ ክትቅበሉ ኢኹም። መንፈስ ጥበብ ክትቅበሉ ኢኹም። መንፈስ ምግላጽ ክትቅበሉ ኢኹም። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ሎሚ ህያው ዝገብር መንፈስ፣ ህያው ዝገብር መንፈስ፣ ዘቑም መንፈስ፣ ዘደይብ መንፈስ ካብ ኣምላክ ክወጽእ እዩ። ረካታካታካታካታ ሪፓፓፓፓፓፓፓ ኤላባንታ ሲካታላባንዳ። ላፓንታ ሲካታፓ። ጸልዩ፣ ጸልዩ፣ ጸልዩ። ዝኣትዎ ዘለኹ ዓመት በሉ። ዝኣትዎ ዘለኹ ዓመት በሉ። ብሓድሽ ምድላው በሉ። ብሓድሽ ምግላጽ በሉ። ብሓድሽ ጥበብ በሉ። ብሓድሽ ሓይሊ በሉ። ብሓድሽ ምርዳእ በሉ። ብኸምኡ ክዳሎ እየ በሉ። ክዳሎ እየ በሉ። ክዳሎ እየ በሉ። ክዳሎ እየ በሉ። ዓመታተይ በሉ። ናይ ዕቤት ዓመታት እዩ። ናይ ሓይሊ ዓመታት እዩ። ናይ ክብሪ ዓመታት እዩ። ሓድሽ ነገር ኣሎ። ሓድሽ ነገር ኣሎ። ሓድሽ ነገር ኣሎ። ዝኣምን ኣሜን ይበል። ዝኣምን ኣሜን ይበል። ዝኣምን ኣሜን ይበል። እስኪ ዝኣምን ኣሜን ይበል። ሎሚ ካብ ክብሪ ናብ ክብሪ ክትኣቲ ኢኻ። ኣሜን። ዝነቐጸ ህይወት ክለብስ እዩ። ኣሜን። ጠጠው ዝበለ ክንቀሳቐስ እዩ። ኣሜን። ናይ ኣምላኽ ሓይሊ ክኣትዎ እዩ። ኣሜን። ናይ ኣምላኽ ሓይሊ ክኣትዎ እዩ። ኣሜን። ዝኣምን ኣሜን ይበል። ኣሜን። ዝኣምን ኣሜን ይበል። ላካታ ካታ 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 ኤላ ቫንታ ሲካታ ላቫንዳ። ተዘይተሓስባ ነይርካ ንነፍሲ። ሎሚ ጎይታ ክሕድሰኩም እዩ። ሃሌሉያ። ምሕዳስ እየ ዝርኢ ዘለኹ። ምሕዳስ እየ ዝርኢ ዘለኹ። ስድራ ቤት ክሕደስ እርኢ ኣለኹ። ስራሕ ክሕደስ እርኢ ኣለኹ። እግዚኣብሔር ህይወት ከእትወሉ እዩ። መንፈስ ሓይሊ ክኣቱ እዩ። መንፈስ ህይወት ክኣቱ እዩ። ናይ እግዚኣብሔር ሓይሊ ይሕለፍ። ናይ እግዚኣብሔር ሓይሊ ይሕለፍ። ናይ እግዚኣብሔር ሓይሊ ይሕለፍ። ናይ እግዚኣብሔር ሓይሊ ይሕለፍ። ሓይሊ መንፈስ ቅዱስ፣ ሓይሊ መንፈስ ቅዱስ፣ ሓይሊ መንፈስ ቅዱስ፣ ዝሕድስ መንፈስ፣ ዘተንስእ መንፈስ፣ ዝሕድስ መንፈስ። ራባ፣ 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 ራባ። ሊካታባካታ፣ ኤላማንታ ዚካ፣ ራኩና ማሃታ፣ ኤላማንታ፣ ሪማሃታ፣ ሊካታባካታ፣ ራባባባባባባ። ጸልይ ብልሳና፣ ጸልይ ብልሳና፣ ጸልይ፣ ጸልይ፣ ጸልይ። ተዘይተሓስባ ነይርካ። ኦ፣ ሻካታ፣ ካታ፣ ካታ፣ ካታ። ጸሊ፣ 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 ጸሊ። ጎይታ ከምኡ እዩ ዝብል ዘሎ። ሃሌሉያ። ሪካታ ፋንታ ሲካታ ላፋንዳ። ራባባባባባባባባ። ሪፓፓፓፓፓፓፓ። ጸሊ፣ ዝሕደስ ነገር ኣሎ። እዚ ዓመት እዚ ተሓዲስካ ኢኻ ትኣትዎ። ብሓድሽ ክብሪ ኢኻ ትኣትዎ። ብሓድሽ ሓይሊ ኢኻ ትኣትዎ። ብቕብኣት ኢኻ ትኣትዎ። ብሓይሊ ኢኻ ትኣትዎ። ብፈውሲ ኢኻ ትኣትዎ። ብተኣምራት ኢኻ ትኣትዎ። ብክብሪ ኢኻ ትኣትዎ። ዝኣመነ ኣሜን ይበል። ዝኣመነ ኣሜን ይበል። ሎሚ ዝነቐጸ ህይወት ክለብስ እዩ። ኣብ ቤትካ ሓድሽ ነገር ክኸውን እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። የማን ኢድኩም ሓፍ ኣብላ። ሃሌሉያ። ሸከቱራ ሃታዚላ ባሃታ ሊካቶና ማሃታዚላ ባንዳ ራዱና ማሃታዚና ማሃታ ራዱና ማሃታዚና ማሃታ ኤላቫንቶ ሲካታላባ ሊፓካቱና ማሃታ ራዱና ማሃታ ዚካታ ኤላቫንታ ሲካታ ራዱና ማሃታ ኤላቫንታ ኤላቫንታ ሊካታ። ክብሪ ይውረድ፣ ክብሪ ይውረድ፣ ክብሪ ይውረድ፣ ክብሪ ይውረድ። ቅብኣት ዝቕበል ኣለዉ፣ ቅብኣት ዝቕበል ኣለዉ፣ ሓይሊ ዝቕበል ኣለዉ። ዘዳሉ ጸጋ፣ ዘዳሉ ጸጋ፣ ዘደይብ ጸጋ፣ ዘኸፍት ጸጋ፣ ዝኸፍት ጸጋ፣ ዘንቀሳቕስ ጸጋ። ይለቕ፣ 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 ይለቕ። ረባ፣ ረባ፣ ረባ። ሸባባባባባባባ። ሪባባባባ። ሪባባባባባባ። ሊካታባካታ። ኤላባንታ ሲካታ። ሪካታባካሳ። ካልኣይ ሕዞ። ረባባባባባባ። ሪባባባባባባ። ኤላባባባ። ጸልዩ፣ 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 ጸልዩ። ሓይሊ ዝወርድ ኣሎ። ዝወርድ ሓይሊ ኣሎ። ሎሚ መንፈስ ጥበብ ክትመልኡ ኢኹም። መንፈስ ጥበብ ክትመልኡ ኢኹም። መንፈስ ጥበብ ክትመልኡ ኢኹም። መንፈስ ጥበብ ክትመልኡ ኢኹም። መንፈስ ምግላጽ ምምላእ ክኸውን እዩ። ሓይሊ ክትቅበል ኢኻ። ሓይሊ ክትቅበል ኢኻ። ዝኣመነ ኣሜን ይበል። ዝኣመነ ኣሜን ይበል። ረባ፣ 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 ረባ። ጸልዩ፣ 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 ጸልዩ። ሸከታ፣ ከታ፣ ከታ። ረባ፣ ባ፣ ባ፣ ባ። ሪባ፣ ባ፣ ባ። ረባ፣ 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 ረባ። ሸባ፣ ሸባ፣ ሸባ። ሸባ፣ ሸባ፣ ሸባ። ጥበብ ትምላእ፣ ምግላጽ ትምላእ፣ ምግላጽ ትምላእ። ሸከታካታ፣ ኤራባንታ፣ ኤላባንታ፣ ሊካታባንታ፣ ሺባባንታ፣ ሊባባባባባ፣ ኤላባባባባ፣ ሸባባባባባ፣ ሺፓፓፓፓ፣ ሊፓፓፓፓ ሪካታፓፓሳ ኤላባንታ ሊፓፓፓፓ። ጸጋ ትምላ፣ ጸጋ ትምላ፣ ሓይሊ ትምላ፣ ሓይሊ ትምላ። ሸባ ሸባ፣ ሕዛ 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 ሕዛ። ኤላፓፓፓፓፓ ሸባፓፓፓፓ ሺፓፓፓፓ ሊፓፓፓፓ ሪፓፓፓ። ንቕድሚት ኣውፅኦ፣ ንቕድሚት ኣውፅኦ። ሎሚ ዘዳሉ ጸጋ ኣሎ፣ ዘዳሉ ጸጋ ኣሎ፣ ዘዳሉ ጸጋ ኣሎ። ሓይሊ ዘቐብል ጸጋ ኣሎ። ሻካታካታካታ ሪፓፓፓፓ። ሕዞ ሕዞ። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት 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 እሳት። ሓይሊ ይቀበሉ፣ ሓይሊ ይቀበሉ፣ ሓይሊ ይቀበሉ፣ ሓይሊ ይቀበሉ። ሎሚ ትዳለወሉ ሓይሊ ኣሎ። ናይ እግዚኣብሔር ሓይሊ፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት። ሻፓፓፓፓፓ ሪፓፓፓፓፓ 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 ሪፓፓፓፓ። ምግላጽ ዘድልዮ ወለዶ፣ ምግላጽ ዘድልዮ ወለዶ፣ ምግላጽ ዘድልዮ ወለዶ። ሸባባባባ ሸባባባባ። እሳት መንፈስ ቅዱስ፣ እሳት መንፈስ ቅዱስ፣ ሪፓፓፓፓ። እሳት መንፈስ ቅዱስ፣ እሳት መንፈስ ቅዱስ። ናይ እግዚኣብሔር እሳት ሕለፍ፣ ናይ እግዚኣብሔር እሳት ሕለፍ። ሺባባ ሺባባ ሪፓፓፓፓ። ኦ ራፋ። መንፈስ ምግላጽ፣ መንፈስ ሓይሊ፣ መንፈስ ምግላጽ፣ መንፈስ ሓይሊ፣ መንፈስ ምግላጽ፣ መንፈስ ሓይሊ፣ መንፈስ ጥበብ ይምለው፣ ይምለው፣ ይምለው። እሳት መንፈስ ቅዱስ፣ እሳት መንፈስ ቅዱስ። ንቕድሚት ኣውፅኦ፣ ንቕድሚት ኣውፅኦ። ሸፋፋፋ ሊካታካታካታ ራፓፓፓፓፓ ሪፓፓፓፓፓ ሊፓፓፓፓፓ። እሳት መንፈስ ቅዱስ፣ እሳት መንፈስ ቅዱስ። ሎሚ ሓድሽ ነገር ክትዳሎ ኢኻ። ናይ እግዚኣብሔር ጸጋ ኣብ ልዕሊ ክፈስስ እዩ። ዝኣመነ ኣሜን ይበል፣ ዝኣመነ ኣሜን ይበል፣ ዝኣመነ ኣሜን ይበል፣ ዝኣመነ ኣሜን ይበል። ናበይ ኣምፅኦ? ሪካታ። እግዚኣብሔር ብጸጋ ከደይበኪ ብዛ ዓመት እዚ። ኣብ ጸጋ ክትወሰኺ ኢኺ፣ ሓይሊ ክትወሰኺ ኢኺ፣ ምግላጽ ክትወሰኺ ኢኺ፣ ምግላጽ ክትወሰኺ ኢኺ። እሳት መንፈስ ቅዱስ። ናይ ምግላጽ ዓመት ይኹን ሎሚ፣ ናይ ሞገስ ዓመት ይኹን። ምውሳኽ ይኹን፣ ምውሳኽ ይኹን፣ ምውሳኽ ይኹን፣ ምውሳኽ ይኹን፣ ምውሳኽ ይኹን። ሪካታፓፓፓፓ ሊፓፓፓፓፓ ሪፓፓፓፓ። ሎሚ እዚ ዓመት እዚ ምድያብ ይኹን፣ ምድያብ ይኹን፣ ምድያብ ይኹን፣ ምድያብ ይኹን፣ ምድያብ ይኹን። ሻካታካታ። ዝውስኽ ሰብ ኣሎ ሎሚ፣ ዝውስኽ ሰብ ኣሎ፣ ዝውስኽ ሰብ ኣሎ። ሺካታፓንታ ሊፓንታ ሲካታ ኤላፓንታ ሲካታ። ሎሚ ናይ ምግላጽ መንፈስ፣ ምግላጽ ኣብ ኣይምጻእ። መንፈስ ምግላጽ፣ ራእይታት፣ ሕልምታት ዝገልጽ መንፈስ ናይ እግዚኣብሔር። ሃሌሉያ። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ። ራፓፓፓፓፓ ሊፓፓፓፓፓ ራፓፓፓ። የማናይ ኢድኩም ሓፍ ኣብሎ። ሎሚ ህይወት ክኸውን እዩ በሎ። እንሆ ህይወት ክኸውን እዩ በሎ። ብመንፈስ ጥበብ በሎ። ብመንፈስ ምግላጽ በሎ። ብመንፈስ ምግላጽ በሎ። ሓድሽ ነገር በሎ። ሓድሽ ነገር፣ ሓድሽ ነገር፣ ሓድሽ ነገር፣ ሓድሽ ነገር፣ ሓድሽ ነገር። ሸካታካታካታካታ ኢላናናና ናናናና ናናናናናሲ ናናናና። መንፈስ ምግላጽ ትምላ። ሎሚ ዘይደየበቶ ትደይብ፣ ዘይኣተወቶ ትእቶ፣ ዘይኣተወቶ ትእቶ። ሎሚ ምእታው ይኹን፣ ምግላጽ ይኹን፣ ምግላጽ ይኹን። ሎሚ የደይብ ኣለኹ። ብስም የሱስ ምድያብ ይኹን፣ ብስም የሱስ ምድያብ ይኹን። እሳት መንፈስ ቅዱስ። ሎሚ ምድያብ ይኹን፣ ምውሳኽ ይኹን፣ ምውሳኽ ይኹን፣ ምውሳኽ ይኹን፣ ምውሳኽ ይኹን። ሸካታፓፓፓፓፓ ሊፓካታ ሳካታላፓንዳ ሪፓፓፓፓፓፓ ሪካታ ሳካታላፓ ኣቶ ጂደ ኤላፓንታ ሲካታላፓ ኣቶ ጂደ። እስኪ የማናይ ኢድኩም ሓፍ ኣብሎ። ሎሚ በሎ፣ ዝነቐጸ ኣዕጻጽምቲ በሎ፣ ክንቀሳቐስ እዩ በሎ። ክንቀሳቐስ እዩ በሎ። ህይወት ክኣትዎ እዩ በሎ። ካብ ኣምላኽ ትንፋስ ክኣትዎ እዩ። ጠጠው ዝበለ በሎ፣ ደው ዝበለ፣ ተስፋ ዝቖረጽኩሉ ሎሚ በሎ፣ ናብ ሓድሽ ክብሪ ክኣትዩ በሎ። እሳት መንፈስ ቅዱስ፣ እሳት መንፈስ ቅዱስ፣ ናብ ሓድሽ ክብሪ ትእቶ። ናብ ሓድሽ ክብሪ ትእቶ፣ ናብ ሓድሽ ክብሪ ትእቶ፣ ናብ ሓድሽ ክብሪ ትእቶ። ራባንታ ሲካ ኣላባ ኣቶ ጂዘስ። ሮካታ ሲካ ታላባንዳ። ራባባባባባባባ። እሳት መንፈስ ቅዱስ ናብ ሓድሽ ክብሪ ትእቶ፣ ናብ ሓድሽ ክብሪ ትእቶ። ሎሚ ብመንፈስ ምግላጽ ትቀበል፣ ብምግላጽ ትቀበል። እስኪ ዝኣመነ ኣሜን ይበል፣ ዝኣመነ ኣሜን ይበል፣ ዝኣመነ ኣሜን ይበል። ነጣኹም ዘሎ ሓድሽ ነገር ኣሎ በሉ። ሓድሽ ነገር ኣሎ፣ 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 ሓድሽ ነገር ኣሎ። ሎሚ በልዎ፣ ክትሳገር ኢኻ በልዎ፣ ክትሳገር ኢኻ፣ ክትሳገር ኢኻ፣ ክትሳገር ኢኻ። ዝኣመነ ኣሜን ይበል። ሎሚ ዝኣመነ ኣሜን ይበል። ዝተዓጸወ ክኽፈት እዩ፣ ዝተዓጸወ ክኽፈት እዩ፣ ዝተዓጸወ ክኽፈት እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። የእዳውኩም ሓፍ ኣብሉ። ጎይታ ከምዚ ይብለኒ ኣሎ። ሎሚ ኣብዚ 24 ደው ዝበለ ሎማዓንቲ ብቕጽበት ክኽፈት እዩ። ሎሚ ብቕጽበት ክኽፈት እዩ። ሎሚ ብቕጽበት ክኽፈት እዩ። ሎሚ ብቕጽበት ክኽፈት እዩ። ዝተዓጽወ በረኸት ክኽፈት እዩ። ዝተዓጽወ ኣጀንዳ ክኽፈት እዩ። እግዚኣብሔር ጣልቃ ክገብር እዩ። መላእኽቱ ክለቅቕ እዩ። መላእኽቱ ክለቅቕ እዩ። መላእኽቱ ክለቅቕ እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሎ ዶ? ሃሌሉያ። እስኪ ዝኣመነ እንተልዩ ክብሪ ይሃብ ንእግዚኣብሔር። እስኪ ክብሪ ይሃብ ንእግዚኣብሔር። ክብሪ ንእግዚኣብሔር፣ ክብሪ ንእግዚኣብሔር። ሻካታ ላባሃታ ሊካታፋንታ ሲካታ ላባንዳ። ሎሚ ክዳለው እየ በሉ። ክዳለው እየ በሉ። ተራ ምድላው ዘይኮነ፣ ብኽብሪ ክዳለው እየ፣ ብጸጋ ክዳለው እየ፣ ብጥበብ ክዳለው እየ፣ ብምግላጽ ክዳለው እየ። እዚ ዓመት እዚ በሉ፣ ብዓቢ ፕሮጀክት፣ ብዓቢ ምድላው ክዳለው እየ በሉ፣ ክዳለው እየ በሉ፣ ክዳለው እየ በሉ። ዝኣመነ ኣሜን ይበል፣ ዝኣመነ ኣሜን ይበል። መራሒ ኮይንካ ክትዳለው ኣለካ። ጭፍራ ከተተንስእ ክትዳለው ኣለካ። ወለዶ ከተተንስእ ክትዳለው ኣለካ። ክትዳለው ኣለካ። ክትዳለው ኣለካ። ነቢያት፣ ሐዋርያት፣ ፓስተራት፣ ወንጌላውያን፣ መማህራን፣ ወለዶ ከተተንስእ ተዳለው። ወለዶ ከተተንስእ ተዳለው። ወለዶ ከተተንስእ ተዳለው። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። እስኪ ተዳለው በልዎ፣ ነጣኹም ዘለዉ። ተዳለው በልዎ። ተዳለው በልዎ። ተዳለው በልዎ። እግዚኣብሔር ምሳኻ እዩ። እግዚኣብሔር ምሳኻ እዩ። እግዚኣብሔር ዘዳለዎ ዓብዪ ፕሮጀክት ኣሎ። ዓብዪ ፕሮጀክት ኣሎ በልዎ። ዓብዪ ፕሮጀክት ኣሎ። ንዓኻ ኢሉ በሎ። ዝተዳለወ ናይ እግዚኣብሔር ጸጋ ኣሎ በሎ። ጸጋ ኣሎ። ዝኣመነ ተልዩ ኣሜን ይበል። ዝኣመነ ተልዩ ኣሜን ይበል። ዝኣመነ ተልዩ ኣሜን ይበል። እስከ ኣሜን ይበል። እስከ ዕልልታ ንእግዚኣብሔር ይኹን። ሃሌሉያ። ንብዓት ካብ ኩሉ የዒንቲ ዝድረዘሉ። እስኪ ማን ኢድኩም ሓፍ ኣብሉ። ሃሌሉያ። በኢየሱስ ስም በሉ። በኢየሱስ ስም በሉ። ኣብዚ 24 በሉ። ጸላኢ ዘቐመጦ ይፍረስ በሉ። ይፍረስ በሉ። ዘዛሕትል በሉ። ይፍረስ በሉ። ዘዕንቅፍ በሉ። ይፍረስ በሉ። ዘዓግት ዘበለ ይፍረስ በሉ። ይፍረስ በሉ። ኣይትሓልፍን ዝብል ይፍረስ በሉ። ይፍረስ በሉ። ይፍረስ በሉ። ይፍረስ በሉ። ንዝቕጽል ዓመት በሉ። ብሓይሊ ክኣትየ በሉ። ብቕብኣት ክኣትየ። ብኽብሪ ክኣትየ። ብኽብሪ ክኣትየ። ዓብዪ ሓይሊ በሉ። ዓብዪ ወለዶ በሉ። ዓብዪ ፕሮጀክት በሉ። ጭፍራ ዝኾነ ሰራዊት ሒዘ በሉ። ንቕድሚት በሉ። ክጓዓዝ እየ በሉ። ክጓዓዝ እየ በሉ። ክጓዓዝ እየ በሉ። ክጓዓዝ እየ በሉ። ዝኣመነ ኣሜን ይበል። ጭፍራ ሒዝካ ትጓዓዝ ኢኻ። ሰራዊት ኣምላኽ ሒዝካ ትጓዓዝ ኢኻ። ዝኣመነ ኣሜን ይበል። ዝኣመነ ኣሜን ይበል። እስከ ዕልልታ ንእግዚኣብሔር። ላካታዚና ማሃታዚ ካታላባ። ጎይታ ሎሚ መዓልቲ እንታይ እዩ ዝብል ዘሎ? ሓደ ድምፂ ህበኒ ኣሎ። ሃሌሉያ። ጭፍራ ሒዝካ ክትከይድ ኢኻ ዝብል እዩ። ጭፍራ ሒዝካ ክትከይድ ኢኻ። ጭፍራ ሒዝካ ክትከይድ ኢኻ። ናብቲ ዘዳለኹላ ክትኣቱ ኢኻ። ጭፍራ ከተተንስእ ኢኻ። ወለዶ ከተተንስእ ኢኻ። ኣባኻ ዝተቐመጠ ንወለዶ እዩ። ኣባኺ ዝተቐመጠ ንወለዶ እዩ። ዝኣመነ ኣሜን ይበል። ኣባኻ ዘሎ ንወለዶ እዩ። ጭፍራ ከተተንስእ ኢኻ። ናይ ኣምላኽ ሰራዊት ከተተንስእ ኢኻ። ዝኣመነ ኣሜን ይበል። ዝኣመነ ኣሜን ይበል። እስከ ዕልልታ ንእግዚኣብሔር ይኹን። ሃሌሉያ። የማናይ ኢድኩም ሓፍ ኣብሉ። ጎይታ ከምዚ ይብል ኣሎ፣ ብዙሓት ኣወዳትን ኣዋልድን ነቢያትን ሃዋርያትን ከተንስእ እዩ። እስኪ ዝኣመነ ኣሜን ይበል። ብስልጣን ዝቕጽሉ ሰራዊት ከተንስእ እዩ። ሰራዊት ዝመርሑ መራሕቲ ከተንስእ እዩ። ነቢያት ከተንስእ እዩ። ሃዋርያት ከተንስእ እዩ። ዝኣመነ ኣሜን ይበል። ጸለይቲ ከተንስእ እዩ። ዘመርቲ ከተንስእ እዩ። ንሓድሽ ዓመት በሉ፣ ብሓድሽ ክብሪ በሉ፣ ብሓድሽ ሓይሊ በሉ፣ ብሓድሽ ቅብኣት በሉ፣ ብሓድሽ ጥበብ በሉ፣ ብሓድሽ ጸጋ በሉ፣ ክዳሎ እየ በሉ፣ ብሓይሊ ክኣቱ እየ በሉ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝተዳለወ ሰብ ትፈልጦ ኢኻ። ሎማዓንቲ ምሳይ ኣሜን እንተዘይኢልኩም ትዳለዉ የለኹም። ኢየሱስ ጌታ ነው። እስኪ ዝኣመነ ኣሜን ይበል። ኣሜን። ወላ ኣይኣተወንን ዘሎ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ከም ሓያል ጅግና ትወርስ ኢኻ። ዝኣመነ ኣሜን ይበል። መጻኢ ኣይፈርሕን እየ በሉ እስኪ። ብእምነት ክኣትየ ዓቢ ኣጀንዳ ኣምላኽ ከፈጽም እየ በሉ። ከፈጽም እየ በሉ። ከፈጽም እየ በሉ። ከፈጽም እየ በሉ። ሎሚ ኢያሱ ክትንስእ እዩ። ሎሚ ንስኻ ኢያሱ ኮይንካ ክትንስእ ኢኻ። እግዚኣብሔር ዝቐብኣካ፣ ሃሌሉያ፣ ጀነራል ኮይንካ ክትንስእ ኢኻ። ጀነራል ኮይንካ ክትንስእ ኢኻ። ዝኣመነ ኣሜን ይበል። ዝኣመነ ኣሜን ይበል። ጎይታ ይባረኽ። እስኪ ዕልልታ ንእግዚኣብሔር። ዕልልታ፣ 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 ዕልልታ። ላካታሲ ኤላቫንታ። ዝበልዐን ዓመታተይ፣ ዓመታተይ ኣይኮነንን ክንድቲ ክብሪ ዘሎ ቅድመይ፣ ዘሎ ቅድመይ። ኣንበጣን ኩብኩብታን ዝበልዐን ዓመታተይ፣ ዓመታት ኣይኮነንን ክንድቲ ራቱና ክብሪ ማሃታ። ዘሎ እግዚኣብሔር ናብ ሓድሽ ክብሪ ይእቶ። ናብ ሓድሽ ክብሪ ይእቶ። ናብ ሓድሽ ክብሪ ይእቶ። ዘመን ደበስ እዩ። ዘመነይ ዘመን ዓወት እዩ። ዘመነይ ንቕድሚት ይጓዓዝ። ሓዳሩ ቤቱ፣ ሓዳሩ ቤቱ ምንቅስቓስ ይኹን። ምንቅስቓስ ይኹን፣ ምንቅስቓስ ይኹን፣ ምንቅስቓስ ይኹን፣ ምንቅስቓስ ይኹን፣ ምንቅስቓስ ይኹን፣ ምንቅስቓስ ይኹን። ናይ እግዚኣብሔር ጸጋ ኣብ ሓዳሩ፣ ኣብ ኣገልግሎቱ፣ ሎሚ ናይ መንፈስ ቅዱስ ከለላ ኣብ ህይወቱ። እሳት መንፈስ ቅዱስ። ሻፓባባባ ሲካ፣ ሪካታ ሲካ ኣላባ ኣቶ ጂደ፣ ራዱና ማሃታ ሳካታ ላቫንዳ፣ ኤላቫንታ ሳካታ ላኮፋብላ፣ ኤላቫንታ ሲካ ኣላቫንዳ፣ ራዱና ማሃታ ጂደስ። ንብዓት ካብ ኩሉ የዒንቲ ዝድረዘሉ ዘመን እዩ መጺኡ። ላካታሳ፣ ወደ አዲስ ክብር ትገቢያለሽ። እሺ፣ አዲስ ክብር፣ ወደ አዲስ ክብር። ራቱና ማሃታሳ ካቱራ ባሃታ ጂደስ። ሊካዳረ ባሃቶ ጂደስ። ሩታ ሲካ ታላቫንዳ። ኤላ ቮንታ ሲካ ኣላቫንዳ። ናይ መንፈስ ቅዱስ ክብሪ ምቕባል ይኹን፣ ምቕባል ይኹን፣ ምቕባል ይኹን። ሎሚ ናይ ምቕባል ሰዓት እዩ፣ ናይ ምድላው ሰዓት እዩ። ሎሚ እዚ ዓመት ብኽብሪ ክትኣትዎ ኢኻ፣ ብኽብሪ ክትኣትዎ ኢኻ፣ ብኽብሪ ክትኣትዎ ኢኺ፣ ብኽብሪ ክትኣትዎ ኢኺ፣ ብኽብሪ ክትኣትዎ ኢኻ። ዝኣመነ ኣሜን ይበል፣ ዝኣመነ ኣሜን ይበል። ነጣኹም ዘሎ ቁሊሕ በልዎ። ነጣኹም ዘሎ ቁሊሕ በልዎ። ሃሌሉያ። ንስኻ በልዎ፣ ንኽብሪ ዝተዳለኻ ወለዶ ኢኻ በልዎ። ንኽብሪ ዝተዳለኻ ወለዶ ኢኻ። እግዚኣብሔር ኣብዚ መወዳእታ ዘበን ሓያል ጭፍራ ገይሩ ከተንስኣካ እዩ። ጥዋዕዋዕ ዝበለ ሰራዊት ኣምላኽ ኮይንካ ክትስእ ኢኻ በሎ። ዓለም ክትወርሳ ኢኻ። ዓለም ክትወርሳ ኢኻ። ወለዶኻ ክትወርስ ኢኻ። ቤትካ ክትወርስ ኢኻ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። እስኪ ናተን ጭፍራ ኮይነ ክወርስ እየ በል። እስኪ ማይክ ጌርካ ዓው ኢልካ ከም በል። ጭፍራ ኮይነ ክወርስ እየ በል። ጭፍራ ኮይነ ክወርስ እየ። መራሒ ኮይነ ክወርስ እየ በል። መራሒ ኮይነ ክወርስ እየ። ንቕድሚት ክስጉም እየ በል። ንቕድሚት ክስጉም እየ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ኣሜን። ራካታሲካ ዝብሩኽ ዘማራይ ጀነራል ኮይኑ ክወጽእ እዩ። ኣሜን። ሰራዊት ሒዙ ክወጽእ እዩ። ኣሜን። ወለዶ ሒዙ ክወጽእ እዩ። ወለዶ ሒዙ ክወጽእ እዩ። ወለዶ ሒዙ ክወጽእ እዩ። እስኪ ዝኣመነ ኣሜን ይበል። ወለዶ ሒዝካ ክትወጽእ ኢኻ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ሓደ ኣብ ልበይ ኮንፊርም ይገብረለይ፣ እቲ ኮምፒር ዝገብረለይ ጎይታ ከዓ እዚ እዩ። ኣብ 24 ዘብከየካ ኣብ 25 ኣይቅጽልን እዩ። ጠጠው ዘበለካ ኣይቅጽልን እዩ። ደው ዘበለካ ኣይቅጽልን እዩ። ጠጠው ዘበለካ ኣይቅጽልን እዩ። ዘልቀሰካ ኣይቅጽልን እዩ። ናብ ሓድሽ ክብሪ ክትኣቱ ኢኻ። ኣይቅጽልን እዩ በሎ። ኢናፍ ኢዝ ኢናፍ በሎ። ኢናፍ ኢዝ ኢናፍ በሎ። ጸልማት ኣይሰርሕን እዩ ቤተይ። ጸላኢ ይሰርሕን እዩ ቤተይ። ጠንቋሊ ይሰርሕን እዩ ቤተይ። ኢናፍ ኢዝ ኢናፍ በሎ። ኢናፍ ኢዝ ኢናፍ በሎ። በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም። ናይ ክብሪ ዓመት በሎ። ናይ ሞገስ ዓመት በሎ። ናይ ምግላጽ ዓመት በሎ። ናይ ሞገስ ዓመት በሎ። ናይ ምግላጽ ዓመት በሎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ከምኡ እዩ ዝጽበየካ ዘሎ። ናይ ሞገስ ዓመት ይጽበየካ ዘሎ። ናይ ምግላጽ ዓመት ይጽበየካ ዘሎ። ዘመን ኣሜን ይበ። ናይ ምፍራይ ዓመት፣ ናይ ዕልልታ ዓመት፣ ናይ ሰሓቕ ዓመት፣ ናይ ሰላም ዓመት፣ ናይ ምትእኽኻብ ዓመት። ዘመን ኣሜን ይበ። ዘመን ኣሜን ይበ። ዕልልታ ንእግዚኣብሔር። ሃሌሉያ። ሻካታካታካታ። እግዚኣብሔር ይባረኽ። ነጣኹም ዘሎ እዛ ዓመት እዚ በልዎ። እግዚኣብሔር ከኽብረካ እዩ። ጎይታ ከኽብረካ ክመጽእ እዩ። ተዳለው ጥራይ በልዎ። ኢየሱስ ጌታ ነው። ኣብ ልበይ ኣብዚ ማሕበር ዘለኹም ሕጂ በዛ ሰዓት እዚኣ እግዚኣብሔር ከምኡ ይምስክረለይ ኣሎ። ሓድሽ ነገር ናብ ህይወትካ ክኣቱ እዩ። ሓድሽ ነገር ናብ ቤትካ፣ ሓድሽ ነገር ናብ ስራሕካ፣ ሓድሽ ነገር ናብ ስድራ ቤትካ፣ ሓድሽ ነገር ናብ ማሕበርካ፣ ሓድሽ ነገር ናብ ዕዮኻ፣ ሓድሽ ነገር ኣብ ኣገልግሎትካ፣ ናይ ክብሪ ኣገልግሎት፣ ናይ ሓይሊ ኣገልግሎት፣ ናይ ቅብኣት ኣገልግሎት። ዝኣመነ ኣሜን ይበ፣ ዝኣመነ ኣሜን ይበ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ሃሌሉያ ኢየሱስ። ራካታካታካታ። እስኪ ብሽብሸባ ሃሌሉያ። ናይ መወዳእታ። ራካታ ሳካታ ላቫንዳ። እስከ ዕልልታ፣ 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 ዕልልታ። ሃሌሉያ። ዕልልታ፣ ዕልልታ፣ ዕልልታ። ንብዓት ካብ ኩሉ የዒንቲ ትምለሰሉ ዘመን እዩ ኩሉ መጺኡ ዝረኣየሉ። እህታ ሰሚዑ ህዝቢ ኣምላኸይ ዝርእየሉ። ውርደት ካባ፣ ውርደት ካባ ተቐንጢጡ ዝስምዓሉ ስነ ኣለኹ ዘመን ዕልልታ፣ ዘመን ወኻዕታ፣ ዘመን ሽብሸባ፣ ዘመን ዘመን ወንጌል፣ ዘመን ምድሓን። ከባድ የሚባል ነገር፣ አስፈሪ የሚባል ነገር፣ አስፈሪ የሚባል ነገር፣ አስፈሪ የሚባል። ስለዚህ ዝም ብዬ፣ ስለዚህ ዝም ብዬ አመልክሃለሁ። ስለዚህ ዝም ብዬ፣ ስለዚህ ዝም ብዬ፣ ስለዚህ ዝም ብዬ በመንፈሱ ስሆን የያዝኩት ጥያቄ ከእጅ ላይ ያጣሁት ፈልጌ ፈልጌ የፊቱ ፈገግታ መልኩን ሲያሳየኝ እንኳን ልጠየቅ ራሴ ሳትቆም ለካ ለካ ያስረሳል ችግር መከራ ዝም ብሎ መኖር ከኢየሱስ ጋር። ለካ ያስረሳል ችግር ጥያቄ መኖሩ ሳስብ። አሃ ሃሌሉያ፣ ሃሌሉያ፣ ሃሌሉያ። እስከ ዕልልታ ንእግዚኣብሔር ይኹን። ሃሌሉያ። እስከ ዕልልታ፣ ዕልልታ፣ ጣቕዒት፣ ዕልልታ፣ ጣቕዒት፣ ዕልልታ። እግዚኣብሔር ይባረክ። እስኪ ወራሲ እየ በሉ። ካብ ክብሪ ናብ ክብሪ በሉ። ካብ ክብሪ ናብ ክብሪ። ክቕጽል እየ በሉ። ካብ ሓይሊ ናብ ሓይሊ፣ ካብ እምነት ናብ እምነት፣ ካብ ጸጋ ናብ ጸጋ ክቕጽል እየ በሉ። ደው ኣይብልን እየ በሉ። ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረክ። ኢየሱስ ጌታ ነው። እግዚኣብሔር ሰናይ እዩ። ነጣኹም ዘሎ ብጎይታ ኣዝየ ዘፍቅረካ በልዎ። ሓደ ቀጻሊ በልዎ። ምግላጽ ዘድልዮ በልዎ። ሓወይ መፍቃሪ በልዎ። ሓፍተይ መፍቃሪ በልዎ። ብቐጻሊ ምግላጽ ክሕዘካ እየ በልዎ። ብናይ ትማሊ ኣይሕዘካን እየ በልዎ። ተረዲኣትኩም ዶ? ብናይ ሎሚ ምግላጽ እየ ዝሕዘካ በልዎ። ብቐጻሊ ምግላጽ ከዓ ክሕዘካ እየ በልዎ። እግዚኣብሔር ይባረክ። መቐረት ዘሎ ኣብ ቀጻሊ ምግላጽ እዩ። ኢየሱስ ጌታ ነው። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረክ። ጎይታ ሰናይ እዩ። ትማሊ መርዓ ናይ ፍትሓውን ሰላምን ኣሕዋትና ኣገልገልቲ ብዚ ሕብረት ነይሩና፣ ቀዳም ማለት እዩ። ትማሊ ስጋብ ሰዓት 5:30 6 እቶም ዘጽርዩ ነይሮም፣ ግን 5:30 ወዲና። ኣዝዩ ደስ ዝብል ክብሪ ዝነበሮ፣ ኣምላኽ ዝኸበረሉ፣ ዓየይቲ ብምሉእኹም፣ ማሕበር ብምሉኡ መጺኡ። እግዚኣብሔር ይባረኽ። እስኪ ንእግዚኣብሔር ክብሪ ሃቡ። ሃሌሉያ። ዕልልታ ንእግዚኣብሔር። ምኽንያቱ ምሳና ዝዓዩ ዘገልግሉ መርዕኦም ከዓ ደስ ኢሉና። ኣምላኽ ኣኽቢርዎም፣ ጎይታ ኣኽቢርዎም። ብሓባር ውዒልና ትማሊ። ካብ ሽዑ ዝነበረ እሳት ክሳብ ሕጂ ይቕጽል ኣሎ። ገና ከዓ ክቕጽል እዩ። እስኪ ክቕጽል እዩ በሉ። ጠጠው ኣይብልን እዩ በሉ። ናይ መርዓ እሳት ክቕጽል እዩ በልዎ። ናይ መርዓ እሳት ክቕጽል እዩ በልዎ። ናይ በረኸት እሳት ክቕጽል እዩ በልዎ። ኩሉ ናይ እግዚኣብሔር በረኸት በልዎ። ክቕጽል እዩ በልዎ። ክቕጽል እዩ በልዎ። እስኪ ዕልልታ ንእግዚኣብሔር ይኹን። ዕልልታ፣ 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 ዕልልታ ንእግዚኣብሔር። ጎይታ ይባረኽ። ኢየሱስ ጌታ ነው። ጎይታ ብጣዕሚ ብፍላይ ኣገልገልቲ እዚ ሕብረት ኩልኹም ተዳሊኹም ንሓፍትኹም ንሓውኹም ኣዚኹም ስለ ዘኸበርኩሞም በቲ ዘለኩም ኣገልግሎት ክብሪ ንኣምላኽ ይኹን። መርዓ ክቡር እዩ። ክቡር ስለ ዝኾነ ኸዓ ንኣሕዋትካ እንታይ ክትገብር ኣለካ? ካብ ልብን ካብ ፍቕርን ከተገልግሎም ኣለካ። ንዖም ኣይኮንካን ተገልግሎም፣ ነቦኻ ኢኻ ተገልግሎ። እግዚኣብሔር ንደቀይ እንታይ ግበሩለይ ይብል? ኣገልግሉለይ ይብል። ምኽንያቱ ንኣቦ ኢኻ ተገልግሎ ዘለኻ፣ ንደቁ ስለ ተገልግሎ ዘለኻ። እግዚኣብሔር ይባረኽ። ስለዚ ኣብዚ ሕብረት ብኸምኡ ኢና ንርድኦ። ናይቲ ናይቲ ዘይኮነስ ብትኽክል ዝመርዐው ሰብ እግዚኣብሔር ኣመርዕውለይ ኢሉና ኣሎ። እንታይ ንገብር ማለት እዩ? ነቦና ኸዓ ንእዘዝ፣ ንጎይታ ኸዓ ንእዘዝ። ብኡ ኸዓ ኣሕዋትና እንታይ ይኾኑ? ብኽብሪ ይውዕሉ ማለት እዩ። እስኪ ንጎይታ ክብሪ ናይ መጨረሽታ። ሃሌሉያ። እግዚኣብሔር ይባረኽ። ሎሚ ድማ ኣገልጋሊት ሓፍትና መርዓት ኣገልጋሊት በቲ ሓደ ኸዓ ኩሉ መንገዲ ኣለዋ። እግዚኣብሔር ሰናዩ ከነፋንዋ ኢና። ዘማሪት ኣኽበረት ናብዚ ክትወፂ ኢኺ። እስኪ ጣቂት ዕልልታ። ሃሌሉያ። ኣኽበረት ኣገልጋሊት ብመዝሙር ርኢኹማ ትኾኑ ኢኹም፣ መብዛሕትኹም ትፈልጥዋ ኢኹም። መድረኽ ስለ ተገልግል ብጸጋ ዝተቐብአት ናይ መዝሙር፣ ካልእ መንፈሳዊ ጸጋታት ኣብኣ ተቐሚጡ ኣሎ። ንማሕበርና ኸኣ ብዘይ ጠጠው ምባል ኣገልጊላ፣ ንተፍቅሮ ኣቦኣ ኣገልጊላ፣ ንሕብረት ኣገልጊላ። ሎሚ ድማ ዓዲ ትቕይር ኣላ። እግዚኣብሔር ይባረክ። ኣብዚ ቀረባ ግዜ ኸኣ ወርሒ ኮይኑ ምስ ኣገልጋሊ ፊልሞን ተመርዕያ ኣብዚ ርኢኹሞ ኢኹም። ኣዝዩ ደስ ዝብል መርዓ ነይሩ። ጎይታ ይባረክ። እስኪ ክብሪ ሃቡ ንእግዚኣብሔር። ሃሌሉያ። ድሮ እኳ ብዙሓት ኣሕዋት ስለ ዝሰደደት ንቕድሚት ኣይጽምዋን እዩ። ምናልባሽ ናይ መርዓዊ ጉዳይ ጥራይ ዘይኮይኑ ካልእ ግን ኩሉ እንታይ ብዙሓት ኣሕዋት የሕሊፋ ኣላ። ኣይጽምዋን እዩ። ኣብ ካልጋሪ ብዙሓት ኣሕዋት ኣለዉ ናይዚ ሕብረት። እግዚኣብሔር ድማ ኣብኡ ድንቂ ክገብር እዩ። ኢየሱስ ጌታ ነው። ጎይታ ይባረክ። ኢየሱስ ጌታ ነው። እነሆ ንዘማሪት ሎማዓንቲ ክንባርኻ ኢና። እስኪ ኣእዳውኩም ሓፍ ኣብሉ። ሃሌሉያ። ሪካታ ሳካታላ ባኣቱ ጂሰስ። ጎይታ በቲ ዝጀመረቶ ጸጋ እንዳወሰኸት ትወስኽ። ብመዝሙር፣ ብኩሉ፣ ብናይ ጸሎት፣ ብምግላጽ ኩሉ ክትዓቢ እጽሊ ኣለኹ። ክትዓቢ እጽሊ ኣለኹ። ዓለም ምሉእ ዝጸውር ናይ እግዚኣብሔር ቅብኣት፣ ንዓለም ምሉእ ዝኸውን ናይ መዝሙር ቅብኣት ኣብ ልዕሊኣ ይፍሰስ፣ ኣብ ልዕሊኣ ይፍሰስ፣ ኣብ ልዕሊኣ ይፍሰስ፣ ኣብ ልዕሊኣ ይፍሰስ። ካብ ክብሪ ናብ ክብሪ እንዳወሰኸት ትኺድ፣ ካብ ጸጋ ናብ ጸጋ እንዳወሰኸት ትኺድ። እነሆ እግዚኣብሔር ክፉት ኣፍ ደገ ሃባ። ኣብታ ኣትዎ ዘላ ከተማ ሃገር ድማ እግዚኣብሔር ሞገስ ሃባ። ናይ መዝሙር ኣገልግሎታ ብዓቢ ሓይሊ ይቐጽል፣ ብዓቢ ሓይሊ ይቐጽል። የዒንታ ይከፈት፣ የዒንታ ይከፈት። ራፑንታ ሲካታላ ባሃቶ ሲካታላ ባንዳ። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ ትቀባእ። ሎማዓንቲ ብዓቢ ጸጋ ትቀባእ፣ ብናይ መዝሙር ቅብኣት ትቀባእ። ሸፓምፓፓ ሕዛ፣ ሕዛ፣ ክልተ ሕዝዋ፣ ክልተ ሰብ። ሪካታ ሰከተለ ቤንዶ። ናይ መዝሙር ጸጋኣ ብዓቢ ሓይሊ ክወጽእ እዩ፣ ብዓቢ ሓይሊ። ሃሌሉያ። ጠጠው ዘይብል ናይ መዝሙር ቅብኣት። ኦራቱሳ ካተውራ ባሃታሳ። መዛሙራታ ይፈልፍል፣ መዛሙራታ ይፈልፍል፣ ይፈልፍል። ሃሌሉያ። ናይ እግዚኣብሔር ጸጋ ኣብኣ ዝተቐመጠ። ሪካታ ሳካታላ ባንዳ ራቡንታ ሲካ ኣላባኣቶ ጂደ። ናይ እግዚኣብሔር ጸጋ ኣብኣ ጀመረ፣ ክሳዕ መፈጸምታ ይቐጽል። ግጥማታት ይውሓዝ፣ ዜማታት ይውሓዝ፣ ናይ እግዚኣብሔር ግሬስ ይውሓዝ። ራባንታ ሲካታላ ባንዳ። ብስም የሱስ እባርኽ ኣለኹ፣ ብስም የሱስ እባርኽ ኣለኹ፣ ብስም የሱስ እባርኽ ኣለኹ። ኣብ ካናዳ መዛሙራታ ይገለጽ፣ ኣብ ዓለም ይገለጽ፣ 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 ይገለጽ። ይኸፍት ኣለኹ ብስም የሱስ። ጠጠው ኣይትብልን ኢኺ። ጎይታ ከጽልየልኪ ከለኹ መዛሙራት ከምዚ መኣዛ ዘለዎ መዝሙር ኣሜን። ኣብ ልቢ ሰባት ዝኣቱ። ሎሚ እግዚኣብሔር ብኣኺ ሓሊፉ ኣገልግሎት መዝሙር ክለቅቕ እዩ። ኣገልግሎት ናይ መወዳእታ ዘበን ክለቅቕ እዩ። ናይ መዝሙር ኣገልግሎት ክለቅቕ እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ኣሜን። ዝኣመነ ኣሜን ይበል። ኣሜን። እስኪ ዕልልታ ንእግዚኣብሔር ይኹን። ሃሌሉያ። እግዚኣብሔር በዚ ሂብኪ ዘሎ ጸጋ ደው ኣይትብልን ኢኺ። እስኪ ደው ኣይትብልን እያ በሉ። ደው ኣይትብልን። እንዳ ዓበየት ክትዓቢ እያ በሉ። መዛሙራታ ክውሕዝ እዩ በሉ። ክውሕዝ እዩ በሉ። ክውሕዝ እዩ በሉ። ብኹሉ መንፈስ ጥበብን ምግላጽን ትምላእ። ብመንፈስ ጥበብን ምግላጽን ትምላእ። ብመንፈስ ትንቢት ትምላእ። ብመንፈስ ሓይሊ ትምላእ። ብኹሉ መዛሙራት ናይ እግዚኣብሔር ኣብ ውሽጣ ይውሓዝ። ብስም የሱስ ይውሓዝ። ብስም የሱስ ይውሓዝ። እቲ ቤት እቲ ኣብ ካልጋሪ እግዚኣብሔር ብዘደንቕ መንገዲ ኣፍ ደገ ክኸፍተልኪ እዩ። ብዘደንቕ መንገዲ ኣፍ ደገ ክኽፈት እዩ። ብዘደንቕ መንገዲ ወለዶ ጭፍራ ክትንስእ ኣብኡ። ጭፍራ ወለዶ ክትንስእ እዩ። ጭፍራ ወለዶ ክትንስእ እዩ። ጎይታ ድሮ ኣይረኣኻየን ዲኻ? ጀሚሩ እንድዩ። ጀሚሩ ኣሎ ድሮ። ሃሌሉያ። ጀሚሩ ኣሎ። ጌና ከይከደት ከሎ ጀሚሩ ኣሎ። ናይ ኣምላኽ ሓይሊ ጀሚሩ ኣሎ። ጭፍራ መንእሰያት። ሃሌሉያ። ሪካ ታካ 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 ታ ላኩ ታካ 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 ታ። ሓዋ ዓብዪ ኣገልጋሊ ካባና ዝኸደ ቅድም ኣሎ፣ ኣብ ካልጋሪ ኣሎ። ኣብኡ ዘሎ ቅብኣት ድማ እንታይ ክገብር እዩ? ክትንስእ እዩ። ኣብ ሰመረ ዘሎ በሉ፣ ኣብ ሰመረ ዘሎ በሉ፣ ቅብኣት ናይ ኣገልግሎት ይከፈት በሉ፣ ይከፈት በሉ፣ ይከፈት በሉ፣ ይከፈት በሉ፣ ይከፈት በሉ። ከምኡ ዝብል ድምፂ ተቐቢለ ኢሉ ደዊሉለይ ብቐዳማይ። ሎሚ እግዚኣብሔር ኣብኡ እንታይ ክገብረ እዩ? ክኸፍቶ እዩ። ክኸፍቶ እዩ። ክኸፍቶ እዩ። ወለዶ ክትንስእ እዩ። ጽኑዕ ድልዱል ኣገልጋሊ እዩ። ድልዱል ቅቡእ ኣገልጋሊ እዩ። ብሓይሊ ዘገልግል፣ ብትምህርቲ ዘገልግል፣ ብምንጋፍ ዘገልግል እግዚኣብሔር ኣብቲ ከተማ እቲ ኣውሪስኩም ኣሎ። ኣውሪስኩም ኣሎ። ኣውሪስኩም ኣሎ። ዝኣመነ ኣሜን ይበል። ዝኣመነ ኣሜን ይበል። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ኣኽበረት ክትከይድ ኮላ ዘይኮነት፣ ገና 5 ዓመት ይገብር። ሰመረ ክኸይድ ከሎ ኣነ ኣብ ሰመረ እንታይ ርእየ? ጭፍራ ርእየ። ኣሜን። መንእሰይ ሒዙ ክወፅእ ርእየ። ሕጂ ድማ እግዚኣብሔር እንታይ ገይርዎ? ድሮ ብራእይታት ዝረኣዮ መንእሰይ ድሮ ኣብቲ ከባቢ እንታይ ይገብሮ ኣሎ? ይከታተሎ ብመንፈስ ማለት እዩ። እግዚኣብሔር ይባረክ። እስኪ መንእሰይ ወለዶ ሒዙ ክወፅእ እዩ ሰመረ በሎ። መንእሰይ ወለዶ ሒዙ ክወፅእ እዩ። ምክንያቱ ካብዚ ራእይ እዚ ዝወፀ ኣብኡ ስለ ዝቕፅል ዘሎ እየ ዘእውጀኩም ዘለኹ። መንፈሳዊ ዓለም ይስማዕ። ኢየሱስ ጌታ ነው። ኣሜን። እስኪ ክቕፅል እዩ በሉ። ኣገልግሎት ክሰፍሕ እዩ በሉ። ክሰፍሕ እዩ በሉ። ኣኽበረት ድማ ካብ ኩሉ ዝገርም ኣብዚ ቸርች ብእሙንነት ንግሆ ንግሆ ምስ ዮናታን፣ ምስ ናርዶስ፣ ምስ ሜላት፣ ምስ ኩሎም እቶም ኳየር ኮይና ካብቶም ቀንዲ ነዚ ኳየር እዚ ክትከል ዋጋ ዝኸፈለት ዘማሪት እያ ማለት እዩ። በታ ኣብኣ ዘሎ ጸጋ፣ በታ ኣብኣ ዘሎ እሙንነት፣ በታ ኣብኣ ዘሎ ትግሃት ማለት እዩ። ብልጽቲ ኣገልጋሊት ኢና ንሰድድ ዘለና። ካናዳ መቸም ክሕጎስ እዮም፣ ንሕና ከዓ ክንሰፍሕ ኢና ማለት እዩ። እግዚኣብሔር ይባረክ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረክ። እግዚኣብሔር ምሳኺ እዩ። ድንብርጽ ኣይበልኪ። ኣምላኽ ምሳኺ የብለኪ ኣሎ። ክፉት ኣፍ ደገ ሂቡኪ ኣሎ። እንዳወሰኽኪ ክትውስኺ፣ እንዳጨመርኪ ክትጭምሪ። ፍረ ከርስኺ ተባሪኹ እዩ። ሓዳርኩም ተባሪኹ እዩ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረክ። ማሕበር ዘዳለዎ ውህበት ብስም ክራይስት ላይፍ ንዘማሪት ኣኽበረት ክህባ እየ። እስኪ ጣቕዒት ዕልልታ። ሃሌሉያ። አዲስ ነው ምሕረቱ ማለዳ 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 ማለዳ፣ ቁርሴ ነው ምሕረቱ ማለዳ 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 ማለዳ፣ ጠገብኩኝ ምሕረቱ ማለዳ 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 ማለዳ። እስኪ ዕልልታ፣ ዕልልታ፣ ዕልልታ። ጉባኤ ሳላ፣ ጉባኤ። ምሕረት የገነነለት እግዚአብሔር የሚጠብቀው፣ ይቅርታ የሚያደርግለት እንደኔ ያለው ሰው ማነው? ምሕረት የገነነለት እግዚአብሔር የሚጠብቀው፣ ይቅርታ የሚያደርግለት እንደኔ ያለው ሰው ማነው? አዲስ ነው ምሕረቱ ማለዳ ማለዳ ማለዳ፣ ቁርሴ ነው ምሕረቱ ማለዳ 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 ማለዳ፣ ጠገብኩኝ ምሕረቱ ማለዳ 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 ማለዳ፣ ተኝቼ ተኝቼ ሲነጋ የትናንቱ ነገር አበቃ። ተኝቼ ተኝቼ ሲነጋ የትናንቱ ነገር አበቃ። ተኝቼ ተኝቼ ሲነጋ የትናንቱ ነገር አበቃ። አቤት ያለው ማማሩ፣ አቤት ያለው ማማሩ፣ አቤት፣ አቤት ያለው ማማሩ፣ አቤት ያለው ማማሩ፣ አቤት ያለው ማማሩ፣ አቤት ያለው ማማሩ። ዕልልታ ንእግዚኣብሔር ይኹን። ሃሌሉያ። እስኪ ተሓጎሰተሊ ደጊምኩም ዕልልታ ንእግዚኣብሔር። ናይ ምውራስ ዓመት፣ ናይ ምቕጻል ዓመት፣ ናይ ምድላው ዓመት። ሎሚ እተማሃርናዮ እንታይ እዩ? ኣብ ርእስና ክንዳለዎ ዘለና ንዳሎ። እግዚኣብሔር ዘዳለዎ ክብሪ ከዓ ክንኣቱ ኢና። ክንኣቱ ኢና። ደጊምኩም ጣቕዒት ዕልልታ፣ ዕልልታ ጣቕዒት። ራካታ ሳካታ ላቫንዳ። ናጽነት ቆልዓ ዝውፈ ኣለና። ናይ 2 ደቂቃ ካብ ዘለኹም ሓፍ ክትብሉ ኢኹም። ናጽነት ምስ ውላድክን ኣብዚ ምጺ። ሃሌሉያ። ጎይታ ይባረኽ። ሻካታ ላቫ ኣቶ ጂሰስ። ሊካታ ሻካታ ላቫንዳ። ከምቲ ሕጊ ሙሴ መዓልታት ምጽኣፍ ምስ መልአ፣ ከምቲ ኣብ ሕጊ እግዚኣብሔር ማህፀን ወላዲቱ ዝኸፈተ ዘበለ ተባዕታይ ንእግዚኣብሔር ተቐደሰ ይበሃል ኢሉ ተጻሕፈ። ከምቲ ኣብ ሕጊ እግዚኣብሔር ተባህለ ኸዓ ክልተ ባሮት ወይ ክልተ ጫጩት ርግቢ መስዋዕቲ ምእንቲ ክህቦ ኣብ ቅድሚ እግዚኣብሔር ከቕምዎ ናብ ኢየሩሳሌም ወሰድዎ ይብል። ሎሚ ድማ እግዚኣብሔር ነዚ ተወለደ ህፃን ኣብ ቅድሚ ኣምላኽ ከተቕሞ ወላዲቱ ናጽነት ሒዛቶ መጺኣ ኣላ። ሎሚ ድማ ክንውፍዮ ኢና። እስኪ እዳኩም ሓፍ ኣብሎ። ሃሌሉያ። እንተሓሰብክዎ፣ እንተሓሰብክዎ፣ ዘይውረድ ቁልቁለት ዘይድየብ ዓቐበት። ኢዮኣብ ብንያም ሎማዓንቲ ብስም የሱስ እባርኾ ኣለኹ። ብስም የሱስ ብጸጋ፣ ብጥበብ፣ ብቁመት፣ ብኩሉ ብጥዕና ይዕበ። ብኩሉ ከለላ ኣምላኽ ይዕበ። እግዚኣብሔር ኣቦ ሎማዓንቲ ብስም የሱስ ኣብ ቅድመኻ የቆም ኣለኹ። ብስም የሱስ ክርስቶስ ኣባኻ የቆም ኣለኹ። ሎሚ እዚ ህፃን እዚ ንወለዲ ብንያምን ናጽነትን ሂብካዮም። ውልድ ውልድ እግዚኣብሔር እዩ እሞ እግዚኣብሔር ብኩሉ ድማ ከተዕብዮ እጽሊ ኣለኹ። ብጥበብ ክዓቢ፣ ብጸጋ ክዓቢ፣ ብቑመት ክዓቢ እጽሊ ኣለኹ። ኣብ ከለላ ህልውና ኣምላኽ ይዕበ። ሎሚ ድማ ብስም ኣብን ወልድን መንፈስ ቅዱስን ኣብ ቅድመኻ እውፍዮ ኣለኹ። ብስም ኣብን ወልድን መንፈስ ቅዱስን ኢዮኣብ ቢንያም እውፍዮ ኣለኹ። ብስም ኣብን ወልድን መንፈስ ቅዱስን እውፍዮ ኣለኹ። ዘበን ህይወቱ ንክርስቶስ ይኹን። ዘበን ህይወቱ ንክርስቶስ ይኹን። ኣብ ቀጻሊ ንኽብሪ ይኹን። ኣብ ቀጻሊ ዕቤቱ ብኽብሪ ይዕበ። ብኹሉ ዘመን ህይወቱ ንኣምላኽ ይኹን። ኣብ ቤተ ኣምላኽ ተተኺሉ ይዕበ። ንወለዲ ድማ ሓይሊ ይኹን። ንቢንያም ንናጽነት ሓይሊ ይኹን። ኣብ ስድራ ቤት ሓይሊ ይኹን። ክብሪ ኣምላኽ ይኹን። ብስም የሱስ ክርስቶስ ኣሜን። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ቢንያም ኣሜን። ኢዮኣብ ቢንያም ተባሪኹ ኣሎ። ጎይታ ይባረኽ። ናጽነትን ቢንያም ድማ እንቋዕ ደስ በለኩም። ክብሪ ንኣምላኽ ይኹን። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ኢየሱስ ጌታ ነው። ዳወሰካ ክትውስኽ ኢኻ በልዎ። ዳወሰካ ክትውስኽ ኢኻ በልዎ። ዳወሰካ ክትውስኽ ኢኻ በልዎ። እንዳወሰካ ክትውስኽ ኢኻ በልዎ። እስኪ ዝኣመነ ተልዩ ኣሜን ይበል። ዝኣመነ ተልዩ ኣሜን ይበል። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ከም ሓያል ጅግና እግዚኣብሔር ኢየሱስ ጎይታ እዩ። ሽም እግዚኣብሔር ኣምላኽ ይባረኽ። ኢየሱስ ክርስቶስ ጎይታ እዩ። ኣምላኽና ብሩኽ ይኹን። ኣሜን። እስኪ ንጎይታ ክብሪ ሃብዎ። ሃሌሉያ። ኢየሱስ ክርስቶስ ጎይታን ኣምላኽን እዩ። ፕሮግራም ወዲእና ኢና። ጽባሕ ሰሉስ፣ ረቡዕ፣ ሓሙስ ናይ ጾምን ጸሎትን መደብ ኣሎ። ምናልባት ክልተ ሳምንታት ተሪፈናና ኣለዋ ናብ ሓድሽ ዓመት ክንኣቱ። ከም መዳለዊ ሰሉስ፣ ረቡዕ፣ ሓሙስ፣ ሰሉስ፣ ረቡዕ፣ ሓሙስ። እታ ሓሙስ ምዱብ ፕሮግራም እዩ። ኦኬ፣ የሱስ ክርስቶስ ጎይታ እዩ። ጽባሕ ሰሉስ የላን፣ ረቡዕን ሓሙስን ግን ኣሎ። ሓሙስ እቲ ምዱብ ፕሮግራም እዩ። ረቡዕ ግን ኩላትና ጾምን ጸሎትን ንምጻእ። ኣምላኽ ጽቡቕ ግዜ ክበና እዩ። እቲ ናይ ኮሌጅ ሰዓት ኣብ ሰዓት እዩ ዘሎ፣ ሰዓት 1። ስም እግዚኣብሔር ኣምላኽ ይባረኽ። ሽም የሱስ ክርስቶስ ብሩኽ ይኹን። ኣምላኽና ሰናይ፣ ኣሜን ዶ? ነቲ ጎንኹም ዘሎ ትንክፍ ኣብልዎ። ናይ ኣምላኽ ሰናይነት በሉ። ጀሚሩ እምበር ኣይተወደአን በሉ። ክብሪ ይጽበየካ ኣሎ በልዎ። ሓይሊ ይጽበየካ ኣሎ። ክብሪ ይጽበየካ ኣሎ በልዎ። ናይ መወዳእታ ድምቕ ዝበለ ዕልልታ ንእግዚኣብሔር። ንጎይታ ክብሪ ክንህቦ ኢና፣ ክንከይድ ኢና። የማናይ ኢድኩም ሓፍ ኣብሉ። ዘለኣለማዊ እግዚኣብሔር ክብሪ ንህበካ ኣለና። ብስም እቲ ቅዱስ ወድኻ የሱስ ክርስቶስ ስለ ቃልካ፣ ስለ ምሕረትካን መንፈስካን ክብሪ ንህበካ። ብነገር ኩሉ ደጊምና ነመስግነካ። ብስም የሱስ ክርስቶስ ኣሜን። ብሩኻት ኢኹም። ንሓድሕድኩም ሰላም ተባሃሉ።